መሐረነ። መሐረነ ክርስቶስ። ተማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ተማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሳህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኩሎ መዓልተ ወኩሎ ሌሊተ ኃጢአተ ዘገበርነ በእንተ ማርያም እምከ ስረይ ለነ ኃጣውኢነ እግዚኦ። አውርድ ምሕረተከ በላዕሌነ እግዚኦ። አውርድ መዓተከ እምኔነ እግዚኦ። ዕቀቦሙ ለኩሎሙ ሕዝበ ክርስቲያን እግዚኦ። አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን እግዚኦ። አዕርግ ነፍሰ አቡነ እንጦንዮስ እግዚኦ። ዕቀቦ ለጳጳስነ መቃርዮስ እግዚኦ። ዕቀባ ለሀገሪትነ ኤርትራ እግዚኦ። ዕቀባ ለዛቲ ሀገር እግዚኦ። ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ተኣጒዱ ዘሎ ሓድሽ ኲናት ድማ እግዚኣብሔር ኣምላኽና ሰብ እዩ ዝበልዕ ዘሎ፣ ንብረት እዩ ዝዕኑ ዘሎ፣ ስድራ ቤት እዩ ዝበታትን ዘሎ እሞ እግዚኣብሔር ኣምላኽና ካብ ውግእ ክሳራ እምበር መኽሰብ የለን እሞ ይኣክል በለና፣ ሰላም ሃበና፣ ምሕረትካ ኣውርደልና፣ ከም ምሕረትካ እምበር ከም በደልና ኣይትኺደና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ወዲ ሰብ መወዳእትኡ እንተጸበቐ እዩ፣ ንዓና ድማ መወዳእታና ጸቢቕካ ገጽካ ዝሪኣ ነፍሳት ሃበና። ነፍሳተ ኣግብርቲከ ወኣእማቲከ ወልደ ሚካኤል ግርማጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ስላሴከ። እግዚኦ ተሳሃለነ። በእንተ ስላሴከ። እግዚኦ ተሳሃለነ። በእንተ ስላሴከ። እግዚኦ ተሳሃለነ። በእንተ ህላዌከ። እግዚኦ ተሳሃለነ። በእንተ ርደትከ። እግዚኦ ተሳሃለነ። በእንተ ትስብእትከ። እግዚኦ ተሳሃለነ። በእንተ ልደትከ። እግዚኦ ተሳሃለነ። በእንተ ማሕፀና ዘጾረከ። እግዚኦ ተሳሃለነ። በእንተ አእዳዊሃ ለገሰሳከ። እግዚኦ ተሳሃለነ። በእንተ አብራኪሃ ለሐቀፋከ። እግዚኦ ተሳሃለነ። በእንተ አጥባቲሃ ለሐፀናከ። እግዚኦ ተሳሃለነ። በእንተ ከናፍሪሃ ለሰዓማከ። እግዚኦ ተሳሃለነ። በእንተ ዘባና ዘሐዘለከ። እግዚኦ ተሳሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሳሃለነ። በእንተ ግዝረትከ። እግዚኦ ተሳሃለነ። በእንተ ጥምቀትከ። እግዚኦ ተሳሃለነ። በእንተ ጾምከ። እግዚኦ ተሳሃለነ። በእንተ ሕማምከ። እግዚኦ ተሳሃለነ። በእንተ ተእዞትከ። እግዚኦ ተሳሃለነ። በእንተ ጽፍዓትከ። እግዚኦ ተሳሃለነ። በእንተ ዘሰለቡ ክዳነከ። እግዚኦ ተሳሃለነ። በእንተ ቅስፈትከ። እግዚኦ ተሳሃለነ። በእንተ ኩርዓትከ። እግዚኦ ተሳሃለነ። በእንተ ቀኖትከ። እግዚኦ ተሳሃለነ። በእንተ ስቅለትከ። እግዚኦ ተሳሃለነ። በእንተ ሞትከ። እግዚኦ ተሳሃለነ። በእንተ ርግዘተ ጎቦከ። እግዚኦ ተሳሃለነ። በእንተ ውሕዘተ ደምከ። እግዚኦ ተሳሃለነ። በእንተ ግንዘትከ። እግዚኦ ተሳሃለነ። በእንተ ዝህርከ። እግዚኦ ተሳሃለነ። በእንተ ብካያ ለእምከ። እግዚኦ ተሳሃለነ። በእንተ ሐዘና ለእምከ። እግዚኦ ተሳሃለነ። በእንተ ገዓራ ለእምከ። እግዚኦ ተሳሃለነ። በእንተ ትንሣኤከ። እግዚኦ ተሳሃለነ። በእንተ ዕርገትከ። እግዚኦ ተሳሃለነ። በእንተ ሥጋከ ወደምከ። እግዚኦ ተሳሃለነ። በእንተ ዳግም ምጽአትከ። እግዚኦ ተሳሃለነ። በእንተ ዳግም ምጽአትከ። እግዚኦ ተሳሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። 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 እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰብአ እምቅድስት ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተሰብአ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዓዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰላሕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ። ዮሃና ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተአስረ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገጹከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝክር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስምዓነ ኣምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ወለጻድቃንሰ ምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሀርከነ ውእተ አሚረ ትሰመይ መሓሪ። መሐረነ አብ። ሃሌ ሉያ። ተሣሃለነ። ሃሌ ሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌ ሉያ። ተሣሃለነ ወልድ። ሃሌ ሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ አብ። ሃሌ ሉያ። ተሣሃለነ። ሃሌ ሉያ። መንፈስ ቅዱስ መሓሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ አኰቴተ። መሓሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህለ። ሃሌሉያ መሐረነ መሓሪ። ወተሣሃለነ። አብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ወጽድቅ። ሰናይ ወትረ። ከሃሊ ዘውስተ ኣድኅኖ። ዘውስተ ኣድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋዬ። አኮ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አበ አምላክ ምሕረት። አማኅፅን ነፍስየ። ኀበ ንጉሥ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። አምላክ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡፃን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምሰርክ እስከ ሰርክ። ዘአልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ማእከሌነ ይትርሐቅ። ወሚጥማተከ እምኔነ። ሃሌሉያ። ሰአለነ ጊዮርጊስ በእግዚአብሔር ወጸልይ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድር ወአንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ወካዕበ ናስተበቍዖ ለአምላክ ከመ ምሕረት ዘረዳእኮ ለአብርሃም አመ ይቀትሎሙ ለነገሥት ዘአድኀንኮ ለይስሐቅ እምነ መጥባሕት ዘመራሕኮ ለያዕቆብ በውስተ መንገድ ወአስተርአይኮ በራእየ ሌሊት በኀበ አቆሞን ለሐወጽ ዘአዕበይኮ ለዮሴፍ ዘአዕበይኮ ለዮሴፍ በብሔረ ባዕድ። እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ እግዚኦ አምላክነ ዘሃደፍኮ ለኖኅ በውስተ ታቦት ወለዳንኤል እምአፈ አናብስት ወለሰሱና እምድረ በናት ዘለአኮ ለሙሴ ምስለ ዐቢይ ረድኤት ዘመራሕኮሙ ለሕዝብከ መዓልተ በደመና ወኵሎ ሌሊተ በብርሃነ እሳት ወተናገርከ በዲበ ነቢያት ወአስተርአይከ ጸጋከ ላዕለ ሐዋርያት እንዘ ጉቡኣን እሙንቱ ውስተ አሐዱ ቤት ወረደ ላዕሌሆሙ መንፈስ ቅዱስ ከመ ዘእሳት ወተናገሩ በነገረ ኵሉ በሐውርት ውእተ መንፈሰከ ፈኑ አማዴ ሰማይ ወምድር ባርክ ማኅበረነ በኵሉ ጊዜ ወበኵሉ ሰዓት በአሐዱ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ይእዜኒ ወዘልፈኒ ወለዓለመ ዓለም። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አበዊየ ፍቁራን ወልደ ቤተ ክርስቲያን፣ እግዚአብሔር ይባርክሙ። ወያርባሕ እንተ አልባቢክሙ ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስማዕ ሕዝበ ዘልቡና። ስምዑ በአእዛኒክሙ አንብሩ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም። ማርያም ብሂል መር ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በሕሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወትየ ይቤላ አዳም ለብእሲቱ አሚሮ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ። ምክርታ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘኢሰምዐቶ ወአይ ልብ ዘኢአእመረቶ ወአይ ሕሊና ዘኢአቅለለቶ ወአብጽሐቶ። ወባሕቱ ንእስቲተ እነግረክሙ መጠነ ተክህለ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኃን አምሳላት ሠራያት ወሥሩዕ ወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ሕሊና እምኵሉ ሰብእ ለመላእክት ኢተክህሉ ንጋሮ ሕሊና እስመ አበሱ በፍትወት ወወረዱ ምድረ በመዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤቶ ለመንፈስ ቅዱስ። ይትከሀለኑ ነቢይ ለሰ እንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵሎን አንስት። ሕሊናሃ ለእግዝእትነ ማርያም መልክዐ ሕሊና አምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት፣ እግዝእትነ ማርያም ስብክት በሐዋርያት፣ እግዝእትነ ማርያም ውድስት በልሳነ ኩሉ ፍጥረት። አኩርዋ ውሉደ ቤተ ክርስቲያን እስመ ኢትቤዳክሙ ለኃጥኣን ወሀቢተ ጸጋ ለዘይትለሀካ ሠናይ መልእክተ። ተአመንዋ በኩሉ ልብክሙ እንዘ ኢትናፈቁ እስመ ኢትመድኃኒትክሙ። ወቅድመ ሥዕላ ስግዱ ወይቤሉ ኩሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ ወእወድሰኪ ኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ ተፈናን ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ ኦ እግዝእትነ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ዕውር ወሰበሮ ኮቦ ጾሮ ዲበ መትከፍቱ። ተፈሥሒ ኦ እግዝእትነ ማርያም ድንግል እንተ ብኪ ተበትከ ማእሰረ ሔዋን ምንተ ገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ እግዝእትነ ማርያም ዘአሥረየ እምኔኪ እግዚአብሔር ቃል ዘዐርገ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘተሠገወ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ ማርያም ዘወለድኪ ለአማኑኤል ዘዐቀበ ማኅተመኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትነ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትነ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትነ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ወልደ ሚካኤል ግርማጽዮን ለዓለመ ዓለም አሜን። ወሀለወት አሐቲ ቤተ ክርስቲያን በማዕዶተ ተከዜ በምድር። ወሀለወት አሐቲ ቤተ ክርስቲያን እንተ ተሐንጸት በስማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወብዙኃን ሕዝብ ወካህናተ ይነብሩ ውስቴታ ወዐቃቤሃ ለይእቲ ቤተ ክርስቲያን ዕቡይ ውእቱ ወዝሁር ወይትለአክ በንጽሕ ወኤጲስቆጶስኒ ብዙኃ ዕለታተ ይምዕዶ ወይጌሥጾ ወይዘልፎ በጉባኤ ወውእቱሰ ዕቡይ ኢሰምዐ ቃሎ ለኤጲስቆጶስ ወኢተወክፈ ተግሣጾ እስመ ተነድፈ ልቡ እምህምዙ ለጸላኤ ሠናያት ወእንዘ ሀለወ ወዘከመዝ ምግባር እኩይ አመ 27 ለ5 ወርኅ በዕለተ በዓል ዐቢይ ወረደት እግዝእትነ ማርያም እምሰማይ ለባርኮ ጉቡኣን ዘአመድበሉ ለገቢረ በዓል ወአስተርአየቶ ለኤጲስቆጶስ። ወሶቤሃ አዘዘ ከመ ያምጽእዎ ለውእቱ ዐቃቤ እኩይ ወዝሁር ወቀሠፍዎ ለመላእክት በኅብእት እድ እንዘ ይሬኢ ኤጲስቆጶስ በዐይነ መንፈስ። ወሶበ ጸብሐ ሖረ ኤጲስቆጶስ እንዘ ይርዕድ ወይደነግፅ እምቃለ ተግሣጻ ለእግዝእትነ ማርያም እንተ ሰምዐ በራእይ። ወበጺሖ ኀበ ሀሎ ውእቱ ዐቃቤ አዘዘ ከመ ያምጽእዎ ቅድሜሁ። ሶበ ሖሩ ላእካን ረከብዎ ግዱፈ ከመ በድን ወውዱቀ በገጹ ወበዊኦ ኤጲስቆጶስ ተስእሎ በእንተ ዘኮነ ላዕሌሁ ወነገሮ ኵሎ ዘበጽሐ ላዕሌሁ ምንዳቤ ተግሣጽ እምኀበ እግዝእትነ ማርያም በእንተ ዘተዐበየ በላዕለ ቤተ ክርስቲያን ወዲበ ኵሎሙ ካህናቲሃ። ወለኤጲስቆጶስኒ ይቤሎ ስማዕኬ ኦ ሊቅ ለከኒ ኢያርመመት ወእመ ኢኀደገተከ ኰንኖ ከማየ ወባሕቱ በእንተ ዘገሠጽከኒ ኪያየ ወበእንተ ዘዘለፍከኒ በቅድመ ጉባኤ እንበይነ ዝኬ ኅሪትከ መሐረተከ ወተሣሃለተከ እግዝእትነ ማርያም። ወሊተኒ ዘረከበኒ ዝንቱ ኵሉ ኵነኔ በእንተ ዘተዐደውኩ ትእዛዘከ ወመድኃነከ ኦ ሊቅ። ወሶበ ርእዩ ጉባኤ ማኅበራ ለቤተ ክርስቲያን ኵሎ አባላቲሁ ዘተሠርየ በጽልመት በአምሳለ ጕንደ ዕፀው ዘአውፅእዎ እምእቶነ እሳት ከልሑ ኵሎሙ ወበከዩ ብካየ መሪረ ወተባሀሉ በበይናቲሆሙ እንዘ ይብሉ ዛቲ ተግሣጻቲሁ ወምንዳቤያቲሁ ለዝንቱ እኁነ ይኩነነ ልቡና ወአእምሮ ወውእቱኒ ሕሙም እንዘ ይምዕዶሙ ለካህናት ወለዲያቆናት ይቤሎሙ ተዐቀቡ ኦ አኀውየ ወአበውየ ወኢትኩኑ ከማየ ዝሁራነ ወዕቡያነ ልብ ወኢትትለአኩ በድፍረት በሥርዓተ ምስጢረ ቅድሳት ነጺረክሙ ዘሊተ ምንዳቤ ወዘሊተ ኵነኔ ዘበጽሐኒ እምኀበ እግዝእትነ ቅድስት ድንግል ማርያም ወላዲተ አምላክ። ወባሕቱ ሰአሉ ወጸለዩ ሊተ በእንተ ስርየተ ኃጢአትየ። ወባሕቱ ሰአሉ ወጸለዩ ሊተ በእንተ ስርየተ ኃጢአትየ። ወእንዘ ዘንተ ይትናገሮሙ በብካይ ዕፁብ ወበአንብዕ መሪር ወፅአት ነፍሱ እምሥጋሁ። ወሶበ ርእዩ ሞቶ ለዝኩ ብእሲ ብዙኃን ሕዝብ ካህናት ወመነነ ዓለመ ወኀደጉ ርስተ ወአብያተ ወሢመተ ወተጸምድዎ ለእግዚአብሔር ልዑል ወአፍቀሩ መልእክታ ለእግዝእትነ ቅድስት ድንግል ማርያም በቅድስና ወብንጽሕ እስከ ዕለተ ሞቶሙ። ጸሎታ ወበረከታ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኵልነ። ሃሌሉያ። በብዝኃ ምሕረትኪ ማርያም አድኅንነ። በተአምርኪ ናዛዚትነ ማሕፀን እምርሳን በማኅፀንኪ ተጸወር ኦ ማርያም በጊዜ ጸሎት ወዕጣን ወበጊዜ ኵሉ ቍርባን ለናዝዞት ንዒ ውስተ ዝ መካን። ወላዲተ አምላክ ማርያም በይነ ዘአቅረብኩ ለኪ ፈትቲሙ በረከተ አቡኪ መሐዞ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈተ ሲሳይ። ስብሐት ለኪ ማርያም። ምልቆ መላእክት ዘአርያም። ስብሐት ለኪ ማርያም። ምልቆ ጻድቃን ዘገዳም። ስብሐት ለኪ ማርያም። ምልቆ ርደቱ ለዝናም። ስብሐት ለኪ ንግሥቴ በልሳነ ለተአምርኪ ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ጸግዒ ኩንና። ተኣጒዱ ዘሎ ውግእን ወረ ውግእን ድማ እስኻ ኣቑረልና። ይኣክል በለና፣ ምሕረትካ ኣውርደልና፣ ሰላምካ ሃበና፣ ከም ምሕረትካ እምበር ከም በደልና ኣይትኺደና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አንሥእ ኃይለከ ወነዓ አድኅነነ ሚካኤል ርድአነ በጸሎትከ ተማኅፀነ። አርዌ ጅጉይ ይምአነ ወይምስጠነ እምነ ገነቱ ዘኬዶ ለአዳም አቡነ። ተአምሪሁ ለመልአክ ክቡር ሚካኤል ሊቀ መላእክት ስኡል በነድ ዘነሰባቲሁ ፍርፋር ባሕረ ቅዳሴሁ ዘይደምጽእ ከመ ነጐድጓድ ዘይቀውም ወትረ ቅድመ ሰረገላ ልዑል ወመርዕድ ወይስእል ምሕረተ ለኵሉ ትውልድ በብረኪሁ እንዘ ይሰግድ ይኩነነ ኃይለ ጸሎቱ በላሔ እምብድብድ ወእምገጽነ ዘይወርድ ወስብሐቲሁ ብዑድ ወጸፋዒሁ መብረቅ ወአጸርዒት ጉድ በስእለቱ ይግዕዞሙ ለሰራዊተ ቤልሆት ጽልሙታን ወእኩያን እጕናድ ወየሐውጸነ ለኵልነ ደቂቀ ዛቲ ዐጸድ ከመ ኢትኀፍር በግርም አውድ ይባርከነ በሰፊሐ እድ እምይእዜ ወእስከ ለዓለም በኵሉ መዋዕል ወበኵሉ ትውልድ ይባርሐነ እምዘሲኦል ሞገድ ለዓለመ ዓለም አሜን። ተባህለ ከመ ሀሎ አሐዱ ብእሲ ክርስቲያናዊ በውስተ አሐቲ ሀገር ዘይደዊ ደዌ ዕጹብ ወዘጾረ ክልኤ አዕይንቲሁ። ወእንዘ ሀሎ ከመዝ በጽሐ ዕድሜ ዕለተ በዓለ ለመልአክ ክቡር ሚካኤል ሊቀ መላእክት ዘውእቱ አመ 12 ለወርኃ ኅዳር። ወይቤሎሙ ለደቂቀ ወለኵሎሙ ሰብአ ቤቱ ንዑ ንሑር ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት እስመ ቀርበ ወአልጸቀ ዕለተ በዓሉ ዐቢይ ከመ ንትረአይ ምስለ ኵሎሙ ቅዱሳን ውስተ ሰማያዊ ኢየሩሳሌም በፍሥሐ ወበሐሤት ከመ ንትዋነይ ወእማነ መርዓ ከመ ንሴሰይ ወእምጽዋዕ ሕይወት ከመ ንስተይ ወከመ ንርወይ በዘመን ጕንዱይ ለዓለመ ዓለም አሜን። ወበጊዜሃ ተንሥኡ ወወሰድዎ ለውእቱ ብእሲ ዘጾረ አዕይንቲሁ እንዘ ይመርሕዎ ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት አመ በዓሉ። ወቤተ በይእቲ ዕለት እንዘ ይጼልዩ በቅድመ ሥዕሉ ለሚካኤል ወሶበ ይትነበብ መንገለ ጸጋሁ ለእግዚእነ ኢየሱስ ክርስቶስ ተንሥአ ወቆመ ወሰፍሐ እደዊሁ ወጸለየ ቅድመ እግዚአብሔር በብካይ ዐቢይ ወገዓር ጥቡዕ ወአንብዕ ጽፉቅ ወበሰቆቃው ብዙኅ እንዘ ይብል ከመዝ ኦ እግዚእ ሚካኤል ሊቀ መላእክት እስመ አንተ ውእቱ ዘትስእል ወትትነበብ ምሕረተ ቅድመ እግዚአብሔር በኵሉ ጊዜ በእንተ ዘመደ እጓለ እመሕያው። ወይእዜኒ እስእል ወአስተበቍዕ ኀቤከ ከመ ትጸሊ በእንቲአነ ኀበ እግዚአብሔር አምላክ ከመ ይጸግወኒ ብርሃነ ለአዕይንትየ ወእሕየው እስመ ከሃሌ ኵሉ ውእቱ ወቀዲሙኒ እንዘ ያንሶሱ ውስተ ምድር በለቢሰ ሥጋ ሰብእ ገብረ ተአምረ ወመንክር ወፈወሰ ብዙኃነ ድውያነ ወአንሥአ ሙታነ ወከሠተ አዕይንተ ዕዉራን ወጸገወ ብርሃነ ለዘዕውሩ ትውልደ እምከርሠ እሙ። ወይእዜኒ ለእሙ ፈቀድከ አንተ ወሰአልኮ ለእግዚአብሔር አምላክ አእምር ከመ አሐዩ ቦቱ እምዝንቱ ደዌ ወእሬኢ ብርሃነ በአዕይንትየ። ወለእመ ሐየውኩ በጻሕኩ ለከ ከመ እግብር ተዝካረከ አመ 12 ለእለ ኵሉ አውርያ ወእለአክ ለቤተ ክርስቲያንከ ወእትቀነይ በኵሉ መዋዕለ ሕይወትየ እስከ አመ ፍልሰትየ እምዝንቱ ዓለም። ወዝንተ እምድኅረ ይቤ መጽአ ድቃስ ወኖመ በይእቲ ዕለት ውስተ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ዘቆመ ወጸለየ ባቲ። ወከዊኖ ጊዜ መንፈቀ ሌሊት መጽአ ኀቤሁ ቅዱስ ሚካኤል ተዐጺፎ ብርሃነ እንዘ ያንበልብል ወአብርሃ ኵለንታሃ ለቤተ ክርስቲያን ወቆመ መዓልተ ርእሱ ወአስተርአዮ ለውእቱ ብእሲ ወአንቅሆ እምንዋሙ ወይቤሎ ቅዱስ ሚካኤል ሊቀ መላእክት ናሁ ፈወሰከ እግዚአብሔር ወወሀበከ ብርሃን ለአዕይንቲከ ወባሕቱ ኢትርሳዕ ብፅዓተከ ዘበጻዕከ። ወዘንተ ብሂሎ ሰፍሐ እዴሁ ዲበ አዕይንቲሁ ወወድቀ ሶቤሃ ዘአምሳሉ ከመ ቅፍርተ ዕፅ። ወከዊኖ ጊዜ ቀትር ተከሥታ አዕይንቲሁ ወርእያ ብርሃነ ከመ ቀዳሚ ወተፈሥሐ ዐቢየ ፍሥሐ ወአኮቶ ለእግዚአብሔር። ወሕዝብኒ ጉቡኣን ውስተ ቤተ ክርስቲያን ሶበ ርእዩ ዘንተ ተአምር ወመንክር ሰብሕዎ ለእግዚአብሔር ወለቅዱስ ሚካኤል ሊቀ መላእክት እንዘ ይገንዩ በኃይለ ጸሎቱ ወይባርኩ ስመ እግዚአብሔር ስቡሕ ዘለዓለም። ወውእቱሰ ብእሲ ዘሐይወ ነበረ እንዘ ይትለአክ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት እስከ አመ አዕረፈ ወቦአ ውስተ መንግሥተ ሰማያት በትንብልናሁ ለቅዱስ ሚካኤል ሊቀ መላእክት ወለነኒ ለኵልነ ሕዝበ ክርስቲያን ይዕቀበነ እምተቃርኖቱ ለሰይጣን ወፈድፋድሰ ለፍቁሩ እገሌ ይዕቀቦ ወያድኅኖ ወትረ ለዓለመ ዓለም አሜን። ሊቆሙ አንተ ለትጉሃነ ሰማይ ሐራ ቅዱስ ሚካኤል ልብሰ ስብሐት ከመ እንዚራ ሰደነ በአክናፊከ ውስተ ደማዊ ደብተራ ኀበ ሀለዉ ኤልያስ ወዕዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣካ ቅዱስ ሚካኤል ልኢካ ካብ ነፍሲ ጥፍኣት ካብ ስጋ ጉድኣት ዝሓለኻዮም፣ ንዓና ድማ መልኣካ ቅዱስ ሚካኤል ልኢካ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ነፍሳተ ኣግብርቲከ ወኣእማቲከ ወልደ ሚካኤል ግርማጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኣጸናንዓልና፣ መዓት ኣቑረልና፣ ምሕረት ኣውርደልና፣ ዘመኑ ዘመን ሰላም ግበረልና። ኣብ ሰማያት ትነብር ኣቦና። ኢየሱስ ክርስቶስ ጥዑም ለስም ለዘይጼውዖ። ኢየሱስ ክርስቶስ ተፈሥሒ ይበል ለኢዘብሎ። ኢየሱስ ክርስቶስ ጽዋዕ መድኃኒት ለኢይጼምኦ። ከመ ይባርኩነ ይፈኑ አርዳሆ ለጸባኢነ ይዝብኦ መርታሁ ነሢኦ። ኢየሱስ ክርስቶስ ለአትሌቲሁ ምስሌሁ ወመስቀለ ሞቱ ቅድሜሁ አዘቅተ ወይን ገቦሁ ቁርባነ አምልኮ ሥጋሁ ያብአነ ቤተ ምሕራኑ ውስተ ደብተራሁ አመ ይትጋብኡ ለምሳሕ ስርግዋን አራሁ። ለትባዕ ሥጋከ ንሴስዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላእከ ንትሜነይ ከመ ንርአዮ ውስተ ሲሐ ሱራፊ ለስእለትነ ደይ ወበሕማመ ሞትከ አምላካዊ ለቁስልነ አጥዕዮ። ለትባዕ ሥጋከ ንጸግቦ ወለነቅዐ ደምከ ንሰርዎ። ኢየሱስ ክርስቶስ በግዕ ርጉዝ ዘገብኦ አይሁዳዊ ከሓዲ አሜን ብርሃን ለአሕዛብ ወክብሪ ለሕዝብከ እስራኤል። ኣይሁዳዊ ከሓዲ ኣሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመ አህጉራተ ዓለም ለይሁድ ከመ ከልብ ርሁብ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳለውከ ቅድመ ኩሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነበብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለተንሥኦቶሙ ለብዙኃን እምውስተ እስራኤል ወለትእምርት ወዘይትወቀሱ ወለሺሰ ይበውእ ውስተ ልብኪ ኲናተ ኑፋቄ ከመ ይክሥት ሕሊና ልቦሙ ብዙኃን። ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። አመ ትመጽእ ነኰንኖ ምስለ ደቦ አንጋር አማኅፀንኩ ነፍሲ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰራውትከ ወተሰይጦትከ ከመ ገብ ለኅዳጥ። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ድቋን ልብስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃና አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ነፍሳተ ኣግብርቲከ ወኣእማቲከ ወልደ ሚካኤል ግርማጽዮን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ንሴብሕ ጸጋከ ዶ ክንብል? እሴብሕ ጸጋከ ኦ ወልድ ዋሕድ መዓልተ ወሌሊተ ንፌኑ አኰቴተ በእንተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ታሕተይተ ወተዐገሠ ቅንዋተ መስቀል ወጽፍዐተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይለየ ወይለየ አማዑተ ከርሡ ከመ ነደ እሳት ውዑይ። ቀነዉኒ ይቤ እደውየ ወእገርየ ወኈለቁ ኵሎ አዕጽምትየ ከመ ሰራቂ ወፈያት ጸፍዑኒ መልታሕትየ። ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ይርአዩ ዕርቃኖ ለዘአልበሶሙ ብርሃነ። እምግብረ ግንፋል ሙስና ለዘመርሖሙ መዓልተ በደመና ወሴሰዮሙ መና በሐቅለ ሲና ሰቀልዎ ዲበ ዕፅ በምክረ ቀያፋ ወሐና። 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊ ኃሳረ ባሕቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተዐየረ። ማኅበርነ አይሁድ ተመልመሉ ለሰቂለ አምላክ ተመሀሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ። ኣንስተ ኣንስተ ገሊላ ኵሎን ኣዋልዲሃ ለጽዮን ኣስቆቀዋሁ ለመድኅን ከመ ዖፈ መንጢጥ ዘይትኔጽራ ገጾን ከመ አንበሳ ተንሣእከ እምከቡድ ንዋምከ ከመ ገብር ተትሕትከ ይትኀፈሩ ወይኅሰሩ ኵሎሙ ጸላእትከ። ስብሐት ለአብ ወለወልድ ወለመንፈስ ቅዱስ ለዓለመ ዓለም አሜን። ሰጊዱ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም አሜን። ጸሎታ ለማርያም ወስእለታ፣ ጸሎታ ለማርያም ወስእለታ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ውስተ ንዋየ ሰማይ ተወከፍ ጸሎተነ መሐረነ እግዚኦ። ውስተ ንዋየ ሰማይ። እግዚአብሔር ይፍታ እማእሰረ ኃጢአት። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ይደልዎሙ ለአብ ወወልድ ወመንፈስ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ጸጋ ዘአብ መንፈስ ቅዱስ ወበረከታ ለእግዝእትነ ማርያም ወላዲተ አምላክ ተፋቅሮ ዘነቢያት ወዘጻድቃን ወሰማዕት ወዘአበው ቀደምት ወዘትጉሃን መላእክት በትረ ምስለ ኩልኩም። ጸጋ ዘአብ መንፈስ ቅዱስ ወበረከታ ለእግዝእትነ ማርያም ወላዲተ አምላክ ተፋቅሮ ዘነቢያት ወዘጻድቃን ወሰማዕት ወዘአበው ቀደምት ወዘትጉሃን መላእክት በትረ ምስለ ኩልኩም። ጸጋ ዘአብ መንፈስ ቅዱስ ወበረከታ ለእግዝእትነ ማርያም ወላዲተ አምላክ ተፋቅሮ ዘነቢያት ወዘጻድቃን ወሰማዕት ወዘአበው ቀደምት ወዘትጉሃን መላእክት በትረ ምስሌየ ወምስለ ኩልኩም። ቅዱስ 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 እግዚአብሔር ጸባኦት ፍጹም ስምዑ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልከ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንኅል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ። ስብሐት ወውዳሴ ለአምላክነ እግዚኡ ሙሴ። ስብሐት ወውዳሴ። ስብሐት ወውዳሴ ለማርያም ዝክረ ቅዳሴ። ያዕርፍ ነፍሳተ አግብርቲከ ዋይ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። ያዕርፍ ነፍሳተ አግብርቲከ ወአእማቲከ ወልደ ሚካኤል ግርማጽዮን። ነፍሲ ኵሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትከ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሀበና። ካብ ኵሉ መንግሥትን ኃይልን ክብርን ንዘለዓለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ቅዱስ ገብርኤል ናይ ድንግል ድንግል ኣደ እግዚኣብሔር ጐይታ ሰራዊት ሰላም ለኪ ኣሎ። ንስኺ ካብ ኣንስቲ ቡርኽቲ፣ ፍረ ከርሥኺ ቡሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ኣዴና ከይሓድገና ናብ ፍቁር ወደይ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ ለነፍስየ አበስኩት ለከ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ። ስብሐት ወውዳሴ ለማርያም ስእለተ ቅዳሴ። እግዚኦ አዕርፍ ነፍሳተ አግብርቲከ ዋይ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። ወልደ ሚካኤል ግርማጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሓዘን ሕዙናን ኣጸናንዓልና። ዘመኑ ዘመን ምሕረት ዘመን ሰላም ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትካ ትምጻእ፣ ፍቃድካ ትግበር ድማ ምድሪ። ናይ ዕለት እንጀራና ሎሚ ሀበና፣ ዝበደልና በደሎም፣ ካብ ኩሉ ክፉእ እምበር መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ድንግል ኣደ እግዚኣብሔር ጎይታ ሰራዊት ሰላም ለኪ። እስኪ ካብ ኣንስቲ ብርኽቲ፣ ፍረ ከርሥኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ሃሰሰት። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ሃሰሰትከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ሃሰሰት። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ሃሰሰትከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ፣ ወአጽምአኒ ቃልከ፣ ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። ያዕርፍ ነፍሳተ አግብርቲከ ወአእማከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። ያዕርፍ ነፍሳተ አግብርቲከ ወአእማቲከ ወልደ ሚካኤል ግርማጽዮን። ነፍሲ ኵሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ውግእን ወረ ውግእን ኣርሒቕካ ሰላም ሃበና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኵልና ጸብቐልና። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ንስኻ ርድኣና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና። ትምጻእ መንግስትካ፣ ከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ከመ ንሕነኒ በሰላመ ቅዱስ ገብርኤል መልአክ ማርያም ሰላም ለኪ፣ እግዚአብሔር ሰላም ለኪ። ወቡሩክ ፍሬ ከርሥኪ ተፈሥሒ ፍሥሕት እምኩሉ ጸጋ እግዚአብሔር ምስሌኪ ጸልዪ ምሕረተ ኢየሱስ ክርስቶስ። ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀበ ማየ ዕረፍት ወያኅብእ አንሥኦ ሥጋሆሙ በዘባቲ ሠርዐ ዕለተ በ ወዘኢይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሰ ገብርከ ወልደ ሚካኤል በእንተ ነፍሰ ገብርከ ግርማ ጽዮን በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን በቱ እግዚአብሔር አምላክነ። ጸልዩ በእንተ ለኖሙ። እግዚኦ ለነፍሳተ አግብርቲከ እግዚኦ ለነፍሰ አግብርቲከ ወአእማቲከ መሐራ ወተሣሃላ ለነፍሰ አግብርቲከ ወአእማቲከ። ኩሉ እቲ እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ዕረፍትን ነፍሶም ዕረፍቲ፣ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና። በእንተ ነፍሰ ገብርከ ወልደ ሚካኤል፣ በእንተ ነፍሰ ገብርከ ግርማ ጽዮን፣ በእንተ ነፍሳተ አግብርቲከ ወአእማቲከ። እግዚኦ ለነፍሰ አግብርቲከ ወአእማቲከ። እግዚኦ ለነፍሰ አግብርቲከ ወአእማቲከ። መሐራ ወተሣሃላ ለነፍሰ አግብርቲከ ወአእማቲከ። መገድገም ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም። ስጋኦም ከኣ በቲ ዝድለ ግዜ ሓቢርካ ኣተንስእ። ናይ ሰማያት መንግስትኻ ድማ ኣውርሶም። በእንተ ነፍሰ ገብርከ ወልደ ሚካኤል፣ በእንተ ነፍሰ ገብርከ ግርማ ጽዮን፣ በእንተ ነፍሳተ አግብርቲከ ወአእማቲከ። እግዚኦ ለነፍሰ አግብርቲከ ወአእማቲከ። እግዚኦ ለነፍሰ አግብርቲከ ወአእማቲከ። መሐራ ወተሣሃላ ለነፍሰ አግብርቲከ ወአእማቲከ። እንዘ ተአሲ ሠናየ ዘዓይን ኢርእየ ወእዝን ኢሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅርከ መናህየ ወመናዝዘ ለሰብኦም መናህየ ወመናዝዘ ለሰብኦሙ ፈኑ። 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 ንብል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢሄዝ ይእዜኒ ወዘልፈኒ ወለዓለመ ዓለም። አሜን። ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። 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 ላይሶን ኪርያ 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 ላይሶን ላይሶን ኪርያ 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 ላይሶን ላይሶን ኪርያ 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 ላይሶን። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። መሐር ለመንግሥተ ሰማያት። ቅዱስ መሐረነ ሥሉስ ቅዱስ ሥሉስ ቅዱስ መሐረነ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚአብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ዘለዓለም ዓለም። አሜን። ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን፣ ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ዝጻጽዮን ዝርከብ ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ተሰሚዐ ወንጌል ቅዱስ። ይቀሥፍ ወትረ ወይትመዓዕ ዘልፈ አኮ በከመ ኃጢአትነ ዘገብረ ለነ ወኢፈደየነ በከመ አበሳነ። ይቀሥፍ ወትረ ወይትመዓዕ ዘልፈ አኮ በከመ ኃጢአትነ ዘገብረ ለነ ወኢፈደየነ ከመ ኃጢአትነ ዘገብረ ለነ ወኢፈደየነ በከመ አበሳነ። ይቀሥፍ ወትረ ወኢይትመዓዕ ዘልፈ። አኮ በከመ ኃጢአትነ ዘገብረ ወኢፈደየነ በከመ አበሳነ። ይቀሥፍ ወትረ ወኢይትመዓዕ ዘልፈ። አኮ በከመ ኃጢአትነ ዘገብረ ወኢፈደየነ በከመ አበሳነ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ተወሊዑ ተኣጒዱ ዘሎ ኲናት ድማ እግዚኣብሔር ኣምላኽና ንስኻ ቁረልና። ይኣክል በለና፣ ሰላምካ ኣውርደልና፣ ምሕረትካ ለኣኸልና። ነፍሳተ ኣግብርቲከ ወኣእማቲከ ወልደ ሚካኤል ግርማጽዮን፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዓና እንጌራና ሎሚ በደልና በደልናን ኣበሳናን እንደገና ኩሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፍየነ አወፈይኩከ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጂዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ኣሜን። ወንጌል ማቴዎስ ምዕራፍ 6 ካብ ቁጽሪ 1 ክሳብ 8። ጽድቅኹም ኣብ ቅድሚ ሰብ ምእንቲ ከተርእዩ፣ ክትርእዩ ከይትገብሩ ተጠንቀቑ። ሰብ ምእንቲ ከተርእዩ ከይትገብሩ ተጠንቀቑ። ዘይኮነስ ኣብቲ ኣብ ሰማያት ዘሎ ኣቦኹም ዓስቢ የብልኩምን። እምበኣርከ ንስኻስ ክትጸውም ከለኻ፣ ክትምጽውት ከለኻ፣ ከምቲ እቶም ግቡዛት ብሰብ ምእንቲ ክነኣዱ ኣብ ኣባይቲ ጸሎትን ኣብ ኣደባባያትን ዝገብርዎ፣ ኣብ ቅድሜኻ መለኸት ኣይተንፍሕ። ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ምጽዋትካ ብሕቡእ ክኸውን፣ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ። ክትምጽውት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ። ንስኻትኩም ክትጽልዩ ከለኹም እቶም ግቡዛት ብሰብ ምእንቲ ክረኣዩ ኣብ ኣባይቲ ጸሎትን ኣብ ቀረናታት መገድን ደው ኢሎም ክጽልዩ ይፈትዉ እዮም እሞ ከማታቶም ኣይትኹኑ። ዓስቦም ከም ዝወሰዱ ብሓቂ እብለኩም ኣለኹ። ንስኻስ ክትጽሊ ከለኻ ናብ ቤትካ እቶ፣ ማዕጾኻ ዕጾ፣ ነቲ ብሕቡእ ዘሎ ኣቦኻ ለምኖ፣ እቲ ብሕቡእ ዝርኢ ኣቦኻ ድማ ብግህዶ ክኽሕሰካ እዩ። ክትጽልዩ ከለኹም ከኣ ኣህዛብ ብምብዛሕ ዘረባኦም ዝስምዑ ይመስሎም እዩ እሞ፣ ከማታቶም ዘረባ ኣይተብዝሑ። እምበኣርከስ ኣቦኹም ከይለመንኩሞ ዘድልየኩም ይፈልጥ እዩ እሞ ኣይትምሰልዎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ግርማጽዮን ወልደ ሚካኤል ምስለ ኩሎም ሰማዕታተ ኤርትራ ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ጐይታ ንዓኻ ኩሉ ዝፈጠርካን ዘይትረአ ኣምላኽ ብኹለንትናና ነምልኸካ ኣለና። ኦ ንኹሉ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ። ንስኻ ብዘየቋርጽ ምስጋናን በዓል ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣብ ዝፈጠርካ፣ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ነገርካና መምርሒኻ ዘይጠፍእ ብርሃን ኣተስፋኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና። ህዝቢ ኸኣ ንዓኻ የመስግኑሉ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ፣ ረዳኢ መንፈስ ቅዱስ ኣብ ዘህብቲ መምህር ቅዱሳን መሰረት ዓለምን ዝኾንካ፣ ጸሎት ንጹሃን ትቕበል ኦ ወልድ ዋህድ፣ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽውዓካ፣ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጼን ቁንቁኔን ዘየበላሽው ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግኖ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊ ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ፣ ብፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድስሉ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ርብዓትን የመስግነካ ኣሎ። ኦ ኩሉ ነፍሰ ርሑቕ፣ ኩሎም ነፍሳት ጻድቃን ብኣኻ ጸኒዖም ዝነብሩ መናፍስቶም ጽሙኣን ስም ኣባላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጊመ ጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኪን ንዝበኽዩን ዝናዘዙን ነቶም ዝጻምዉ ድማ ብመስቀሉ ዝብጀዎም፣ ነቶም ኣብ ተወከልና ኩሉ መዓት ካባና ዝምልስን ዘርሕቕን ንስኻ ኢኻ። ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን፣ መማሕደሩ ንህዝቡን ንጓሰን ንመጓሲኦምን ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ። ሎምን ኩሉ ሳዕን ንውሉድ ወለዶን ዘይውዳእ ንዘለኣለም ዓለም። ዘኢየኀልቅ ለዓለመ ዓለም። ለዓለመ ዓለም። ኣሜን። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ለአምላክ ህሊና ልብከ። ብነ ኀበ እግዚአብሔር። አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። ኢታብአነ እግዚኦ። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕቀብ ጸልማት ዘውጻእካና፣ ዘይርከብ ብርሃን ከኣ ጸጋኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምና ነፍሲ ዘይጽንዕን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና። ብዘይ ምጥርጣር ክንጽሊ ከሎና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲሮም ዘረብን ሊቃነ መላእክት ምስጋና ማህሌት ሰማዒ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ። ኪያከ እግዚኦ። ጎይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ዝኾንካዮም፣ ንሞት ዘለፎ፣ ንጸልማት ከኣ ሰኻዊ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ መለስካ፣ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ፣ ንመላእክት ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። እዚ ህላዌ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ፣ ኦ ጎይታ። ምእንቲ እዚ ንሕና ባሮትካ ንውድሰካ። ኪያከ እግዚኦ። ኦ ጎይታ፣ ነዚ ቅዱስ ምስጋና እምነት ሃብካና። ብኡኻ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረቅካና። ጎይታ ነቶም ዝልምኑኻ ስምዓዮም። ጎይታ እዞም እንልምነካ ናይ ንከሳት ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለም መንግስቲ ስማዕ፣ ንመበለታ ጸነን ዘኽታማት ከኣ ተቐበል። ብሓጢኣት ንርኸስ ሕብረትካ ኣንጽህ፣ ንዓሻ ለብን ጥፋኣት ምለስ፣ ኣብ ቤት ማእሰርትን ዘለዎ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዑ ኹነና። እስመ ለከ እግዚኦ ኣምላክነ መንግስት ብሩክ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክ። ርቱዕ ይደልዎ። ዝኾንካን ዘይትልወጥ ንዓኻ ንኣ መሰረተ ባትን ዓቃቢ ኣልባብናን ዓይልብናና ዘብራህኸልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኣሎና ሊቃነ መላእክቲ ብዘይቋረጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጎይታ፣ ዘኣጋእዝቲ ብኣጐደድን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረዶም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም፣ ዓርኪ ምእመናን ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መርሃ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ዓለም። እግዚእነ ኢየሱስ ዘቦቱ ለከ ስብሐት ወኢሄዝ ለዓለመ ዓለም። አሜን። ኣብ ለዘአንቅሀነ እምክቡድ ንዋም። ሎሎ። ስብሐት ለወልድ ፈወሰነ እምጽኑዕ ሕማም። ሎሎ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ሎሎ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ። ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ ዝባረከልና ቅዱስ እግዚኣብሔር ኣምላኽና፣ ሰዓት እዛ መዓልቲ እዚኣ ድማ ባርኸልና። ጸሎትና፣ ምህልላና፣ ዕጣንና፣ መስዋእትና ኩሉ ድማ ተቐበለልና። ተቐቢልካ ድማ መዓት ዘቑርድ፣ ምሕረት ዘውርድ፣ ሓጢኣትና ደምሲሱ ድማ መወዳእታና ዘጸብቕ ግበረልና። ተኣጒዱ ዘሎ ውግእ ድማ እግዚኣብሔር ኣምላኽና ኲናት እስኻ ኣቑርረልና፣ ይኣክል በለና። ኲናት ሰብ እዩ ዝበልዕ እሞ እግዚኣብሔር ኣምላኽና ነቶም ኩሎም ኣብ ስልጣን ኣብ መሪሕነት ዘለዉ ናብ ሰላም፣ ናብ ዘተ፣ ናብ ዕርቂ ክመጹ እግዚኣብሔር ኣምላኽና እስኻ ንልቦም ተንክፍ። ቅዱስ እግዚኣብሔር ኣምላኽና ነቶም ኣብ ጭንቂ፣ ኣብ መከራ፣ ኣብ ጥምየት፣ ኣብ ጸበባ፣ ኣብ ጎልጎል ተደርብዮም ዘለዉ ድማ እግዚኣብሔር ኣምላኽና እስኻ ኩሉ ትኸውን ኢኻ እሞ ኩሉ ኩኖም፣ ጽላልካ ኣውድቐሎም፣ ንጠመዩ ንስዓዮም፣ ንዝሓመሙ ፈውሶም፣ ተጨነቑ ርህወሎም፣ ቤት ንስኣኑ ድማ ጽላል ኩኖም። ዝወለድናዮም ኩሎም ኣወዳቶም ኣዋልዶም ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይኮኑ ኣይትሃበና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ብኢድ መላእኽትኻ ሓልወና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነፍሳተ ኣግብርቲከ ወኣእማቲከ ወልደ ሚካኤል ግርማጽዮን፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ኣቡነ ዘበሰማያት ይትቀደስ ስምከ፣ ስምካ ትምጻእ መንግሥትከ፣ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ንዝበደሉና በደሎም ከምቲ ሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ዘለዓለም ዓለም ናትካ እዩ። መልኣክ ሰላም ድንግል ኢኺ፣ ኣደ እግዚኣብሔር። ብሩኽ ምልእተ ጸጋ እግዚኣብሔር ምሳኺ እዩ። ደስ ይበልኪ፣ ሓጢኣትና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ዝወደይ፣ ሰላም ዝወደይ። ከመይ ቀኒኻ? ኣንተ ቀኒኻ? ትበርትዕ ዘለኻ። ተመስገን ኣምላኽ። ኣምላኽ ይመስገን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጺም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ልብኻ ትዘውር፣ ብልብኻ ትዘውር። እምበኣር ቤተ ክርስቲያን ደገ ከተውጽኣካ እያ፣ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጽኦ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ ትምግቦም፣ ባዕዲ ግን ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ ይኹን። ንስዑኡ ክሳዕ ዘለኣለም ዓለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ፣ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ። ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ኣሕዋተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ተፈቲሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተራቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም ንሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ጎይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጎይታ፣ ኣዕርፍ ነፍሰ ኣቡነ እንጠንዮስ። ኦ ጎይታ፣ ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነፍሳተ ኣግብርቲከ ወአእማትከ ወልደ ሚካኤል ግርማጽዮን፣ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ኣብ ሰማያ ሰማያት ወሪዱ ነዚ መስዋዕት ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ። እዛ ሰዓት እዚኣ ክንደይ ተዘምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይግበር ፈላሲ ዘገብረ ኀበ እግዚአብሔር ይፈልጠኒኑ እምሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ። እመቦ ብእሲ እመ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳት ወኢተዓገሠ እስከ ይፌጽሙ ጸሎት ወቅዳሴ ወኢተመጠወ እምቁርባን ይሰድድ እምቤተ ክርስቲያን እስመ አማሰነ እግዚአብሔር ወአስተሐቀረ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ አሩነ ሐዋርያት አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅቡእ ኅብስት ዘወረደ ሰማያት ወሀቤ ሕይወት ለኩሉ ዓለም። ኦ ጎይታ፣ ነዚ ቁርባን እዚ ንኣኻን ዘቕረቡን ምእንትኦም ንዘምጽኡን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለ ብዙሕን ውሑድን ዝኾነ ናይ ባሮትካ ዕማቖም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጎይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢኻ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓኒየን ኢኻ እሞ። ሸለል ኣይትበለኒ። ኣውሎጀ ኪሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጊዮስ ማንቶስ ፓልማ መጦን ኣልያትንነ ኣሜን። ክርስቶስ ኣምላኽና ዝህብስ ዝስርጥ ሓጢኣት ዝኻኹም ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። ዝህብስ እዚ ንስርየተ ሓጢኣት ህዝብኻ ይኹን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ስርየት ሓጢኣት፣ ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ በረኻ ቁርባን ኣቤል ተቐበልካ፣ እነሆ ውሽጢ መርከብ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ኣብዶርና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ። ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባን ተቐበል። በጃ ሓጢኣቱ ይኹን በዚ ዓለም እዚ ብዝመጽእን ሰናወጋ ፍደዮ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ናብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ሓድሽ ሓይሊ ይህበኒ፣ ከም ዘተስፈወኒ ብመገዲ ጽድቂ ይመርሓኒ። ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ፣ እግዚኣብሔር ምሳይ ኢኻ እሞ ክፉእ ኣይፈርህን እየ። በትርኻን ምርኩስካን ይሕልዋኒ እየን። ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ፣ ከም ክቡር ጋሻ ንርእሰይ ብዘይቲ ቀባእካዮ፣ ጽዋኤይ መሊኡ ይጅርብብ ኣሎ። ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾና እፈልጥ እየ፣ ኣብ ቤትካ ኸኣ ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ፣ ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ይኹኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣቦታትን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ተቐበለ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ሰማያት። ስምካ ይቀደስ፣ መንግስትኻ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ናይ ዕለት እንጌራና ሎሚ ሃበና። ከመ ንሕነኒ ዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብብሩህ ገጽ ይቀበለልካ። ጎይታ ከተድሕነኒ ስመር ንበል። ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር። ራእይ ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ። መንፈስ ቅዱስ። ቅዱስ በአማን ወልድ ቅዱስ በአማን መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ ምሕረቱ ላዕሌነ። ጽድቁ ለእግዚአብሔር ይሄሉ ለዓለም። ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ወዘልፈኒ። ዓለመ ዓለም አሜን። ሃሌ ሃሌሉያ። ተንሥኡ ለጸሎት። እግዚኦ ተሣሃለነ። ለኵልክሙ ምስለ መንፈስከ። አኵቶ። ላዕሌነ እግዚኣብሔር መሓሪ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ፣ ሓሊውናን ኣቕሪብናን ተቐቢሉናን እዩ፣ ተማዕቕብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኣኃዜ ኩሉ እግዚኣብሔር ኣምላክነ። ልዩ ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። እሱ አስተብቍዑ ከመ ይምሐረነ እግዚአብሔር ወይሣሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ። በዘይሤኒ ኵሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። ኪርያላይሶን። መፍቀር ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ለኵልክሙ። ምስለ መንፈስከ። ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ዝኾነ፣ ምእንቲ እቶም መባእን መስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ አበውኡ መባእ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸንን ኣለና። ኣብ መፍቀሪ ሰባት ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጹህ ስጋኻ ከምኡ ለውጦ። ኣብዚ ጽዋዕ እዚ ዝተኸደ ወይኒ ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካ ኣብ መቓብር ኣብዚ ብሩኽ ጻሕሊ ዝንቢርና ኣለና እሞ ንኣእዳወ ስጋኻ ከም ዝገነዙ ከም ኣእዳወ ዮሴፍን ኒቆዲሞስን ግበሮን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸቦም እዮም እሞ ሎምን ኩሉ ሰዓት ንዘለኣለም ዓለም። ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ጽልእን ኣየሕድር። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ዝቕበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀሪ ሰብ ካብ ምሕረትካን ልምንን ደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰውኢኻ ርእሶም ኣድኖም ዘለዉ ኩሎም ምእመናንን ኣመንትን ልምነካ ኣለና። መገዲ ምሕረትካ ጽረገልና። ኩሉ መእሰሪ ሓጢኣትና ቁረጸልና። ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ነጻ ግበረና፣ ንኹሉ ዝዃን ፍትሓዮም። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ወልደ ሚካኤል ግርማ ጽዮን፣ ነፍሲ ኩሎም ሰማዕታት ኤርትራ ዕረፍ። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወይን ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም። እግዚኣብሔር ብምሕረቱ ሓደ ክገብረና ምእንቲ፣ እዚ ሓድነት ዝህብ ስግኡን ደሙን ሰላም ንልምን ኣሎና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ኣሜን። ኦ ጐይታ ይቕረ። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ምስኦም ክቖጽረና ምእንቲ ቅዱሳን ነቢያት ንልምን ኣሎና። ኣሜን። ኦ ጐይታ ይቕረ በለልና። ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ላእካን ሃዋርያት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ኣሜን። ኦ ጐይታ ይቕረ በለልና። ብንጹህ ልቦና ናይ ሃይማኖት ቃል ከቃንዑ፣ ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳትና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን ኣንበብቲ መጻሕፍትን መዘምራንን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ልመናኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ከሕድርን ጻማኦን ክቕበልን ምእንቲ መበለታትን ረዳኢ ዘይብለንን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ኣሜን። ኦ ጐይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክህቦምን ብማኅተም ቅድስት ሥላሴ ክሃትሞምን ምእንቲ ሓደስቲ ኣመንቲ ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር መገዲ የማን ክመርሖምን ናብ መሕደሪኦም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ምእንቲ ነናይ ዕለት ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም፣ ፍጹም ዋጋ ጻማኦም እውን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። ኣሜን። ጎይታ ይቕረበለና። እግዚኣብሔር ብቕልጡፍ ክፍውሶም፣ ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንልምን ኣሎና። ኣሜን። ጎይታ ይቕረበለና። እግዚኣብሔር ናይ ዕርፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን። ጎይታ ይቕረበለና። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕርፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ኣሜን። ጎይታ ይቕረበለና። እግዚኣብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። ኣሜን። ጎይታ ይቕረበለና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንልምን ኣሎና። ኣሜን። ጎይታ ይቕረበለና። እግዚኣብሔር ንምድሪ ዝዝራእን ዝዕጸድን ፍረ ክህባ ምእንቲ ፍረ ምድርን ንኹልና ብጸሎት ንእንልምን መንፈስ ሰላም ክኸድነና ንልምን ኣሎና። ኣሜን። ጎይታ ይቕረበለና። እምበኣር መንፈስ ቅዱስ እንተንስእ ለቢምና ጸግኡ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሓዋርያትን ክንነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እስግድ ለአብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። እስግድ ወመንፈስ ቅዱስ እንዘ ሠለስቱ አሐዱ። ለኪ። ቅድስት ቤተ ክርስቲያን ማኅደረ መለኮት። ለነ። ድንግል ማርያም ወላዲተ ኣምላክ። ውእቱ። ማዕጠንት ዘወርቅ እንተ ጾርኪ እሳት ብሩክ ዘነሥአ መቅደስ ዘይሰሪ ኃጢአተ ወይደምስስ ጌጋየ ዘውእቱ ዘእግዚአብሔር ቃል ዘተሰብአ ዘአዕረገ ናሁ ርእሶ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። እግዚኣብሔር ኣምላኽና ቀደም ብኢድ ኢያሱ ባርያኻ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ፣ ባህ በልኪ በላ። እግዚኣብሔር ምሳኺ እዩ። ካብ ኣንስቲ ብርኽቲ ኢኺ። ፍሬ ከርሥኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ካብ ምሕረትና። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮ ዘበለ ከምኡውን ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም ምውላዱ ዘይኣምን ዘበለ ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታ ዝተፈልየ ይኹን። ካልኣይ መልእኽቲ ሃዋርያ ጳውሎስ ናብ ሰብ ቆሮንቶስ ምዕራፍ 8 ካብ ፍቕዲ 1 ክሳብ 15። ክርስትያናዊ ልግሲ። ኣሕዋተየ፣ ብዛዕባ እቲ ንኣብያተ ክርስትያን መቄዶንያ ዝተዋህበ ጸጋ ኣምላኽ ክትፈልጡ ንደሊ ኣሎና። ብብዙሕ ጸበባ ተፈቲኖም ሓሊፎም እዮም። እንተኾነ፣ ሕጉሳት ስለ ዝኾኑ፣ ኣዝዮም ድኻታት እኳ እንተኾኑ፣ ኣዝዮም ለጋሳት እዮም። ባዕላቶም ፈትዮም ከም ዓቕሞም፣ ኣረ ሓለፋ ዓቕሞም ከም ዝለገሱ እምስክረሎም ኣለኹ። ኣብ ኣገልግሎት ቅዱሳን ክሳተፉ ግደ ክወሃቦም ኣበርቲዖም ለመኑና። ከምቲ ንሕና ዝተተስፈናዮ ዘይኮነ ኸኣ፣ ቅድም ንጎይታ፣ ድሕሪኡ ኸኣ ንዓና ከም ፍቓድ ኣምላኽ ገዛእ ርእሶም ወፈዩ። ስለዚ ንቲቶ ከምታ ኣቐዲሙ ጀሚርዎ ዝነበረ ነዚ ናይ ልግስኹም ጸጋ ኣብ ፍጻሜ ከብጽሖ ምዒድናዮ ኣሎና። ከምቲ ብኹሉ፣ ማለት ብእምነት፣ ብዘረባ፣ ብፍልጠት፣ ብኹሉ ጸዓት፣ በታ ኣባና ዘላትኩም ፍቕሪ ዝበለጽኩምዎ፣ በዚ ናይ ልግሲ ጸጋ ድማ ከም እትበልጹ ግበሩ። እዚ ክብል ከለኹ፣ ምስ ናይ ካልኦት ትግሃት ብምንጽጻር፣ ፍቕርኹም ሓቂ ከም ዝኾነት ክዕዘብ ኢለ እየ እምበር፣ እእዝዘኩም ኣይኮንኩን ዘለኹ። ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም። ንስኻትኩም በቲ ድኽነቱ ምእንቲ ክትህብትሙ፣ ሃብታም ከሎ ምእንታኻትኩም ደኸየ። ብዛዕባ እዚ ነገርዚ ከምዚ ዝስዕብ እምዕድ ኣለኹ። ዓሚ ምልጋስ ጥራይ ዘይኮነስ፣ ብቕድም እውን ንምውጻእ ገንዘብ ባህጊ ከም ዘለኩም ዝገለጽኩም ንስኻትኩም ኢኹም። ሕጂ ኸኣ እቲ ዝነበረኩም ባህጊ ምልኣት ምእንቲ ክረክብ፣ ነቲ ምግባር ሰናይ ከም ዓቕምኹም ጌርኩም ፈጽምዎ። ንምሃብ ድልየት እንተ ደኣ ኣልዩ፣ እቲ ውህበት ቅቡል እዩ። እንተኾነ፣ ከም ዓቕሙ ደኣ እምበር፣ ልዕሊ ዓቕሙ ክኸውን የብሉን። እዚ ግና ንዓኣቶም ክርህዎም፣ ንዓኻትኩም ክጸበኩም ኢለ ዘይኮነስ፣ ማዕርነት ምእንቲ ክህሉ ኢለ እየ። ከም ወዮ ብዙሕ ዝኣከበ ኣየትረፈን፣ ሒደት ዝኣከበ እውን ኣይወሓዶን ዝብል ጽሑፍ ዘሎ፣ ኣብዚ ዘመን እዚ እቲ ተረፍኩም ነቲ ጎደሎኦም ክምልእ፣ እቲ ተረፎም ከኣ ነቲ ጎደሎኹም ክምልእ እሞ፣ ማዕርነት ምእንቲ ክኸውን ኢለ እየ እዚ ዝብል ዘለኹ። ናይ ኣብ በረኸት፣ ናይ ወልዲ ፍቕሪ፣ ናይ መንፈስ ቅዱስ ሃብቲ፣ ከምቲ ኣብ ቅድስት ጽርሃ ጽዮን ኣብ ልዕሊ ኣቦታትና ሃዋርያት ዝወረደ፣ ከምኡ ኸኣ ኣብ ልዕለይን ኣብ ልዕሊ ኩልኹምን ዕጽፊ ኮይኑ ይውረድ። ቅዱስ ሐዋርያ ጳውሎስ ሠናይ መልእክት ፈዋሴ ድውያን ዘነሣእከ አክሊለ ሠሃል ወጸሊ በእንቲአነ ያድኅን ነፍሳትነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩላትና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 1 ካብ ፍቕዲ 16 ክሳብ ፍጻሜ። ኣቱም ፍቑራት ኣሕዋተይ፣ ኣይትስሓቱ። ጽቡቕን ምሉእን ውህበት ካብ ላዕሊ እዩ፣ ካብቲ ዘይልወጥን ኣብ ጸልማት ክነብር ዘይሓደገናን ኣቦ ብርሃናት ዝኾነ ዝወርድ እዩ። በኹሪ ናይ ኩሉ ፍጥረቱ ምእንቲ ክንከውን ኢሉ፣ ከም ፍቓዱ ብቓል ሓቂ ወለደና። ፍቑራት ኣሕዋተይ፣ ነዚ ኹሉ ትፈልጥዎ ኢኹም። ግና ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓዪ፣ ከምኡውን ንኹራ ደንጓዪ ይኹን። ከመይ ኩራ ሰብ ናብቲ ኣምላኽ ዝደልዮ ቅኑዕ ህይወት ኣየብጽሕን እዩ። ስለዚ ንርኽሰት ዘበለን ነቲ ደንፊዑ ዘሎ ክፍኣትን ካባኹም ኣርሕቑ። ነቲ ከድሕነኩም ዝኽእል ኣብ ልብኹም ተተኺሉ ዘሎ ቃል ድማ ብግርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተ ዘይኮነ፣ ንሱ ነቲ ገጹ ብመስትያት ዝርኢ ሰብኣይ እዩ ዝመስል። ንሱ መልክዑ ይርኢ፣ ኪድ ኢሉ ኸኣ ብኡ ብኡ እንታይ ከም ዝመስል ይርስዕ። እቲ ናብቲ ሓርነት ዝህብ ፍጹም ሕጊ ኣተኲሩ ዝጥምት፣ ኣብ ምጥማቱ ድማ ዝጸንዕ፣ ነቲ ዝሰምዖ ከይረስዐ ኸኣ ኣብ ግብሪ ዘውዕል ሰብ ግና ኣብ ኩሉ ግብሩ ብጹእ እዩ። ሓደ ሰብ ንእግዚኣብሔር ኣምላኽ እየ እንተበለ፣ ልሳኑ ግና ገቲኡ ዘይክእል እንተኾነ፣ ንገዛእ ርእሱ ደኣ ይጥብር ኣሎ እምበር፣ ኣምልኾኡ ከንቱ እዩ። እቲ ኣብ ቅድሚ እግዚኣብሔር ኣቦ ንጹህን ርኽሰት ዘይብሉን ኣምልኾ፣ ገዛእ ርእስኻ ካብ ርኽሰት ዓለም እናሓሎኻ፣ ንዘኽታማትን መበለታትን ኣብ ግዜ ጸበባኦም ምርዳእ እዩ። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ነዚ ዓለምን ኣብኡ ንዘሎን ኣይተፍቅርዎ። ቅዱስ ስሉስ እግዚኦ ተሣሃለነ። ሰላም ለኵልክሙ። ምስለ መሰረት ሕጊ ካብ ዝኾኑ ንጹሃት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳት ኣግብርቲሁ ወኣእማቲሁ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 22 ካብ ፍቕዲ 6 ክሳብ 22። ናብ ደማስቆ ክኸይድ ከለኹ ናብኣ ምስ ቀረብኩ፣ ኣጋ ቀትሪ ብሃንደበት ካብ ሰማይ ዓብዪ ብርሃን ኣብ ዙርያይ ኣንጸባረቐ። ኣብ ምድሪ ኸኣ ወደቕኩ። "ሳውል፣ ሳውል፣ ንምንታይ ትሰጐኒ?" ዝብለኒ ድምጺ ሰማዕኹ። ኣነ ድማ፣ "ጐይታይ፣ ንስኻ መን ኢኻ?" ኢለ ሓተትክዎ። ንሱ ኸኣ፣ "ኣነ እቲ ንስኻ እተሳድዶ ዘለኻ ኢየሱስ ናዝራዊ እየ" በለኒ። እቶም ምሳይ ዝነበሩ ነቲ ብርሃን ረኣይዎ፣ ናይቲ ዝዛረበኒ ዝነበረ ድምጺ ግና ኣይሰምዑን። ሽዑ ኸኣ፣ "ጐይታይ፣ እንታይ እግበር?" በልክዎ። ጐይታ ድማ፣ "ተንሲእኻ ናብ ደማስቆ እቶ፣ እቲ ክትገብሮ እተሰርዓልካ ዘበለ ኸኣ ኣብኣ ክነግሩኻ እዮም" በለኒ። ብምንጽብራቕ እቲ ብርሃን ምርኣይ ምስ ሰኣንኩ ድማ፣ እቶም ምሳይ ዝነበሩ መሪሖም ናብ ደማስቆ ኣእተውኒ። ኣብኡ ኸኣ ሃናንያ ዝበሃል ከም ሕጊ ሙሴ ገይሩ ንእግዚኣብሔር ዝፈርህን በቶም ኣብ ደማስቆ ዝነብሩ ዝነበሩ ኣይሁድ ከኣ ምስጉንን ሰብኣይ ነበረ። ናባይ መጺኡ ኣብ ጥቓይ ደው በለ። "ሳውል ሓወይ፣ ረኤ" ኸኣ በለኒ። ኣነ ድማ ሽዑ ረኣኽዎ። ንሱ ኸኣ፣ "ኣምላኽ ኣቦታትና ፍቓዱ ክትፈልጥን ነቲ ጻድቕ ከኣ ክትርእዮን ካብ ኣፉን ቃል ክትሰምዕ ቅድም ሓረየካ። እዚ ድማ በቲ ዝረኣኻዮን ዝሰማዕኻዮን ኣብ ኩሉ ሰብ ምስክር ምእንቲ ክትኮኖ እዩ። ሕጂኸ እንታይ ትጽበ ኣለኻ? ተንስእ እሞ ስም ጐይታ እናጸዋዕኻ ተጠመቕ፣ ካብ ሓጢኣትካ እውን ተሓጸብ" በለኒ። ናብ ኢየሩሳሌም ተመሊሰ ኣብ መቕደስ ኮይነ ክጽሊ ከለኹ ድማ ተመሰጥኩ። ጐይታ ኸኣ ብራእይ፣ "ነቲ ብዛዕባይ እትምስክሮ ኣይክቕበሉኻን እዮም፣ ስለዚ ካብ ኢየሩሳሌም ቀልጢፍካ ውጻእ" ክብለኒ ከሎ ረኣኽዎ። ኣነ ኸኣ፣ "ጐይታይ፣ ኣነ ነቶም ብኣኻ ዝኣምኑ እኣስሮምን ኣብ ቤት ጸሎት እወቕዖምን ከም ዝነበርኩ ባዕላቶም ይፈልጡ እዮም። ደም እስጢፋኖስ ሰማእትኻ ከፍስሱ ከለዉ ድማ ባዕለይ ምስኣታቶም ሰሚረ ኣብኡ ደው ኢለ ነበርኩ። ናይቶም ዝቐተልዎ ክዳውንቲ እውን እሕሉ ነበርኩ" በልክዎ። ንሱ ኸኣ፣ "ኣነ ንርሑቕ ናብ ኣህዛብ ክልእኸካ ኣለኹ እሞ ኪድ" በለኒ። ክሳዕ እዚ ዘረባ እዚ ንጳውሎስ ሰምዕዎ። ብድሕሪ እዚ ግና ድምጾም ዓው ኣቢሎም፣ "ከምዚ ዝበለ ሰብ ብህይወት ክነብር ኣይግብኦን እዩ እሞ፣ ካብ ምድሪ ኣልግስዎ" በሉ። ናይ እግዚኣብሔር ቃል መልአ፣ ዓበየ፣ ተላዕለ ድማ። ቅድስቲ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ። ክብርን ምስጋናን ንዕኡ ንዘለኣለም ይኹን። ቅዱስ፣ ቅዱስ፣ ቅዱስ ኣምላክ ኣባዜ ኩሉ። ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘአርአያ። ቅዱስ፣ ቅዱስ፣ ቅዱስ መንፈስ ቅዱስ ዘተአምር ኩሎ። ኦ እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ተቐበልካ፣ ኣብ ክንዲ ይስሐቅ ወዱ በጃ ከም በጊዕ ኣዳሊኻ ዘውረድካሉ፣ ኦ ጎይታ፣ ከም መስዋእትናን ዝመዓዛ ዕጣንናን ተቐበል። ኣብ ክንድኡ ድማ ብሳህልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀሪ ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነት። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ፣ ነፍሲ ኣቡነ እንጠንዮስ ኣዕርፍ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን መንጣል ተኹላ እውን ዲያብሎስ ከይበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርሕሩሕን ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ከመ ያዕርፍ እግዚኦ ነፍሶ በሰላም ወይሥዕም ለነ ህየንቴሁ ኖላዌ ኄረ ዲበ መንበሩ። ኣሜን። ኪርያላይሶን እግዚኦ ተሣሃለነ። ኦ ጎይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽዕትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ንዓናን ንኣገልገልትኻን ብድሕረና ንዝመጽእ ትውልድን ጸጋ ሃበና። ክሳዕ መወዳእታ ዓለም እውን መዋእል ሃብ። ምእንቲ ማሕበርናን ሓለዋ ኩልናን ጸልዩ። ኣሜን። ኦ ጎይታ ይቕረ በለልና። ኣነ፣ ኦ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ድሕነት ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቑር ወድኺ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ጊዜ ባርኮት ውእቱ ጊዜ ኅሩይ ጊዜ ስብሐቱ መፍቀሬ ሰብእ ይእቲ ማርያም ዕጣን ውእቱ እስመ ዘውስተ ዘይትሜዓዝ ዘወለደቶ ኢየሱስ ክርስቶስ ንኡልስ ወንዕቀብ ትእዛዛቲሁ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም። ልቡና ለዳዊት ወጥበብ ለሰሎሞን ወቀርነ ለሳሙኤል እስመ ውእቱ ዘይቀብእ ነገሥተ። ወመርዓውት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ቤተ ክርስቲያን። ውስተ ከርሣ ዘይትለዓል እምኩሉ ሕፃን መጽአ ወተሠገወ። ማርያም ድንግል ንጽሕት ሠምራ ወተሠገዋ ደብተራ ለማኅደረ ፍቁር ወልዱ። ሕግ ለሙሴ ወክህነት ለአሮን ተውህቦ ዕጣን ለዘካርያስ ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ ያዐርግ ዕጣነ ኅሩይ። ቅዱስ ቅዱስ እግዚአብሔር አእላፍ ወክቡር። ቅዱስ ቅዱስ ኃያል ቅዱስ ሕያው ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ልዕሊ ዕንጨይቲ መስቀል ተሰቕለ፣ ኦ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓቂ ዝመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ዘለዓለመ ዓለም። ኣሜን። ኣሜን። ይኹን ይኹነልና። ቅዱስ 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 ጸጋ ዘእግዚአብሔር ይሃሉ ምስሌክን። ምስለ ሰብሖ ለአምላክነ። ህሊና ልብክሙ። ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና፣ ነቶም በኻን ንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ሂበና፣ ብዘይ ምጥርጣር ክንጽውዓላ ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ፣ ኦ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግን። ኦ ጎይታ ኢየሱስ ክርስቶስ፣ ልመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምዱብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ፣ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረቅካና። ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሰስ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ። ንመበለት ህጻናት ዘኽታማት ከኣ ተቐበል፣ ብሓጢኣት ንርኹስ ሕብረት ከኣ ኣንጽህ። ንዓያሻ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩህ። ኣሜን። መላእክተ ሰማይ በኪዳነ ቃሉ ስሉስ በኣካሉ ብኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ድማ ሰላም ሃበና። ውግእን ወረ ውግእን ድማ እግዚኣብሔር ኣምላኽና ንስኻ ርሕቐልና፣ ምሕረትካ ኣውርደልና፣ ሰላምካ ሃበና። ሰባት ህጻናት እዩ ዝበልዕ ዘሎ እሞ እግዚኣብሔር ኣምላኽና ንስኻ ንጉስ ሰላም ኢኻ እሞ ሰላምካ ኣውርደልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ሰማያትካ ከፊትካ ዝናም ጠሊ፣ ዝናም ሽሻይ፣ ዝናም በረኸት ኣዝንመልና። ሩባታትና ብወሓዚ፣ ምድርና ብጠሊ ምልኣልና። ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ኣብጽሓልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና፣ ህፃን የዕብየልና፣ ወለዲ ዓቅበልና፣ ብሩኽን ቅዱስን ግበረልና። ነፍሳት ኣግብርቲከ ወኣእማቲከ ወልደ ሚካኤል፣ ግርማጽዮን፣ ወለተ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። እንጀራና ሎሚ ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕልናኺ ድንግል ኢኺ፣ ስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልናን ለምንልናን። ሓጢኣትና ክሓድገልና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ዝሓቱ ነቢያትን ጻድቃንን ደለዩ ግና ካይረኣዩ፣ ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ ግና ካይሰምዑ፣ ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ ይረስየነ ድልዋነ ለሰሚዐ ወንጌል ቅዱስ። ለሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንብዙሓን ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም። ዓይነ ኩሉ ነፍስ ይሴፎ ኪያከ፣ አንተ ትሁቦሙ ሲሳዮሙ በጊዜሁ። ትሰፍሕ የማነከ ወታጸግብ ለኩሉ እንስሳ ዘበሥርዓትከ። ዓይነ ኩሉ ነፍስ ይሴፎ ኪያከ፣ አንተ ጊዜሁ ትሰፍሕ የማነከ ወታጸግብ ለኵሉ እንስሳ ዘበሥርዓትከ። ዓይነ ኵሉ ነፍስ ይሴፎ ኪያከ። አንተ ትሁቦሙ ሲሳዮሙ በበጊዜሁ። ትሰፍሕ የማነከ ወታጸግብ ለኵሉ እንስሳ ዘበሥርዓትከ። ዓይነ ኵሉ ነፍስ ይሴፎ ኪያከ። አንተ ትሁቦሙ ሲሳዮሙ በበጊዜሁ። ትሰፍሕ የማነከ ወታጸግብ ለኵሉ እንስሳ ዘበሥርዓትከ። ዓይነ ኵሉ ነፍስ ይሴፎ ኪያከ። አንተ ትሁቦሙ ሲሳዮሙ በጊዜሁ። የማነከ ወታጸግብ ለኵሉ እንስሳ ዘበሥርዓትከ። ዓይነ ኵሉ ነፍስ ይሴፎ ኪያከ። አንተ ትሁቦሙ ሲሳዮሙ በበጊዜሁ። ትሰፍሕ የማነከ ወታጸግብ ለኵሉ እንስሳ በሥርዓትከ። ልዑል እግዚኣብሔር ብኵሉ መንፈሳዊ በረኸት ንኵልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኵሉ ሳዕ በብግዚኡን በብሰዓቱን ምስ ዘመስግንዎን ምስ ዘገልግልዎን መላእኽቲ ሕብረት ዘለዎ ይግበረልና። ሎምን ኵሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንብፁዓን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኵሉ ደዌን ኵሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ክምህሩን ዝለኣካዮም ንስኻ ኢኻ። ሕጂ ኸኣ ጐይታና ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኵሉ ዝሓዘ እግዚኣብሔር ኣብ ብሩኽ እዩ። እናመስገንዎ። ዋህድ ጐይታና ኢየሱስ ክርስቶስ እውን ብሩኽ። ንወልድ እናመስገንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ እናመስገንዎ። ሃሌሉያ ቁሙ ወአጽምዑ ወንጌለ ቅዱስ። ክርስቶስ። እግዚኣብሔር ምስለ ኩልክሙ። በአማን ቅዱስ። ዘዜነወ ሉቃስ ቃለ ወልደ እግዚኣብሔር። ስብሐት ለከ ክርስቶስ ወአምላኪየ ኩሎ ጊዜ ተፈሥሑ በእግዚአብሔር ዘርዳነ ወይሁብ ለአምላክ ያዕቆብ ንስሑ ከበሮ መዝሙር አዋዝ ምስለ መሰንቆ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘሕደረ ሰላም የውዕለና፣ ጸሎትናን መስዋዕትናን ይቀበለልና፣ ብሕገ ወንጌሉ የቑመና፣ ሰሚዕና ንምግባር የብቅዓና። እግዚኣብሔር ኣምላኽና ነብሳት ኣግብርቲ የዋህ ማቴዎስ፣ ወልደ ሚካኤል፣ ግርማጽዮን፣ ወለተ ማርያም፣ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና፣ ዝሓዘኑ መጸናንዒ መንፈስካ ስደደልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ናትካ እዩ። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ቅድስቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቱን ጽድቅን ንተበስር ዘወፈየኒ ወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ ተነስሑን እመኑን። ኣውሎጅችርየስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገር ቃል ባርኽ ንኽብረ መንግስቱ። ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 12 ካብ ቁጽሪ 13 ክሳብ 26። ሓደ ካብቶም ህዝቢ ድማ፣ መምህር፣ ንሓወይ ርስተይ ክመቕለኒ በለለይ በሎ። ንሱ ኸኣ፣ ኣታ ሰብኣይ፣ ኣባኻትኩም ከ ዳኛን መማቐልን ገይሩ መን ሸይሙኒ በሎ። ንሱ ኸኣ፣ ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዐ ኸኣ ርእስኹም ሓልዉ በሎም። ከምዚ ኢሉ ኸኣ ምስላ ነገሮም። ሓደ ሃብታም ሰብኣይ ግርህኡ ቀደወሉ። ብልቡ ኸኣ እኽለይ ዝእክበላ ስፍራ የብለይን፣ እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከምዚ እገብር፣ ንማዕከነይ ኣፍሪሰ ኣግፊሐ እሰርሖ፣ ኣብኡ ኸኣ ኩሉ እኽለይን ሃብተይን እእክብ። ንነፍሰይ እውን ኣቲ ነፍሰይ፣ ብዙሕ እተደለበ ሃብቲ ንብዙሕ ዓመታት ዝኣኽለኪ ኣለኪ እሞ፣ ዕረፊ፣ ብልዒ፣ ስተዪ፣ ተሓጐሲ እብላ በለ። ኣምላክ ግና ኣታ ዓሻ፣ ንነፍስኻ ካባኻ ክወስድዋ በዛ ለይቲ እዚኣ ደልይዋ ኣለዉ። እዚ ዝደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ። ንደቀ መዛሙርቱ ኸኣ በሎም፣ ካብ ምግቢ ህይወት ትዓቢ፣ ካብ ክዳን እውን ስጋ ይዓቢ እዩ እሞ፣ ስለዚ ንህይወትኩም ብትበልዕዎ ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። ናብ ኳዃት ኣስተብህሉ። ኣምላኽ ይቕልቦም እምበር ኣይዘርኡ፣ ኣይዓጽዱ፣ ማዕከን ወይ ቆፎ የብሎምን። ካብ ኣዕዋፍሲ ንስኻትኩም ዶ ግዳ ክንደይ ኣዚኹም ዘይትበልጹ? ካባኻትኩም ተጨኒቑ ኣብታ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ፣ ንምንታይ ደኣ ብኻልእ እትጭነቑ? ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ቀሊል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። መኑ መኑ ይመስለከ እምአማልክት እግዚኦ አንተ ውእቱ ዘትገብር መንክረ ኣርአይኮሙ ለሕዝብከ ኃይለከ ወአድኀንኮሙ ለሕዝብከ በምሥራቅ ዖርከ ውስተ ሲኦል። እስመ መጻእከ ወአድኀንከነ በእንተ ዝንቱ ንሴብሐከ ወንጸርሕ ኀቤከ እንዘ ንብል ቡሩክ እግዚኦ ኢየሱስ ክርስቶስ እስመ መጻእከ ወአድኀንከነ። ዘክርስቲያን። ኦ እግዚኣብሔር ኣምላኽና፣ ብዘይትምርመር ጥበብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መብርሂ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ፣ ብምሕረትካ እምበር ብጽድቅና ብስራሕና እንምካሕ ኣይኮናን። ኦ ነዛ ባርያና ዝፈተኻያ፣ ኦ መፍቀሪ ሰብ፣ ደጊምና ካብ ርህራሄኻ ንልምን ንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ እስከ እንደሞ ንዓናን ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና፣ ንምድሓንናን ንምድምሳስ በደልናን ብዝላንነት ሰራሕነ መስተስርዪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መድሓንናን ኢየሱስ ክርስቶስ፣ ካብ ርህራሄኻ ንልምንን ንደልን ኣለና። ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ተንሥኡ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ኩሉን ዝሓዘ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣለና። ስመ ክህነት ካብኡ ክሳዕ እንተኣመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ ርእሰ ሊቃነ ጳጳሳት ኣባ ኣንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄር ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ጳጳስ ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ለጸሎት። እግዚኦ ተሣሃለነ። ለኩልክሙ። ለመንፈስከ። ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣለና። ኦ መፍቀር ሰብ፣ ካብ ርህራሄኻ ንልምንን ንደልን ኣለና። ጎይታ፣ ንማሕበርና ዘክር እሞ ባርኮም። ጸልዩ በእንተ ዛቲ ቤተ ክርስቲያን። ክርስቲያን ቅድስት ወማኅበርነ በውስቴታ። ባርክ በሰላም። ኦ ብዘይ ምቁራጽን ብዘይ ምክልኻልን ቅድስትን ንእድትን ፍቓድካ ክገብሩን ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካን ካባና ንደሓር ንዝመጽእ ንዘለኣለም ሰናይ መዋእል ሃብ። ኦ ኣምላኸይ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን መንፈስ ቅዱስን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ኣምላክ እግዚአብሔር አብ አኃዚ ኩሉ ገባሬ ሰማያት ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ እምቅድመ ይትፈጠር ዓለም፣ ብርሃን ዘእምብርሃን፣ አምላክ ዘእምአምላክ ዘበአማን ዘተወልደ ወአኮ ዘተገብረ፣ ዘዕሩይ ምስለ አብ በመለኮቱ፣ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ። ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ፣ ሐመ ሞተ ወተቀብረ ወተንሥአ እሙታን አመ ሣልስት ዕለት በከመ ጽሑፍ ውስተ ቅዱሳት መጻሕፍት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግም ይመጽእ በስብሐት ይኰንን ለሕያዋን ወለሙታን ወአልቦ ማኅለቅት ለመንግሥቱ። ወነአምን በመንፈስ ቅዱስ እግዚእ ማሕየዊ ዘሠረጸ እምአብ፣ ንስግድ ሎቱ ወንሰብሖ ምስለ አብ ወወልድ ዘተነበየ በነቢያት። ወነአምን በአሐቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት። ወነአምን በአሐቲ ጥምቀት ለስርየተ ኃጢአት። ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ይቕረብ። ንሰይጣን ሰራዊቱን ብተዳለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብኡ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከኣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጐይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጐይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑን ንኹሉ ህዝብኻ ሓደ ዝገበርካዮ ንስኻ ኢኻ። ተንሥኡ። በሎ። እግዚኦ ተሣሃለነ። ለኩልክሙ። ምስለ መንፈስከ። እግዚአብሔር አብ ዘለዓለም ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ ቅድሚ ቅንኣት ሰይጣን ናብ ዓለም ዝኣተወ ሞት ብምጻእ ህያው ወድኻ ኣብ ጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ አምላክነ ይረስየነ ድልዋነ ከመ ንትአማን በበይናቲነ በአምኃ ቅድሳት። ይቕረ በሉልና መምስ ጎረባብትና ናይ ይቕረታ ሰላምታ ንለዋወጥ። ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ኣሜን። ናይ ደሴት ቆጵሮስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ሊቀ ጳጳስና ኣይረፍ ነፍሰ ኣቡነ እንጠንዮስ፣ ምስ ብፁዕ ጳጳስና ኣባ መቃርዮስን ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብሰላምን ብረድኤትን ይሓልወልና። ምስለ ነፍሳተ አግብርቲከ ወአእማቲከ ወልደ ሚካኤል፣ ግርማጽዮን፣ ወለተ ማርያም፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። እግዚአብሔር ምስለ ኩልክሙ። ምስለ መንፈስከ። ስብሕዎ ለአምላክ። አልባቢክሙ። ብነ ኀበ እግዚአብሔር አምላክነ። እግዚኣብሔር ኣምላኽና በረኸትን ረድኤትን ኣምጽኣና። ቅዳሴና ቅዳሴ መላእኽቲ ከም ተቐበልካ ተቐበለልና። መስዋዕትና መስዋዕቲ ከም ቀዳሞት ከም ዝሰመርካ ስመረልና። መዓት ዘቑርር ምሕረት ዘውርድ ሓጢኣትና ደምሲሱ ድማ ገጽካ መርኣይ ይግበረልና። ቅዱስ እግዚኣብሔር ኣምላኽና ከይነጉድል ምልኣት ከይንጋገ ድማ ብኣፍ መንፈስ ቅዱስ ገርካ እርማት ኩነና። ከይንደክም ድማ ሓይሊ መንፈስ ቅዱስካ ለኣኸልና። ነፍሳተ አግብርቲከ ወአእማቲከ ወልደ ሚካኤል፣ ግርማጽዮን፣ ወለተ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕፃን የዕብየልና፣ ወለዲ ዓቅበልና፣ ብሩኽን ቅዱስን ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዓይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም ዝሓድገልና፣ ካብ ኩሉ ፍርሃን እምበር፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚአብሔር ጎይታ ሰራዊት ሰላም እብለኪ ኣለኹ። ንጽሕቲ ካብ ኣንስቲ ብርኽቲ፣ ፍረ ከርሥኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አበየ ውእቱ እግዚአብሔር በዕበዩ ቅዱስ በቅዳሴሁ እኩተ በአኮቴቱ ወስቡሕ በስብሐቲሁ። እግዚኣብሔር ብኣምላኽነቱ ዓብዪ እዩ፣ ብቕዳሴኡ ቅዱስ እዩ፣ ብምስጋንኡ ምስጉን እዩ። ብግርማኡ ከኣ ክቡር እዩ። ካብዚ ነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ ዘይብልዎ ዳሕረዋይ እዩ። ንህልውናኡ ጥንቲ የብሉን፣ ንኹነቱ ከኣ ፍጻሜ የብሉን። ንዘመኑ ቁጽሪ የብሉን፣ ንዓመታቱ ፍቕዲ የብሉን፣ ንውርዝውናኡ እርጋን የብሉን፣ ንጽንዓት ሓይሉ ድኻም የብሉን። ንመልክዑ ድማ ምድምሳስ የብሉን፣ ንብርሃን ገጹ እውን ጽልመት የብሉን። ንባሕሪ ጥበቡ ደረት የብሉን፣ ንትእዛዝ ይቕረታኡ መስፈሪ የብሉን፣ ንስፍሓት መንግስቱ መዐቀኒ የብሉን። ንስፍሓት ግዝኣቱ እውን ወሰን የብሉን። ብሕልና ዘይረኽብዎ ስውር እዩ፣ ብልቦና ዘይምርምርዎ ረቂቕ እዩ። ንስርታት ዘይበጽሕዎ ልዑል እዩ፣ ዓሳታት ዘይሕምብስዎ ቀላይ እዩ። ካብ ርእሰ እምባታት ልዑል እዩ፣ ካብ ዕምቆት ባሕሪ ዝዓመቖ እዩ። ነገስታት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕዉት እዩ። ምኽሪ ለባማት ዘጥፍእ ጥበበኛ እዩ። ሕልና መኸርቲ ዘረስዕ ፈላጥ እዩ። ልጓም ጽኑዓት ዝፈትሕ ሓያል እዩ። ኣስናን ሓጥኣን ዘድቅቕን ቅልጽም ዕቡያት ዝቕጥቅጥን ተባዕ እዩ። ገጽ ግቡዛት ዘዋርድ ክቡር እዩ። ብርሃን ሓጥኣን ዘርሕቕ ከኣሊ እዩ። ብጻይ ዘይብሉ ሓደ እዩ፣ ዘመድ ዘይብሉ በይኑ እዩ። ሰማያት ክጠፍኣ እየን፣ ምድሪ እውን ክትጠፍእ እያ፣ ኩሉ ድማ ከም ክዳን ክበሊ እዩ። ንሱ ግና ክሳዕ ዘለኣለም ንሱ እዩ። ምምልላስ ባሕሪ መንክር እዩ፣ መንክርሲ ኣብ ልዕልናኡ ዘሎ እግዚኣብሄር እዩ። ካብ ኩሉ ፍጥረትን ካብ ኩሉ ደቂ ኣማልኽትን ዝመዓራረዩን ዝመሳሰሎን የልቦን። ኣምላኽ በይኑ እዩ፣ ጎይታ እውን ንሱ በይኑ እዩ፣ ፈጣሪ ድማ ንሱ በይኑ እዩ፣ ሰራሒ እውን ንሱ በይኑ እዩ። ነቲ ዝሓሰቦ ጥበብ ረዳኢ ኣይደልን፣ ነቲ ክገብሮ ዝፈተዎ ኸኣ መማኸሪ ኣይደልን። ነቲ ዝኾነ ቀዲሙ ከይኮነ ከሎ ከም ዝኾነ ገይሩ፣ ነቲ ዘይተገብረ እውን ከይተገብረ ከሎ ከም ተገብረ ገይሩ ንኹሉ ይፈልጦ። ከይሓተተ ሕልና ይምርምር፣ ከይመርመረ እውን ንልቢ ይፍትን። ብዘይ መብራህቲ ድማ ኣብ ጸልማት ዘሎ ይርኢ። ንጻድቕ ጽድቂ ከይገበረ ይፈልጦ፣ ንሓጥእ ኸኣ ሓጥእ ከይገበረ ይብይኖ። ለባማት ካብ ሕቖ ኣቦኦም ከይወጹ ይፈልጦም፣ ንሓጥኣን ድማ ካብ ማህጸን ኣዲኦም ከይወጹ ይርድኦም። ዝሕብኦ የልቦን፣ ዝስወሮ እውን የልቦን፣ ካብኡ ዝኽወል ድማ የልቦን። ብኡ ኩሉ ግሁድ እዩ፣ ኣብ ቅድሚኡ ኸኣ ኩሉ ስጡሕ እዩ። ኩሉ ኣብ መጽሓፉ ጽሑፍ እዩ፣ ኩሉ እውን ብሕልናኡ ጽዉዕ እዩ። ቁጽሪ ዘይብሎም ዓበይቲ ነገራትን ዘይምርመሩ ክቡራትን መንክራትን ይገብር። ካብ ዝረኣናዮ ግብሩ እጹብ እዩ፣ ካብ ዝሰማዕናዮ ኸኣ ሓይሉ መንክር እዩ። ምስጋንኡ ካብቲ ዝነገሩና ንላዕሊ መስደምም እዩ። ካብ ጸልማት ፈልዩ ብርሃን ዝፈጠረ ንሱ እዩ። ምፍላይ ደመና ይፈልጥ፣ ንማይ ከኣ ከም ፍቓዱ ይኸፍሎ። ንሕሩያቱ ብደመና ይስውር። ንምድሪ ፈጠራ፣ መጠና ኸኣ ሰርዐ፣ ፍጻሜኣ እውን ከም እምኒ ተኸለ፣ መኣዝና እውን ኣጽንዐ። ንባሕሪ ካብ ከብዲ ኣዲኣ ምስ ወጸት ብመዓጹ ሓጸራ። ክዳና ኸኣ ደመና ገበረላ፣ ብግመ እውን ጠቕለላ፣ ወሰን ገበረላ። ኣብ ውሽጣ ኸኣ መዓጹን መሸጎርን ሸመላ። ክሳዕ እዚ ብጽሒ፣ ካብ ወሰንኪ ኣይትሕለፊ፣ ማዕበልኪ ኣብ ውሽጥኺ ደኣ ይካወስ በላ። ኣብ ልዕሊኣ ድማ ብርሃን ወጋሕታ ተሰርዐ፣ ኮኸብ ጽባሕ እውን ትእዛዙ ፈለጠ። ንሱ ካብ ምድሪ ጭቃ ኣልዓለ፣ ህያው ዝኾነ ሰብ ፈጠረ፣ ኣብ ልዕሊ ምድሪ ድማ ከም ዝዛረብ ገበሮ። ንሱ ክሳዕ ወሰን ባሕሪ በጽሐ፣ ኣብ ጸፍሒ ቀላይ እውን ተመላለሰ። ንዕኡ ካብ ግርማኡ ዝተላዕለ መዓጹ ሞት ይኸፍትሉ፣ ዓጸውቲ ሲኦል ከኣ ምስ ረኣይዎ ይድንግጹ። ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዝኸውንን ይፈልጥ። ብትእዛዙ ካብ መዝገቡ ጣቓ ይወጽእ፣ ኣብ ትሕቲ ሰማይ ዘሎ ንፋስ ደቡብ ከኣ ይመላለስ። ንዝናም ሰብ ኣብ ዘይብሉ፣ ደቂ ሰብ ኣብ ዘይነብሩሉን ክዘንም ኣብ ምድሪ በዳ የጽንዖ። ንሱ መውሓዚ ማይ መደበ፣ በብዓመቱ ድማ ክረምቲ የርሑ። ብድሕሪኡ ኸኣ ንሓጋይ ብግዚኡ የምጽኦ። ንሱ ንደመና ብቓሉ ይጽውዖ፣ ማይ ከኣ እናረዓደ ይምለሰሉ። ንሱ ንመስመስታ ይልእኾ፣ ንመስመስታ እውን ይኸይድ እሞ እንታይ እዩ ኸኣ ይብል። ንሱ ብጥበቡ ንደመና ይቖጽሮ፣ ንሰማይ ከኣ ኣብ ልዕሊ ምድሪ የቐይንኖ። ንሱ በይኑ ኣርያማዊ ሓይሊ ለበሰ፣ ብምስጋናን ብኽብርን ከኣ ተሰለመ። እሳታውያን ኪሩቤልን ብርሃን ዝለብሶም ሱራፌልን ብዘይዓርፍ ቃልን ስቕ ብዘይብል ኣፍን ብዘይደክም ልሳንን ንዕኡ ይቕድሱ። ኩሎም ድማ ሓቢሮም ብሓደ ቃል ምልልስ፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ምስጋናኻ ሰማይን ምድርን ምሉእ እዩ ይብሉ። ተሰጥዎ ተቐበሉ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድር ቅድስት ቅዱሳት ለስብሐቲከ። እግዚኣብሔር ቅዱስ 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 ኢኻ፣ ንቅዱሳን ጎይትኦም ኢኻ። ክብሪ ምስጋናኻ ሰማይን ምድርን ምሉእ እዩ። ኩሉ ካብኡ እዩ፣ ኩሉ ድማ ብኡ እዩ፣ ኩሉ እውን ናቱ እዩ። ሰማይ ብኡ እዩ፣ ሰማያ ሰማያት እውን ናቱ እዩ። ረሃብ ኣርያም መንበር ክብሩ እዩ፣ ስፍሓት ምድሪ እውን መርገጽ እግሩ እዩ። ፀሓይ ናቱ እያ፣ ወርሒ እውን ካብኡ እያ፣ ከዋኽብቲ እውን ግብረ ኣእዳዉ እዮም። ደመናት ሃዋርያቱ፣ ሰረገላታቱ ከዓ ንፋሳት እዮም። ግድግዳ ቤቱ እውን ሓዊ እዩ፣ ሰንቀ ቤቱ ማይ እዩ፣ ጸፍጸፍ ዙርያኡ ሰሌዳ በረድ እዩ። ድንኳናቱ ድማ ብርሃናት እዩ። ናይ መሰወሪኡ መጋረጃ እውን ብርሃን መብረቕ እዩ። መመላለሲኡ ኣብ ኣየራት እዩ። ድምፂ ንባቡ እውን ብመስመስታ እዩ። ቃል ነጎድጓዱ ከዓ ኣብ ሰረገላታት ኣሎ። ባሕሪ ገረዱ፣ ወሓዝቲ ኣፍላጋት ግዝኣቱ፣ ቁርን ኣስሓትያን ገበርቲ ፍቓዱ እዮም። ካብ ወሰን ምድሪ ደመና የውፅእ፣ ኣብ ግዜ ዝናም ከዓ መብረቕ ገበረ። ዝናማት እውን ከም ነጠብጣብ መሽረቢ ይኽዑ። ንግመ ካብ ጥቓ ይዘርዎ፣ ንበረድ ከዓ ከም ርፍራፍ የውርዶ፣ ንእንስሳ እውን ሳዕሪ የለምልም። ከምቲ ዝሓሰቦ ይገብር፣ ከምቲ ዝጀመሮ ከዓ ይፍጽም፣ ከምቲ ዝፈቐዶ እውን የከናውን። የኽፍእ፣ የጸብቕ ከዓ፣ የድኪ፣ የህብትም፣ ይሕስር፣ የኽብር፣ ይቐትል፣ የድሕን፣ የድዊ፣ የሕዊ፣ ይኹንን፣ የጽድቕ እዩ። ንዝፈቐዶ ይምሕሮ፣ ንዘደለዮ ከዓ የጨንቆ፣ ንዝመሓሮ ይምሕሮ፣ ይቕረ ንዝብለሉ እውን ይቕረ ይብለሉ። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ክፍኣት ዘይብሉ ህየር፣ በቀል ዘይብሉ ለዋህ፣ ቁጥዓ ዘይብሉ ዕጉስ፣ ሓጢኣት ዘይብሉ ጻድቕ፣ ርስሓት ዘይብሉ ንጹህ፣ ጠዋይ ዘይኮነ ቅኑዕ እዩ። ብዘይ ምክልኻል ወሃባይ፣ ንፍገት ዘይብሉ ለጋስ፣ ብዘይ ቂምን ቅንኣትን ሓዳግ ሓጢኣት፣ ንዝጽውዕዎ ቀረባ እዩ፣ ነቶም ዝፈርህዎ እውን ገባር ሰናይ እዩ። ንዝኹሕኩሕዎ ርሑብ ማዕጾ እዩ፣ ዕንቅፋት ዘይብሉ ጥጡሕ ጎደና እዩ፣ እሾኽ ዘይብሉ ንጹህ መገዲ እዩ። ጎይታ ጎይቶትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ። ብድሕሪ እዚ ካብ ደም ኣቤል ጀሚሩ ክሳዕ ደም ዘካርያስ ወዲ በራኪ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ፣ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ከእቱ ተበጃውን መድሓንን ወዱ ሰደደልና። በእንተ ብፁዕ ወቅዱስ። ምእንቲ ብፁዕን ቅዱስን ንነፍሲ ርእሰ ሊቃነ ጳጳሳትና ኣባ እንጦንዮስ ኣዕርፍ፣ ብፁዕ ጳጳስና ኣባ መቃርዮስ እውን ብጸሎቶምን ልማኖኦም ዘመስግኑኻ እዮም። ምእንቲ ቀዳማይ ሰማዕት እስጢፋኖስን ምእንቲ ዘካርያስ ካህንን ምእንቲ ዮሃንስ መጥምቕን ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምእንቲ ኣርባዕቱ ወንጌላውያን ማቴዎስን ማርቆስን ሉቃስን ዮሃንስን ምእንቲ ማርያም ወላዲተ ኣምላክ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሃንስን ፊልጶስን በርተሎሜዎስን ቶማስን ማቴዎስን ታዴዎስን ናትናኤልን ምእንቲ ወዲ እልፍዮስ ያዕቆብን ማትያስን ምእንቲ 12 ሃዋርያትን ምእንቲ ሓው ጐይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን ጢሞቴዎስን ምእንቲ ሲላስን በርናባስን ምእንቲ ቲቶን ፊልሞናን ቀሌሜንጦስን 72 ኣርድእትን ምእንቲ 500 ብጾትን ምእንቲ 318 ቅኑዓት እምነት ሊቃውንትን ናይ ኩሎም ጸሎት ይብጽሓና፣ ንዓና እውን ምሳቶም ብጽሓና። ልዕሊ ኩሉ ንዝኾነት ናይ ሃዋርያት ቤተ ክርስቲያን ዘክር። ብሰላማን ብክርስቶስ ብዝተገብረ ክቡር ደምን ብሓቂ እትነብር እትነግር መገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ብሰላምን ብጥዕናን ነናብ ዓዶም ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሩን ባርኽ። ኣብ ገጽ ምድሪ ከኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጎይታ ነፍሳተ ኣግብርቲከ ወኣእማቲከ ወልደ ሚካኤል ግርማጽዮን ወለተ ማርያም ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ዘቕረቡልካ ኩሎም ተቐበለሎም። እተጨነቐ ሰብነት ኩሉ ሓጉስ። ብጽኑዕ ማእሰርቲ እተኣስሩ ናብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን ርስትኻ እውን ባርኽ። ክሳዕ ንዘለኣለም ሓልዎምን ኣዕብዮምን። መሐሮሙ እግዚኦ ወተሣሃሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኣብ ሰማይ ህልው ከሎ መጸ፣ ኣብ ምድሪ ከይተሰምዐ ድማ ተላእኸ። እለ ትነብሩ ተንሥኡ። ካብ መንበሩ ከይተነቓነቐ፣ ካብ ቦትኡ ከይተናወጸ ወረደ። ውስተ ጽባሕ። ውስተ ጽባሕ ነጽሩ። ኣብ ኩሉ ምሉእ ከሎ ኣብ ማህፀን ተጸንሰ፣ ማህተም ድንግልና ከየርሓወ ተወልደ። ንነጽር። ከም ህፃን ጠበወ፣ ምሉእ ሰብኣይ ክሳዕ ዝኸውን ከኣ በብንእሽቶ ዓበየ። ብሕጽበት ካልኣይ ልደት ካብ ሓጢኣት ምእንቲ ከንጽሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ፣ ብዲያብሎስ ተፈተነ፣ ጠመየን ጸምአን፣ ወንጌል መንግስተ ሰማያት እናሰበኸ ተራእየ፣ ተመላለሰ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ። ብድሕሪ እዚ ብምንጻግ ደም ቁስሊ ሕሙማት ምእንቲ ኸሕዊ፣ ኣብ ልዕሊ መስቀል ኣእዳዉ ንስቓይ ዘርግሐ። ምሸት ሓሙስ በታ ናብ ዓርቢ እተውግሕ ለይቲ ኣብ ቤት ኣልኣዛር ዓርኩ ኣብ መኣዲ ምስ ተቐመጠ። ኣንሥኡ እደዊክሙ ቀሳውስት። ካብቲ ንድራር ዘምጽኡሉ ዘይቦቕዕ ሕብስቲ ስርናይ ብኣእዳዉ ኣልዓለ። ነአምን ከመ ዝንቱ ውእቱ በአማን። ኣመስገነ፣ ባረኸ፣ ቆረሰ ድማ ነቶም ናቱ ደቀ መዛሙርቱ፣ "እዚ ህብስቲ እዚ ምእንታኹም ዝቑረስ ስጋ እዩ፣ ምስ ስጋይ ሓደ እዩ እሞ እንኩ ብልዑ" ኢሉ ሃቦም። ኣሜን፣ ኣሜን፣ ኣሜን። ነአምን ወንዘምር ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአማን። ነአምን። ሓድሽ ከኣ ኣብ ጽዋእ ወይኒ ምስ ማይ ሓወሰ፣ ኣመስገነ፣ ባረኸ፣ ቀደሰ እውን። ንሃዋርያቱ ድማ፣ "እዚ ወይኒ እዚ ምስቲ ምእንታኹም ዝፈስስ ደመይ ሓደ እዩ እሞ፣ እንኩ ስተዩ" እናበለ ሃቦ። ኣሜን፣ ኣሜን። ነአምን፣ ነአምን፣ ንትአመን። ንሴብሐከ እግዚእነ ወአምላክነ ዝንቱ ውእቱ በአማን። ነአምን። እዚ ስርዓት እዚ ንተስካር ሞተይን ምትንስአይን ይኹንኩም። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ኦ መፍቀር ሰብ ጐይታናን ኣምላኽናን፣ ንሕና እውን ኣብ ልዕሊ እዚ ህብስቲ እዝን ኣብ ልዕሊ እዚ ጽዋእ እዝን ቅዱስ መንፈስን ሓይልን ክትሰደልና ካብ ሕያውነትካ ንደልን ንልምንን ንምሕጸንን ኣሎና። ነዚ ህብስቲ እዚ ቅዱስ ስጋኻ፣ ነዚ ጽዋእ እዚ ኸኣ ዝዛረብ ደም ጐንኻ ይግበሮ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ናስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸንሕ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ክነቶም ካብኡ ዝቕበሉ ሓደ ገርካ ሃቦም፣ ንበረኸትን ንስርየት ሓጢኣትን ንሓጎስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖም። ኣሜን። በዘዚአከ ሀበነ ንበር በዘዚአከ መንፈስ ቅዱስ። ፈውሰነ ወፈውሰነ በዝንቱ ጵርስፎራ በዝንቱ ጵርስፎራ ከመ ብከ ከመ ብከ ለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ይትባረክ። ወይትባረክ። ስብሐቲሁ። ስመ ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኖ። ጸጋ መንፈስ ቅዱስ ላዕሌነ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ብሔራ ለጥበብ ወአይቴ ማኅደራ አይቴ ደወላ ወበአይቴ ተረክበ አሠረ ፍኖታ። ንጥበብ ሃገራ በእዩ፣ መሕደሪኣ ኸ በእዩ፣ ወሰና ኸ በእዩ፣ ኣሰር መገዳ ኸ በይ ተረኽበ፣ ባሕሪ ተሳጊሩ ብቐይሕ ወርቂ መን ተሻየጣ፣ ልዕሊ ደመና ደይቡ ዘውረዳ ኸ መን እዩ? መዋቲ ሰብ ኣይፈልጣን እዩ። ኣብ ባሕሪ ሰብ እውን የላን፣ ኣብ ባህሪ ሰብ እውን የላን። ካብ ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ንዓ ዘጥረዩ ምስ እግዚኣብሔር ተዓራረኹ፣ ንዓ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ድምረት ከዋኽብትን ትደምቕ፣ ምስ ብርሃን ተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሐድስ፣ በብትውልዲ እውን ናብ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቁ ትበልጽ፣ ኩሉ ክብሪ ኣይመዛዘናን እዩ። ምኽርን ትእዛዝን ናታ እዩ፣ ጽንዓትን ኣእምሮን እውን ናታ እዩ። ነገስታት ብኣ ይነግሱ፣ ሓያላት እውን ብኣ ጽድቂ ይጽሕፉ፣ ዓበይቲ ብኣ ክብሪ ይኸብሩ፣ መኳንንቲ ብኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ፣ ንዓ ዝደልዩ ኸኣ ሞገስ ይረኽቡ። ብመገዲ ሓቂ ትኸይድ፣ ኣብ ሓቀኛ ሰብ ትሓድር። ንዘፍቅርዋ ጥሪት ክትህቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ። እቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦ። ብድሕሪ እዚ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት። ስብሕቲ ሓረደት፣ ናይ ገዛእ ርእሳ ወይኒ ኣብ ገንዓ ዘለለት፣ መኣዳ እውን ኣሰናደአት። ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ህብስተይ ብልዑ፣ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስጋኡ ዝተበጀወናን ብምፍሳስ ደሙን ተሻየጠናን ንዘለኣለም ዓለም ንመንግስቱ ዝሓረየናን መድሓኒናን እዩ። ወኀረየ ለመንግስቱ ለዓለመ ዓለም። አቡነ ዘበሰማያት ይትቀደስ ስምከ፣ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ናይ ብርሃናት እግዚኣብሔር፣ ናይ ስልጣናት እግዚኣብሔር፣ ጎይታ ንቃን መላእክቲ እግዚኣብሔር፣ ብሞት ተኣሲራ ዝነበረት ነፍሲ ፈታሕኻ፣ ኣብ ጸልማት ተቖሪና ንዝነበረት ከኣ ኣብ መከራ መስቀል ሓደ ወድኻ ኣብራህኻ፣ ሕማማትና ዝፈታሕኻልና፣ ዝኸብደና ኩሉ ዘርሓቅካልና፣ ኩሉ ማእሰር ሓጢኣትና ዝበተካልና፣ ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ጎይታ። ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ። ኦ ኩሉ ዝሓዝካ ጎይታናን ኣምላኽናን ኣቦኡን ጎይታናን መድሓኒናን ኢየሱስ ክርስቶስ፣ መጋረጅኡ ብርሃን፣ ቅድሚ ገጹ እውን ሓዊ ዝኾነ፣ መንበር ክብሩ ዘይትርጎም፣ ንቅዱሳን ደዳለዎ መዕረፊ እውን ዘይንገር እዩ። ልብሱ ድማ መዛግብቲ ብርሃን እዩ። ንቅዱሳን መላእኽቲ ትሕልዎም፣ ኩሉ ብምርኣይ ዝርዕደልካን ዝውድሰካን፣ ንእምባታት ዘምክኾም፣ ስሙ ክንገር ከሎ መዓሙቓት ዝስንጥቕ ንስኻ ኢኻ። ንሰማያት ብኢድካ ኣኪብካ ኸደንካ፣ ምድርን ቀላያትን ሓቢሮም ይርዕዱልካ። ብኡ ኩሎም ሰራዊት ጸላኢ ዝጭነቑ፣ ዲያብሎስ ወደቐ፣ ኣራዊት ተረግጸ፣ ከይሲ እውን ጠፍአ። ብኣኻ ዝኣመኑ ኣህዛብ ብኡ በርሁ፣ ብኣኻ ጸንዑ። ኦ ጎይታ፣ ህይወት ብኣኻ ተራእየት፣ ተስፋ ኸኣ ጸንዐ፣ ወንጌል እውን ተሰብከ። ብኡ ጥፍኣት ማሰነ፣ ዘይጠፍእ ጸንዐ። ኦ ጎይታ፣ ኩሉ እትሕዝ ኣምላኽና፣ ካብዚ መሕወይ ህብስቲ ወድኻ ክንቅበል ኣብቅዓና፣ ካብዚ ጽዋእ ነባቢ ደም ወድኻ እውን ክንሰቲ ድልዋት ግበረና። ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ሰራዊተ መላእክት ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይጌልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንፍታሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። አርኅዉ መኳንንት እለ ትቀውሙ አትሕቱ ርእሰ በጊዕ ይምጻእ፣ ብኡ ክንሕጐስ፣ በዒንትና ንርኣዮ፣ በእዳውና እውን ንጥብሓዮ። ሥጋኡ ምስዚ ህብስቲ እዚ ሓደ ይኹን፣ ደሙ እውን ናብዚ ጽዋእ እዚ ይፍሰስ ይምላእ። ነዚ ህብስቲ እዚ ክቕበል ከሎ፣ ካባና ንሓደ እኳ ብዘይ ደምን መንፈስን ሥጋ ጥራሕ ከም ዝቕበል ኣይምሰሎ። ነዚ ጽዋእ እዚ እውን ክሰቲ ከሎ፣ ንሓደ እኳ ካባና ብዘይ ሥጋን መንፈስን ደም ጥራሕ ከም ዝሰቲ ኣይምሰሎ። እንታይ ደኣ፣ ሥጋን ደምን መንፈስን ሓደ እዩ፣ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም። ስግዱ ለእግዚአብሔር በፍርሃት። ንስኻ ጸሎት፣ ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ፣ ቍስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኵሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝዀንኩ ኣይ ብቓል ባርያኻ እውን ብፍልጠትን ብዘይ ፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝዀንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝዀንኩ ኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝዀንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሓኦም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ንስኻ ኦ ጐይታ ኵሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንዅሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኵሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንዅሉ ህዝብኻን ፍትሓዮም። ሓጢኣተኛ ንዝዀንኩ ንዓይ ንኣገልጋሊኻን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጠንዮስ። ኦ ጐይታ፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንዅሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘቢዘክታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኵሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ግርማ ጽዮን ወልደ ሚካኤል ወለተ ማርያም፣ ነፍሲ ኵሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኵሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኵሉ ሳዕ ካብ ዝፈታተነና ኵሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኵሉ ሳዕ ክንፍጽም ሃበና። ስምና ምስ ኵሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኵሉ ሳዕን ንዘለኣለም ዓለም። እዝሊ ናብ ግእዝ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ ብዓይኒ ምሕረትካ ነጽረኒ። ቅዱሳን። ኣሐዱ አብ ቅዱስ፣ ኣሐዱ ወልድ ቅዱስ፣ ኣሐዱ ውእቱ መንፈስ ቅዱስ። እግዚአብሔር። ምስለ ኩልክም። ምስለ መንፈስከ። ይምሐረነ ክርስቶስ። መሐረነ መሐረነ ክርስቶስ። መሐረነ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። ክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ቁነልካ ነፍሶም በጃ ኩኖም። ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። ኣሜን። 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 ክሳዕ ድሓረይ እስትንፋስ። እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ ንዑ ንእመን። ብዘይ ምትሕውዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ምሰናይ ምስክነ ሰማያት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። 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 መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦን ምስ ማሕቡእ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም። ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ሥጋ ውሉድካ እንሆ ሓደ ውሉድካ ምእንታይ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ውሉድካ ምእንታይ ይጠሪ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቁር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊኡኒ እዩ እሞ፣ ኦ ጐይታ፣ ንሱ ጽኑዕ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓኒየይን፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጐይታ ኢየሱስ፣ ብሓጢኣት ኣብ ዝተጠቕዐ ሰብነተይ ክትሓድር ዝግበአኒ፣ ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ። ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካን መድሓኒየይ ሰብ ስለ ዝኾንካን መሕወዪ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ካብ ኩሉ በደልን መርገምን ካብ ኩሉ ሓጢኣትን ከተንጽሃኒ እልምነካ ኣለኹ። ካብ ኩሉ መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ ነዚ ስጋ ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን መፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ዝኾነት ወላዲትካ፣ ኣቡነ ዮሃንስ መጥምቕ ልማኖ፣ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ምዕራፍ 85 ክፍሊ 3 ፍቕዲ 28። ከሓድትን መናፍቃንን ብግብዝናኦም ከም ዝብልዎ እንተ ደኣ ኮይኑ፣ ክርስቶስ በጃና ዝሞቶ ሞት ምፍልላይ ነፍስን ስጋን ኣይኮነን፣ እንታይ ደኣ ምፍልላይ መለኮትን ሰብነትን እዩ። ከምቲ ዘረብኦም ብሞትና እንተ ዘይሞይቱስ፣ በቲ በጃና ዝኾነ ብሞት መድሓኒ ኸኣ ደኣ ከመይ ንምካሕ ኣሎና? ዲያብሎስ ብሞትና ዘይኮነስ ብኻልእ ሞት እንተ ደኣ ኮይኑ ዝተሳዕረ ድማ ቃል ምስ ህላዌ ሓደ ኣይኮነን ማለት እዩ። ግናኸ ባዕሉ በጃና ከምቲ ሞትና ሞተ፣ ከመይ እቲ ነገር ግሉጽ እዩ። ንሱ እውን ምፍልላይ ነፍስን ስጋን እዩ። ከምቲ ነቢይ ዝበሎ፣ ነፍሱ ኣብ ሲኦል ኣይሓደጋን፣ ንስግኡ እውን ምብስባስ ክርኢ ኣይሓደጎን። ነፍሱ ኸኣ ካብ ስግኡ ምስ ተፈለየት ግና፣ እግዚኣብሔር ቃል ነዚ ብፍቓዱ ሰዓረ፣ ካብ ክልቲኡ ክፍሊ ኣይተፈላለየን። ንሱ እውን ስጋን ነፍስን ንሱ ብሓደ ኣካል ተዋሂዱ እዩ እምበር ዝነብር። ባዕሉ እግዚኣብሔር ቃል ኣብ ኩሉ ምሉእ ስለ ዝኾነ፣ ካብ ቦታውን ብቦታ ዝውሰን ኣይኮነን። እንታይ ደኣ ምስ ስጋ ብምውሃድ ኣጥፍአ። ነቲ ኣብ መቓብራት ዝነበረ ስጋ ኸኣ ህይወት ሃበ። ካብቶም ሞይቶም ዝነበሩ ድማ ንብዙሓት ኣዕድምቲ ጻድቅ ኣተንስአ። ምስ ነፍሲ ዝተዋህዶ ኸኣ ኣፍ ደጌታት ገነት ከፈተ። ነቲ ኣብ የማን ዝተሰቕለ ክፍሊ ኸኣ ምስኡ ናብ ገነት ኣእተዎ። ንሱ፣ "ኦ ጐይታ፣ ኣብ መንግስትኻ ዘክረኒ" ምስ በሎ፣ "ሎሚ ኣብ ገነት ምሳይ ክትህሉ ኢኻ" በሎ። እግዚኣብሔር ቃል በዚ ኣምሳል እዚ ምስ ስጋ ስጋን ነፍስን ከም ዝሓደ እዩ እሞ፣ ነቲ ሽፍታ ኣብ ደገ ገነት ኣርሓወሉ። ናብ ሲኦል ከይዱ ድማ ነቶም እሱራት ውጹ፣ ነቶም ኣብ ጸልማት ዝነበሩ ኸኣ ረኣዩ በሎም። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። መንፈስ ቅዱስ በላዕለ ኅብስቱ ወወይኑ እንዘ ይብል ካህን ጸጋ መንፈስ ቅዱስ ማእከለ ዛቲ ቅድስት ቤተ ክርስቲያኑ ይውየልጦሙ ከመ ቅጽበት ኣባላተ ክርስቶስ ይኩን በኃይለ ሥልጣኑ ዕፁብ ወመንክር ኪኑ። ሰላም ለክሙ ጻድቃን ወሰማዕት እለ ዕረፍክሙ በዛቲ ዕለት። መዋእያነ ዓለም አንትሙ ትግሣኡ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣእ እሞት። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድወ አንስት በበአስማቲ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። እግዚኦ ኩነኔ ካባ ለሀገር ጽድቀከን ለወልደ ሀገር። አግርት ጸራ ታሕተ እግሪሃ ትዕቀብ ንግሣ ወሃይማኖታ ለቅድስት ቤተ ክርስቲያን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። ተማርያ። በእንተ ማርያም መሐረነ ክርስቶስ። ተማርያ። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይግበር ለነ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ። ተዝካሮሙ በሰላም ወበፍቅረ ኢየሱስ ክርስቶስ። ቅዱስ፣ ቅዱስ፣ ቅዱስ። ትንሣኤ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከመ አስተርኢ በስብሐቲከ ወየውለከ እንዘ እገብር ዘዚአከ ፈቃደ በተአምኖ እፄወከ ወእፄውእ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። ቅዱስ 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 ዘይነገር ሀበኒ ከመ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከመ አስተርኢ በስብሐቲከ ወየውለከ እንዘ እገብር ዘዚአከ ፈቃደ በተአምኖ እፄወከ አበ ወእፄውእ መንግሥተከ ይትቀደስ። ዘእግዚኦ ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ፣ ቅዱስ ቅዱስ ዘይትነገር ሀበኒ ከመ እምጻእ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ ግበር ፍሬ ዘያስተምረከ ከማነ ዘርእ በስብሐቲከ ወየውለ እንዘ እገብር ዘዚአከ ፈቃደ በተአምኖ እፄውዐከ። ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብኩት ወስቡሕ። ወለከ ስብሐት ቅዱስ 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 ዘይነገር ሀበኒ ከመ ለሕይወት ዘንተ ሥጋ ወደመ ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ በስብሐቲከ ወየብለከ እንተ እገብር ዘዚአከ ፈቃድ በተአምኖ እጼውዐከ አበ ወእፄውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብቁዕ ወስቡሕ ወለከ ስብሐት እስመ ኃያል አንተ። ወለከ ስብሐት ለዓለመ ዓለም። ብቁዕ ወስቡሕ ወለከ ስብሐት እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብቁዕ ወስቡሕ ወለከ ስብሐት ለዓለመ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብቁዕ ወስቡሕ ወለከ ስብሐት ለዓለመ እስመ ኃያል አንተ። ወለከ ስብሐት ለዓለመ እስመ ኃያል አንተ። ብቁዕ ወስቡሕ ወለከ ስብሐት ለዓለመ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ብቁዕ ወስቡሕ ወለከ ስብሐት ለዓለመ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለም። እስመ ኃያል አንተ። ትኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ዘኢይነገር ሀበኒ ከመ እንሣእ ሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ ይግበር ፍሬ ዘያሠምረከ ከመ አስተርኢ በስብሐቲከ ወለከ እገብር ዘዚአከ ፈቃደ በተአምኖ እጼውዐከ አበ መንግሥትከ ይትቀደስ። እግዚኦ ስምከ በላዕሌነ እስመ ኃያል አንተ ቁጡዕ ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሑ በጽንዓ ኃይሉ፣ ሰብሑ በክህሎቱ፣ ሰብሑ በከመ ብዝኀ ዕበዩ፣ ሰብሑ በቃለ ቀርን፣ ሰብሑ በመዝሙር መሰንቆ፣ ሰብሑ በከበሮ በትፍሥሕት፣ ሰብሑ በአውታር ወበእንዚራ፣ ሰብሑ በጸናጽል ዘሠናይ ቃሉ፣ ሰብሑ በጸናጽል በይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለእግዚአብሔር ቅዱሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመቶ ንስእል ወንመሐፀን እንዘ ንሴብሖ ለእግዚአብሔር ኣምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ ኵሉ ሳዕን ዘለዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ ባርኸካ፣ ንስምካ እውን ምስጋና ኣቕርብ። አቡነ ዘበሰማያት ኢታብአነ ውስተ መንሱት። ወናእኩት ይደልወነ ከመ ንሳተፍ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስም የመስግን ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ከም ብሓድሽ ኵሉን ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣሎና። ልማኖና ኣይነዓቐን ኣይተቖጥዓናን፣ ምሕረቱ እውን ካባና ኣየርሓቐን እሞ፣ እስመ መሃሪ ውእቱ እግዚኣብሔር ኣምላክነ። ወጎይታ ናይ ኩሉ ኣምላኽ ኢኻ፣ ወጎይታ ናይ ኩሉ ንጉስ ኢኻ፣ ወጎይታ ናይ ኩሉ ኣምላኽ ኢኻ፣ ወጎይታ ናይ ኩሉ መላኺ ኢኻ፣ ወጎይታ ናይ ኩሉ መድሓኒ ኢኻ፣ ወጎይታ ናይ ኩሉ ፈራዲ ኢኻ፣ ወጎይታ ናይ ኩሉ መሕወዪ ኢኻ፣ ወጎይታ ናይ ኩሉ መጋቢ ኢኻ፣ ወጎይታ ናይ ኩሉ ሰሳዪ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእኻ ምስ ደምና ከም ዝሓወስካ፣ ከምኡ ንዓኻ ምፍራህ ኣብ ልብና፣ ሰናይ ኣምልኾትካ እውን ኣብ ሕልናና ኣሕድር። ንሕና ስጋውያን ኢና እሞ፣ ሕጊ ስጋ ንሓስብ፣ ግብሪ ስጋ ኢና እውን እንገብር፣ ብመገዲ ስጋ ኢና እውን እንነብር። ንስኻ ደኣ መንፈሳዊ ስራሕ መሃረና፣ መንፈሳዊ ሕጊ እውን ኣለብመና። ንስኻ ንዓና መንገዲ መንፈስ ምርሓና። ንዓና ንሓጥኣን ተመሓርካና፣ ሽዑ ኢኻ መሓሪ እትበሃል። ንጻድቃንሲ ብምግባሮም ኢኻ እትምሕሮም፣ ከም ጽድቆም እውን እትፈድዮም። ዝቐደመ በደልና ኣይትዘክር። ኦ ጐይታ፣ ምሕረትካ ቀልጢፉ ይምጽኣና። ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል ለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቐምጥ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካኡ ህይወት ዘለኣለማውነት ከም ዘሎ ነጊርካና ኢኻ እሞ፣ ነቲ ዝሃብካና ዕድመ፣ ነቲ ዝሃብካና መዋእል ንንስሓ ንቁርባን ክንጥቀመሉ ንስኻ ሓግዘና። ቅዱስ እግዚኣብሔር ኣምላኽና የርክበሉ እናበልና ሞት ከይተርክበና፣ መጸዋዕታ ከይመጸና፣ ተዳሊና ፈውሲ ሞት ገርና ክንጸንሕ ከምቲ ንስኻ ዝኣዘዝካና፣ ንሕና ድማ ተኣዘዝቲ ኮይንና ዝበልካና ገርና ንህይወትና ትጠቕመና ኣማሊእና ክንጸንሕ እምነት ወስኸና። ኣብ ጎደለና ምልኣት፣ ኣብ ጌጋና እርማት፣ ኣብ ድኻምና ሓይሊ ኩነና። እዚ በዚ ሎማዓት ጸጋ መንፈስ ቅዱስ ተቐበለ ህፃን ድማ ብሩኽን ቅዱስን ግበረልና። ንስኻ እትኸብረሉ፣ ወለዱ ድማ ዝሕጎስሉ ግበረልና። ኩሎም ወሊድና እነዕብዮም ዘለና ውሉድና ወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። እዚ ሕጂ እውን ዳግማይ ተወሊዑ ዘሎ ውግእን ወረ ውግእን እግዚኣብሔር ኣምላኽና ንስኻ ቁረልና፣ ይኣክል በለና፣ ምሕረትካ ውርደልና፣ ሰላምካ ኣብዝሓልና። ነብሳተ ኣግብርቲከ ወኣይማቲከ ወልደ ሚካኤል፣ ግርማጽዮን፣ ወለተ ማርያም፣ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል እዩ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ዶ ቀኒኹም? እግዚኣብሔር ይመስገን። ከመይ ሓዲርኩም? እግዚኣብሔር ይመስገን። ከመይ ኣርፊድኩም? እግዚኣብሔር ይመስገን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ክብርን ምስጋናን ንኣምላኽ ይኹን። ንሱ ፈቒድዎ ኩልና ብሰላም ብደሓን ሰሙን ዕዮ ገዛና ናብራና ክንገብር ቀኒና። ነዛ ቅድስቲ መዓልቲ ድማ ኣብዚኣ ምስ ኣምላኽና ክንራኸብ፣ ምስጋንኡ ከነቕርብ፣ ጸሎትና ከነዕርግ፣ መስዋእትና ከነዕርግ እግዚኣብሔር ኣምላኽና ዘጋብኣና ክብርን ምስጋናን ንዑ ይኹን። ንሱ ፈቒድልና እዩ ኮይንልና እሞ ስለቲ ሰናይ ፍቓዱ ንኣምላኽ ነመስግኖ። ንተስፋ ካብ 26 ደጊመ ከንብባ እየ እሞ፣ ጽበይ ክንዲ ሓንሳብ ዘም ምስታ ርእስትና ትኸይድ እያ ደሓን ወዳእ እሞ። ናብቲ ቃል ኣምላኽ ነድህብ። እቶም ዝዓዩ ቁሩብ ይዕየዩ እናንበብኩ ክጸንሕ። ሓደ ካብቶም ህዝቢ ድማ፣ "መምህር፣ ንሓወይ ርስቲ ክመቕለኒ ተዛረበለይ" በሎ። ኢየሱስ ከኣ፣ "ኣታ ሰብኣይ፣ ኣባኻትኩም ከ ዳኛን መማቐልን ገይሩ መን ሸመኒ?" በሎ። ኣስዒቡ ከኣ፣ "ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዐ ድማ ተሓለዉ" በሎም። ከምዚ እናበለ ኸኣ ምስላ ነገሮም። ሓደ ሃብታም ሰብኣይ ግርህኡ ቀደወሉ። ብልቡ ኸኣ፣ "ንእኽለይ ዝእክበሉ ስፍራ የብለይን፣ እንታይ ደኣ ክገብር እየ?" ኢሉ ሓሰበ። ከምዚ ድማ በለ፣ "ከምዚ ደኣ ክገብር፣ ንማዕኸነይ ኣፍሪሰ ኣግፊሐ ክሰርሖ እየ፣ ኣብኡ ኸኣ ኩሉ እኽለይን ሃብተይን ክእክብ እየ። ንነብሰይ ከኣ፣ ኦ ነብሰይ፣ ንብዙሕ ዓመታት ዝኣክል ብዙሕ ዝተደለበ ሃብቲ ኣለኪ እሞ፣ ኣዕርፊ፣ ብልዒ፣ ስተዪ፣ ተሓጐሲ ክብላ እየ" በለ። ኣምላኽ ግና፣ "ኣታ ዓሻ፣ በዛ ለይቲ እዚኣ ንነብስኻ ካባኻ ክወስድዋ እዮም። እዚ ዝደለብካዮ ደኣ ንመን ክኸውን እዩ?" በሎ። እቲ ንርእሱ ሃብቲ ዝእክብ፣ ኣብ ቅድሚ ኣምላኽ ግና ሃብታም ዘይኮነ፣ ከምኡ እዩ። ኢየሱስ ንደቀ መዛሙርቱ ከምዚ በሎም፣ "ካብ ምግቢ ህይወት ትዓቢ፣ ካብ ክዳን እውን ሰብነት ይዓቢ እዩ እሞ፣ ንህይወትኩም ብትበልዕዎ ወይስ ብትሰትይዎ፣ ንሰብነትኩም ብትኽደንዎ ኣይትጨነቑ እብለኩም ኣለኹ። ናብ ኳዃት እሞ ኣስተብህሉ፣ ኣምላኽ ይቕልቦም እምበር፣ ኣይዘርኡ፣ ኣይዓጽዱ፣ ማዕኸን ወይ ቆፎ የብሎምን። ካብ ኣዕዋፍሲ ንስኻትኩም ዶ ግዳ ክንደይ ኣዚኹም ዘይትበልጹ? ካባኻትኩም ከ ተጨኒቑ ኣብ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ፣ ንምንታይ ደኣ ብኻልእ እትጭነቑ? ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ፣ ሰማይን ምድርን ክሓልፍ ይቐልል።" እግዚኣብሔር ኣምላኽና ዝተመስገነ ይኹን። ሕጂ እዛ ሎሚ ሕጂ ንሪኣ ምዕራፍ 12 ፍቕዲ 15፣ "ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዐ ኸኣ ርእስኹም ሓልዉ። ህይወት ሰብ ብብዝሒ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዐ ኸኣ ርእስኹም ሓልዉ።" እዚ ዝብል ዘሎ እታ ክሲ ሰሚዕናያ ወይ እታ ጥርዓን ናብኡ ዝመጸት፣ መንግስቲ ኣምላኽ ክወርስ፣ ንዓኻ ክስዕበካ፣ ጽድቂ ክረክብ፣ ብጽድቂ ክመላለስ ኣይኮነትን ነይራ እታ ሕቶ። እንታይ ደኣ፣ "ሓወይ ርስቲ ክመቕለኒ ንገረለይ።" ርስቲ ናይ ሰማይ ዘይኮነ፣ ምድራዊ ርስቲ። ሕጂ ካብቲ ቃል፣ ካብ ናይ ክርስቶስ ቃል ከኣ ከም እንሪኦ፣ ህይወት ሰብሲ ብብዝሒ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዕቲ ኸኣ ርእስኹም ሓልዉ ክብሎ ከሎ፣ ኣብ መንጎኹም ዳኛን መማቐልን ገይሩ መን ይሸይምኒ ግን ተጠንቀቕ። ብብዝሒ ገንዘብ ኣይኮነን ህይወት ዝድሕን። እንታይ እዩ ዘርእየና እዚ? ኣለዎ፣ ሰሲዑ እዩ ዝማቐል፣ መሊሱ ምስ ሓዉ ዝከራኸር ዘሎ እምበር፣ ዝኣክልሲ ኣለዎ። ምኽንያቱ ብብዝሒ ገንዘብ ኣይኮነን እዩ፣ ውሑድ ኣለዎ ንዕኡ ዝኣክል ማለት እዩ። ብብዝሒ ኣይኮነን። ተጠንቀቕ። ካብ ስስዕቲ ነብስኻ ሓሉ። ስለዚ እዚ ቃል እዚ ናብ ነብስና እንዳ ለወጥና ከነስተንትኖ ንእሽትለይ። ተጠንቀቑ፣ ብብዝሒ ገንዘብ ኣይኮነትን። እንታይ ደኣሉ? እንታይ እዩ? ስለምንታይ እዩ ከምኡ ዝብል ዘሎ? ክንደይ ናይ እግዚኣብሔር ሰባት ከለዉሲ ሃብታማት ዝነበሩ ሰባት፣ ከም በዓል ኣቦና ኣብርሃም፣ ቅዱስ ዳዊት፣ ኣዝዮም ሃብታማት እዮም ነይሮም፣ ኩሎም ናይ እግዚኣብሔር ሰባት። ግን ነቲ ገንዘቦም ከም ገንዘብ ይርእይዎ ዶ ነይሮም? ኣብ ቅድሚ እግዚኣብሔር ዕራቖም ከም ዝኾኑ፣ ጥራዮም ከም ዝኾኑ፣ ኩሉ ናቱ ምዃኑ እዮም ዝርእዩ ነይሮም። ዋላ እቲ ዝወሃቦም ዝነበረ፣ ዝምነይዎ ዝነበሩ፣ ኣቦና ቅዱስ ዳዊት እንታይ ኢሉ? ካብ 1000 ዓመት ኣብ ካልእሲ ሓንቲ መዓልቲ ኣብ ቤት ኣምላኽ። ርእይዎ እሞ፣ 1001 መዓልትን መወዳድርዎ 1000 ዓመትን። ንሕናስ ምስ መዓልቲ፣ ምስ ዓመት ከማን መለወጥና እያ መስለና ኣነ ናብቲ ሓደ። ምንታይ እዩ? ርእዩ ኣብቲ ቤት ኣምላኽ፣ እቲ ምስ እግዚኣብሔር ምዃንሲ እንታይ እዩ ተራእይዎ ዘሎ? እቲ ናይ ዘለኣለም ህይወት እዩ ተራእይዎ ዘሎ። ሓንቲ መዓልቲ ምስኡ ጸኒሕካ ንዘለኣለም። 1000 ዓመት ስቕ ኢልካ ብከንቱ ተጸኒሕካ ግን ረብሓ የብሉን። ትርጉም የብሉን። ብጀካ ጻዕርን ድኻምን ህልኽን እምበር፣ ኩሉ ኲናትን ህውከትን ህይወቱ ነይሩ። ምስ እግዚኣብሔር ክኸውን ከሎ ግን ዕረፍቲ ይወስድ ነይሩ። ስለዚ እዩ ድማ እግዚኣብሔር ጓሳይ እዩ፣ ዝጎድለኒ የብለይን። እቲ ናይ ነገስታት ክብሪ፣ ናይ ነገስታት ክዳን፣ ናይ ነገስታት ምቾት ስኒ ከም ምቾት ኣይቆጽሮን እዩ ነይሩ። ዕረፍቲ ኣበይ እዩ ዝርከብ ነይሩ? ኣብ ቤት ኣምላኽ። ስለዚ ሃዋርያ ጳውሎስ ድማ ንሰብ ዕብራውያን ምዕራፍ 13 ፍቕዲ 5 እንታይ ኢሉ? ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይክብለካን እዩ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ እዩ። ንብረትኩም ብፍቕሪ ገንዘብ ኣይኹን። እታ ፍቕሪ ንብል ንርኣያ፣ ብፍቕሪ ገንዘብ። ነቲ ዝሓቶ ዘሎ እውን ኣብታ ገንዘብ ምስ ሓዉ ተከራኽሮ ዘላ ኣተኩሮ ስለ ዝገበረ፣ ፍቕሪ ስለ ዝገበረላ እዩ እምበር፣ ክረብሕ ደልይዎ፣ ከይረብሕ ደልይዎ፣ ከይህብትም ደልይዎ ኣይኮነን። ኩሉ በረኸት ናይ እግዚኣብሔር እዩ። እኳ ደኣ ይነገረና፣ ንቕድም መንግስቱን ጽድቁን ድለዩ እሞ፣ ድሕሪኡ ኩሉ ክውሰኸኩም እዩ። ምኽንያቱ ናቱ እዩ ኩሉ። ግን እቲ ኣዝዩ ዘርብሕ ቀዳምነት ክንሰርዖ ይደልየና። ኣዝዩ ዘርብሕ ቀዳምነት ክንሰርዖ ይደልየና። ኣብ ሮሜ ድማ እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን፣ ክግዝኦ ኣይኮነሉን እዩ ድማ። ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ ነፍሲ ግና ህይወትን ሰላምን እዩ። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። እንታይ ማለት እዩ? እቲ ብፍቕሪ ገንዘብ፣ ብፍቕሪ እዛ ዓለም እዚኣ እንድሕር ኣሊኻ ንኣምላኽ ክትግዝኦ ኣይኮነልካን እዩ፣ ከተስምሮ ኣይኮነልካን እዩ። ስለዚ እቲ ሓሳብ ስጋ ሞት እዩ ዘምጽእ፣ ሓሳብ ነፍሲ ግን ህይወት እዩ ዝኸውን እሞ ተጠንቀቑ ክብለና ከሎ ሃዋርያ ጳውሎስ ከኣ ንርኢ ኣብ ሮሜ 8 ፍቕዲ 6ን 7ን። ሕጂ ኣብ መንጎ ሞትን ኣብ መንጎ ህይወትን እዩ ዘሎ። እቲ ንገንዘብ ምፍቃር፣ ነዛ ዓለም ምፍቃር ሞት እዩ። ንሱ ብላሽ ምዃኑ ፈሊጥካ ፍቕሪ እግዚኣብሔር ቀዳምነት ምስራዕ ድማ ህይወት እዩ። ነፍሲ እዚኣ ትሓስብ፣ ስጋ ድማ በቲ ሓደ ብኣንጻሩ እያ ትሰብ። ስለዚ ጎይታ ድማ ወንጌል ማቴዎስ ምዕራፍ 6 እንታይ ይብለና? 24፣ ንኽልተ ጎይቶት ክትግዝኡ ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከዓ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ስለዚ ምጥንቃቕ የድሊ። ኣይትርብሑ፣ ኣይትሃብትሙ፣ ኣይባረኸልኩም ኣይኮነን ዝብለና ዘሎ። ፍቕሪ ኣበይ ኣሎ? ፍቕርኹም፣ ልብኹም ኣበይ ኣሎ? ልብኹም ኣበይ ኣሎ? ንእግዚኣብሔር ዶ ቀዳምነት ይህብ? ንፍቕሪ እዛ ዓለም እዚኣ። ስለዚ እንድሕር ንፍቕሪ ገንዘብ ኣለና ኮይኑ ዝያዳ ፍቕሪ ኣምላኽ ክህልወና ኣይክእልን እዩ። ምኽንያቱ በቲ ሓንቲ ተወሲዳ ኣላ። ንኽልተ ክግዛእ ዝኽእል የልቦን። ሕጂ ኣይተፍቅርዎ ማለት ልዕሊ ዝኾነ ይኹን ኣይተስርዕዎ። ልዕሊ እግዚኣብሔር ኣይተስርዕዎ። ልዕሊ ኣሕዋትኩም ኣይተስርዕዎ። ልዕሊ ወለድኹም ኣይተስርዕዎ። ስለዚ እቲ ምርጫ ናባና እዩ ዘሎ። ኣብ መንጎ ሰማያውን ምድራውን፣ ኣብ መንጎ ግዝያውን ዘለዓለማውን ክንመርጽ ንሕና። ህይወት ሰብ ስኒ ብብዝሒ ገንዘብ ኣይኮነትን። ክትመርጾ ዘለካ ንቕድም ምረጽ። ናይ ዘለዓለም ህይወት ዝሕሸካ ኣብዛ ምድሪ እዚኣ ሃብቲምካ፣ እቲ ምስላ ገይሩ ዝነገሮም ርኢኹም ኣለኹም። ሃብቲሙ ብዙሕ እኽሉ በዚሕሉሲ እንታይ ክገብር እየ ደኣ ኢልዎ። ሕጂ ሰማያዊ ክንዲ ዝሓስብሲ ምድራዊ ጥራይ ከካፍሎ ዶ? ንዓይ ዝኣክል ኣለኒ፣ ምስ ኣሕዋተይ፣ ምስ ቤተሰበይ፣ ምስዞም ኣብ ጥቓይ ዘለዉ ኣይበለን። እንታይ ደኣ ኢሉ? ማዕኸን ኣግፊሐ ክሰርሕ እሞ ንነብሰይ ብልዒ፣ ስተይ፣ ተሓጎሲ፣ ባህ እውን ይበልኪ። እዚ ፍትወት ስጋ ይብል። እዚ ናይ ስጋ ፍትወት፣ ፓሽን ይብሉ። እቲ ደቂ ሰባት ምስ ወደቕና ዝመጸና ድልየታት እዩ። ሓጎስ፣ ተድላ፣ ምቾት ናይ ስጋ ጥራይ ትደሊ። ኣብ ክንዲ እቲ ሰማያዊ ነገር፣ ምድራዊ ነገር ጥራይ ሓሳብ ይኸውን። ንስጋ ጥራይ ከተሐጉሳ እምበር፣ እታ ነብሲ ትበሃልሲ፣ ናይ መንፈሳዊ ምሕሳብሲ ይዕብለል ማለት እዩ። ስለዚ ኣንታ ዓሻ፣ ሎሚ ክወስድዋ እዮም ነብስኻ። እዚ ዝኣከብካያ ደኣ ንመዓስ ክኾነካ እዩ? ጎይታኹም ብዝመጸላ ሰዓት መዓልትን ኣይትፈልጥዋን ኢኹም እሞ እንታይ ኢልና? ተዳሊኹም ንበሩ። እንተ ናብ ናይ ዘለዓለማዊ ህይወት፣ እንተ ናብ ናይ ዘለዓለማዊ ሞት ድማ እንታይ ኣይተርፍን እዩ? ምትንሳእ ወይ ምፍራድ ኣይክተርፍን እዩ። ሕጂ እቲ ክንጽዕቶ ዘለና ግን ናብቲ ናይ ዘለዓለም ህይወት፣ ናብቲ ናይ ዘለዓለም ዕረፍቲ። እዚ ሃብታም ሰብኣይ ዝብሎ ዘሎ ግዝያዊ ዕረፍቲ ዘይኮነስኒ ዘለዓለማዊ ዕረፍቲ። ዘለዓለማዊ ሓጎስ ዘለዎ ምስ ጎይታ ምንባር እቲ ተዳልዩልና ዘሎ እዚ ምዃኑ ክንፈልጥ እዩ ዝድለ ዘሎ። ስለዚ ኣብ መዝሙር ዳዊት ምዕራፍ 119 እንታይ ይብል? ንልበይ ናብ ምስክራትካ እምበር ናብ ስስዐን ገንዘብን ኣይተዘንብሎ። ቅዱስ ዳዊት እዩ። ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዘንብሎ። ንዒንተይ ካብ ምርኣይ ከንቱነት ምለሰን፣ ብመገድኻ ህያው ግበረኒ። ንዒንተይሲ ካብ ምርኣይ ከንቱነት ምለሰን፣ ብመንገድኻ ህያው ግበረኒ። ነቲ ናብ ፍርሃት ዝመርሕ ቃልካ ኣብ ባርያኻ ኣጽንዓዮ። ነቲ ናብ ፍርሃት ኣምላኽ ዝመርሕ ቃልካሲ ኣብ ባርያኻ ኣጽንዓዮ። እዚ ሎሚ ንሕና ክንጽልዮ ይግብኣና። ናብ እከይ ዝመርሕ መንገዲ ካባይ ኣርሕቆ። ነቲ ናብ ፍርሃት ዝመርሕ ቃልካ ኣብ ውሽጠይ ኣጽንዓዮ። ንዒንተይሲ ካብ ምርኣይ እከይ ሰውረን፣ እለየን። ኣብታ ድሓር ክንሪኣ ኢና፣ ሎሚ ዝተነበትልና ናይ ሃዋርያ ጳውሎስ፣ ኣብ ግብሪ ሃዋርያት ናይ ሃዋርያ ጳውሎስ መስርሕ እንተ ደኣ ርኢናያ፣ ሃዋርያ ጳውሎስ ነቶም ንክርስቶስ ዝሰብኩ ሃዋርያት፣ ድሕነት ሰብ፣ ሰላም ሰብ ዝሰብኩ ዝነበሩስ እንታይ ይገብሮም ነይሩ? ይኣስሮም። ሕጂ ናበይ እዩ ዝኸይድ ነይሩ? ናብ ደማስቆ እናኸደ ከሎ ናብ እከይ፣ የሕዋቱ ክቐትል፣ የሕዋቱ ክኣስር፣ ኣኣሲሩ ከምጽኦም እዩ ዝኸይድ ነይሩ። እስጢፋኖስ እናተቐትለ እውን ባዕሉ ከም ዝመስከሮ ኣብቲ ካልኣይ ቆሮንጦስ ከም ዝረኣናዮ፣ ባዕሉ እናረኣዮሲ ባዕሉ መስኪሩ ኣሎ። ኣብቲ ግብሪ ሃዋርያት እውን ስቕ ኢሉ ርኢ ነይሩ። እኳ ደኣ ነቶም ዝቐትሉ ዝነበሩ እንታይ ገይሩ? ክዳኖም ሒዙሎም። ሕጂ ግን ጎይታ ግን እግዚኣብሔር ተመስገነ ይኹን ኣብ መንገዲ ብርሃኑ ብልጭ ኣቢሉሉ። እንታይ ኮይኑ? ጳውሎስ፣ ጳውሎስ፣ ሳውል፣ ሳውል እዩ ነይሩ ሽዑ። ንምንታይ ትሰጎኒ ኣለኻ ኢሉ። መን ኢኻ ጎይታ ኢሉ። ኣነ እቲ ትሰጎ ዘለኻ ኢየሱስ ክርስቶስ እዩ። ንክርስቶስ ድዩ ሰጒዎ ሽዑ? ኣይኮነን፣ ንሃዋርያት። ሃዋርያት ግን ናይ ክርስቶስ እዮም። ንዓና ንሕድሕድና ዘይገበርናዮ ንእግዚኣብሔር ከም ዘይገበርናዮ። ንሃዋርያት ዝሰጎገ ንክርስቶስ እዩ ዝሰጎግ ዘሎ። ምኽንያቱ ሃዋርያት ንክርስቶስ ምስ ህዝቢ፣ ምስ ሰባት እዮም ዘራኽብዎም ነይሮም። ስለዚ ንዓይ ኢኻ ትሰጎኒ ዘለኻ፣ ንቤተ ክርስቲያን ኢኻ ትሰጓ ዘለኻ እዩ። ሽዑ እንታይ ኮይኑ እዩ ዝብለና? እታ ዛንታ ሕጽር ከብላ፣ ዓይኑ ዓዊሩ ምስ ተንስአ፣ "እንታይ ክገብር ትደልየኒ?" ኢሉ ተኣዚዙስ፣ "ኪድ ከርእዩኻ እዮም" ኢሉ ናብ ሃናንያ ክወስዶ ከሎ ኢና ንሪኦ። ሽዑ ምርኣይ ስኢነ፣ በቲ ናይ ብልጭታ ናይቲ ብርሃንሲ የዒንተይ ምርኣይ ስኢነ ነበርኩ እሞ፣ እንታይ ገይሮም ወሲዶምኒ ኢሉ? መሪሖም ወሲዶምኒ ኢሉ። ሃናንያ ግን ከም ሕጊ ሙሴሲ ጻድቕ፣ ኩሎም እቶም ህዝቢ ገሊላ ዝመስከሩሉ ነበረ እሞ፣ "ሓወይ ጳውሎስ ረአ" ምስ በሎሲ ረአኽዎ እዩ። እቲ ዝሃድኖ ዝነበረ እዩ። እግዚኣብሔር ኣምላኽ ዝተመስገነ ይኹን። እተን ናብ ቅትለትን ናብ ስርቅን ናብ ዓመፅን ናብ ዝሙትን ዝኸዳ ዘለዋ የእጋር ክሰብረን እግዚኣብሔር፣ እተን ናብ ቅትለት ዝንቀሳቐሳ ዘለዋ የእዳው እግዚኣብሔር ክሰብረን፣ እተን ናብ ሕማቕ ምርኣይን ናብ ሕማቕ ምኽርን እናረኣያ ዝኸዳ ዘለዋ የዒንቲ ሎሚ እግዚኣብሔር ከዕውረን ቅዱስ ፍቓድ ይኹነልና። እዚ ነስተብህሎ ርኢኹም? ናይ መንፈሳዊ ምርኣይ ተቐይሩሉ፣ እቲ ስጋዊ ሰይጣናዊ ቀታሊ ዝነበረ ዓይኒ ተደፊኑስ ሓድሽ ምርኣይ ተዋሂብዎ ንሃዋርያ ጳውሎስ። እዚ እዩ ድማ ዝብል ዘሎ ቅዱስ ዳዊት፣ "ነዒንተይ ከንቱ ካብ ምርኣይ ከውለን ሰውረን" እዩ። ከንቱ ቅትለት፣ ዓመፅ ካብ ምርኣይ ሰውረን። ናብ ሕማቕ ነገር፣ ናብ ሳዕሳዒትን ዳንኬራን፣ ሓዘንን መከራን ሞትን ኣንጸላሊና ከሎ ሎሚ ንኸዶ ዘለና፣ እግዚኣብሔር ነዚ ከምዚ ዓይነት መንገዲ ክሰብረልና እግዚኣብሔር ቅዱስ ፍቓዱ ይኹን። ከነስተውዕለሉ እዩ። ምኽንያቱ ናብ መንገዲ ሞት እዩ፣ መንገዲ ጥፍኣት እዩ፣ መንገዲ ምፍልላይ እዩ። ሃዋርያ ጳውሎስ ናብ ቀዳማይ ጢሞቴዎስ መልእኽቱ ምዕራፍ 6፣ "ግናኸ ኣምልኾ ሙሴ ኣኽለኒ ምባል ዓብዪ ረብሓ እዩ፣ ማለት ናብ ዓለም ሓንቲ እኳ ኣየምጻእናን እሞ ሓንቲ ክንወስድ እውን ኣይከኣለናን እዩ።" ናብ ዓለምስ ዋላ ሓንቲ የምጻእናን ሓንቲ ኸ ክንወስድ ኣይከኣለናን እዩ። ስለዚ እንታይ እዩ ዘድሊ ዘሎ? ኣምልኾ ሙሴ ኣኽለኒ ምባል። ኣምልኾ ሙሴ ኣኽለኒ ምባል። ስለዚ ኣየምጻእናን ክንወስድ ድማ ኣይከኣለናን እዩ። ዝከኣል ተዝኸውን መቸም እንታይ ምገበርና ኣይርድኣንን። ኣይከኣልን እዩ ግን። ብጀካ ሓንቲ ሚትሮ ዓለባ ሎሚ ኣብዛ ምዕቡል ዓለም ከ ሎሚ እንታይ ኮይነላ? ሳንዱቕ ምብስባሳ ዘይተርፋ ተወዲኣ። ካብታ ምብስባስ ነታ ስጋ ግን ተድሕና ዋላ ሓንቲ የላን። ስለዚ ቀለብናን ክዳንናን እንተለናስ ይኣኽለና ኢሉ ትሕት ኢሉ፣ እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ፣ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ነቲ ገንዘብ እናተመጣጠሩሲ ካብ እምነት ዘንቢሎም። ምኽንያቱ ኩሉ ልቦም ኣብ ፍቕሪ ገንዘብ ኮይኑ። ኣይሃልኹም ኣይኮነን፣ ከነስተብህለላ ሕጂ እውን። ፍቕሪ እንተሊና ግን ንዕኡ ክንብል እምነትና ንኽሕድ። እንታይ ማለት እዩ? ኣይንካፈሎን፣ ንኽብሪ ኣምላኽ ኣይነውዕሎን። ምስ ኣሕዋትናን ኣሓትናን ኣለና፣ ተመስገን ኣምላኽ ኢልና ቀሲንና ኣይንነብርን። እዚኣ እንተ ተወዲኣስ እንታይ ክኸውን እየ? ከምዚኣ ተኾይናስ እንታይ ክኸውን እየ? ኢልና ክንሽገር ከለና ስለ ዝርእየና። ከምኡ ዝብለና ዘሎ ኸኣ፣ ተጨኒቕና ንገብሮ ነገር የለን፣ ክንጭነቕ ግን ኣይደልየናን እዩ ኣምላኽና። ክንዕርፍ፣ ክንቀስን፣ ክንሃድእ እዩ ዝደልየና። ስለዚ እተን ፍቕሪ ገንዘብ ከይህልወኩም፣ ፍቕሪ ክንብል ከለና ዓባይ ነገር እያ ነስተውዕለላ። እቲ ዝድለ ዘሎ ኣብ ወንጌል ማቴዎስ ምዕራፍ 22 ከም ንሪአን 37 38፣ ንእግዚኣብሔር ኣምላኽካ እታ ዝዓበየት ትእዛዝ ኢሉ ምስ ተሓተተ ጎይታ፣ ብምሉእ ልብኻን ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነብስኻን ብኹሉ ሓሳብካን ኣፍቅሮ። እታ ዓባይን ቀንድን ትእዛዝ እዚኣ እያ። እታ ካብኣ እትመሳሰላ ካልኣይቲ ድማ ንብጻይካ ከም ነብስኻ ኣፍቅሮ። ሕጂ ኣምላኽና ዝጭበጥ ነገር ገይሩ እዩ ፍቕሩ ክንገልጽ ዝደልየና። ብኽውን ነገር፣ ከምዚ ኣብ ሳይንስ፣ ኣብ ስነ ፍልጠት ዓለም እንተሪኢኹም፣ ኤክስፐሪመንት ገይሮም ከምዚ ጌርካ እንተ ደኣ ዘየማሳኺርካዮ ሓቂ ኣይኮነን እቲ ውጽኢት ዝበሃል ኣሎ። ኣምላኽና ድማ ንኣምላኽ ተፍቅሮ እንተኾይንካ ሽዑ እንታይ ክትከውን እያ? እተን ትእዛዛት እዚአን እየን። ፍቕሪ ኣምላኽ ብኹሉ ልብኻ፣ ብኹሉ ሓይልኻ፣ ብኹሉ ሓሳባትካ ኣፍቅሮ። እዚኣ እታ ዝዓበየት እያ፣ እታ ቀንዲ እያ ኢሉ። እዚኣ እንድሕር ኣልያትካ ድማ ካብኣ ዘይትፍለ ፍቕሪ ሓዋ ኣላትካ። ከም መን? ከም ነብስኻ። ነብስኻ ፍትወት ማለት ሕጂ እቲ ስስዕትን እቲ ምቾትን ተድላን ምድላይ ማለት ኣይኮነን። እንታይ ደኣ? ነብስኻ ትፈቱ ተኾንካ መንገዲ ኣምላኽ ትሕዝ፣ ፍርሃት ኣምላኽ ትሕዝ፣ ናብ ቤት ኣምላኽ ትኸይድ፣ ብፍቕሪ ብዕርቂ ብሰላም ትነብር። ስለዚ ከምኡ ክነብር ካልኦት ድማ ትምነ ማለት እዩ። ንክርስቶስ ትፈልጥ፣ ንዑ ናብ ክርስቶስ፣ ንዑ ናብ ድሕነት፣ ንዑ ናብ ሰላም፣ ንዑ ናብ ዕረፍቲ ኢልካ ድማ ትዕድሞም ማለት እዩ። ሰናይ ነገር ትነግሮም። ከምዚ ኣብ ዕዳጋ ሓንቲ ነገር እንድሕር ወፅያ እናት፣ እወይ ከምዚኣ ወፅያ ኣላ እሞ ትደሊ ትኾን ክንበሃል፣ ካብኡ ዝዓበየ ንዑ ናይ ቤት ኣምላኽ ተፍቅሮም ትኾንካ፣ ንዑ ናይ ቤት ኣምላኽ። ስለዚ ፍቕሪ ኣምላኽ ከም ዘላትና እንፈልጠላ መንገዲ ድማ ሃዋርያ ዮሃንስ ነጊርና። ኣብ ቀዳማይ መልእኽቱ ምዕራፍ 4፣ ሓደ እኳ ንኣምላኽ ዝረኣዮ ከቶ የልቦን፣ ንሕድሕድና እንተ ተፈቐርና ኣምላኽ ኣባና ይነብር፣ ፍቕሩ እውን ኣባና ትነብር። መረጋገጺትና እዚኣ እያ። ትሕት ኢሉ ፍቕዲ 16፣ ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ኣምላኽና ፍቕሪ እዩ። እዚኣ ነስተውዕለላ እሞ፣ ከምታ ቅዱስ ዳዊት ዝበለና ምዕራፍ 119፣ ንልበይ ካብ ክፉእ ነገር ሰውሮ፣ ነቲ ናብ ፍርሃት ዝመርሕ ቃላትካስ ኣብ ውሽጠይ ኣጽንዓዮ። ናብ ፍርሃት ዝመርሕ፣ ናብ ፍርሃት ኣምላኽ ዝመርሕ። ፍርሃት ኣምላኽ ድማ ካብ ሕማቕ ምርሓቕ ጥራይ እያ። ስለዚ ኣብ ፍቕዲ 20፣ ነቲ ዝረኣዮ ሓዉ ዘየፍቅሮስ፣ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እዩ እሞ፣ ንሓዉ እናጸልአስ ንኣምላኽ ኣፍቅሮ እየ ዝብል እንተሎ፣ ንሱ ሓሳዊ እዩ። ናይ ስነ ፍልጠት ፈተና እንድሕር ከተማሳኸሮ መሊስካ ክትሰርሖ ዘይትኽእል ኮይንካ፣ ካልኦት እውን ገብሮ ዘይክእሉ ተኾይኖም፣ ውጽኢትካ ከንቱ እዩ፣ ሓሶት እዩ ይብሉኻ። ንኣምላኽ የፍቅሮ እየ ትብል ተኾንካ፣ ምስ ሓውኻ፣ ምስ ሓፍትኻ፣ ምስ ሓፍትኺ፣ ምስ ሓውኪ እንድሕር ጽልኢ ኣልይኩም ግን እንታይ ኮይኑ? ፍቕሪ ኣምላኽ የብልኩምን እያ ትብለና ዘላ። ንኣምላኽ ኣይተፍቅርዎን ኢኹም። መረጋገጺታ እንታይ እያ? ምስ ሓውኻ ፍቕሪ ምህላው፣ ምስ ጎረቤትካ ፍቕሪ ምህላው። መን እዩ ሓውኻ ንዝብል፣ ኩሉ ምሳኻ ዘሎ መልክዕን ምስልን ኣምላኽ ዝተፈጥረ ኩሉ ሰብ ብሰናይ ክትነብር፣ እዚ ፍቓድ ኣምላኽ እዩ። ስለዚ ንኣምላኽ ኣይጥበርን እዩ፣ ኣይዕሾን እዩ። ጽልኢ እናሃለወና ከሎ ኣምላኽ ኣምላኽ እንተኢልና ኣይፈልጠኩምን እየ እዩ ዝብለና። ኣይፈልጠኩምን እየ። ስለዚ ንሓውካ ዘይምፍቃር ማለት ንኣምላኽ ዘይምፍቃር ማለት እያ። ካልእ መረጋገጺ እንታይ ኣለና? ኣብ ዕብራውያን ምዕራፍ 2ስ እንታይ ኢልና? ማለት እዚ ዝቕድስን እቶም ዝቕደሱን ኩላቶም ኣብ ሓደ እዮም። በዚ ምኽንያት እዚ ኸኣ ስምካ ንኣሕዋተይ ክነግሮም፣ ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፈረን። ክርስቶስ እንታይ ኢልና? ኣሕዋተይ። ምስ ሓውካ፣ ምስ ሓውኪ እንድሕር ተባኢስና ኣሊና እንታይ ኮይና ኣለና ማለት እዩ? ምስቲ በኹሪ ሓውና ዝኾነ፣ ቀንዲ ሓውና ዝኾነ ክርስቶስ ተባኢስና ኣለና። የሕዋተይ ኢልና። ስለዚ እዚ ብጽልኢ ምንባር፣ ብስስዕቲ ምንባር፣ ብስስዕቲ ምንባር መብዛሕትኡ ዘባእሰና እንታይ ይመስለኩም ምስ ኣሕዋት? ንዓይ ዝብል ቃል እዩ። ንዓይ ትብል ቃል ካብ ቁልዕነትና ኣትሒዝና እሞ ርእዩ፣ ንዓይ፣ ማይን፣ ናተይ ዝብላ ቃላት ንዓና ንኹልና ይኣኽለና እዩ ንዝብል ግን ሓውካ የማእኽል ይውስኽ። ኣብቲ ሓውካ ዘሎ ድማ መን ኣሎ? እግዚኣብሔር ኣሎ። እግዚኣብሔር እንተልዩ ድማ ኩሉ እቲ ንደልዮ ኣሎ። ድሕሪኡ ሲ ኩሉ ክውስኸኩም ይብል። እንድሕር ንሓውካ ከተግልል ጀሚርካ ግን ንመን ተግልሎ ኣለኻ ምስኡ? እግዚኣብሔር ተግልሎ ኣለኻ ምስኡ። እቲ ኩሉ በረኸት ትደፍኦ ኣለኻ ካባኻ። ከምኡ እናኾነ እዩ ኩሉ ግዜ ኣብ ጭንቀት፣ ኣብ ሓሳብ ንነብር። ስለዚ እዛ ናይ ሃዋርያ ጳውሎስ ነስተውዕለላ እሞ፣ ብንጽብራቕ እቲ ብርሃን ምርኣይ እንተሰኣንኩ ድማ፣ እቶም ምሳይ ዝነበሩ መሪሖም ናብ ደማስቆ ኣእተውኒ። ሃናንያ ዝበሃል ከም ሕጊ ገይሩ ንእግዚኣብሔር ምስክር ዝመስከረሉ ሰብኣይ ናባይ መጺኡ ኣብ ጥቓይ ደው ኢሉ፣ "ሳውል ሓወይ ርአ" በለኒ። "ሳውል ሓወይ ርአ" በለኒ። ኣነ ድማ ብኡ ርአኹ ኢሉ። የዕንቱ ተቐይሩሉ፣ የዕንቲ ናይ መንፈስ ረኺቡ። ሎም እግዚኣብሔር ኣምላኽ ንዓና ከምኡ የዕንቲ ናይ መንፈስ ይዓድለና። ኣብ ውሽጥን ኣብ ዓድን ኣብ ስደትን እንታይ ኮይኑ ስራሕና? ምቅታል ኮይኑ ስራሕና። ምፍልላይ ኮይኑ ስራሕና። ምኽንያቱ ንኸዶ ዘለና መንገዲ በቲ ሳውል ዝኸዶ ዝነበረ መንገዲ ኢና ንኸይድ ዘለና። ሎሚ እግዚኣብሔር ኣምላኽ ነተን ኣዒንቲ እቲአን ናብ መንፈሳዊ ኣዒንቲ ይቐይረልና። ነተን ኣእዳው እቲአን ናብ መንፈሳዊ ኣእዳው ይቐይረልና። ነዘን ናብ ሕማቕ፣ ናብ ህውከት፣ ናብ ዕግርግር ዝኸዳ ዘለዋ ኣእጋር እግዚኣብሔር ኣምላኽ ናብ መንፈሳዊ ጉዕዞ ዝኸዳ፣ ናብ ቤቱ ዝኸዳ የእጋር ይግበረልና እግዚኣብሔር። ደንገጽቲ ይግበረና። ነቲ እናረኣዮ ዘቕተሎ ሓዉ እንታይ ኢሉ? እናረኣኽዎ ኣብ ቅድመይ እቲ ሰማዒት ዝኾነ እስጢፋኖስ ክቕተል ከለኹ ሲ ኣነ ከመይ ገይረ ሎሚ ናትካ ሰባኺ ክኸውን? ሎሚ ጎይታ እንታይ ኢልዎ? ንሱ ኸዓ ኣምላኽ ኣቦታትና ብዝረእኻዮን ብዝሰማዕኻዮን ኣብ ኩሉ ሰብ ምስክር ምእንቲ ክትከውን ሲ ፍቓዱ ክትፈልጥን ነቲ ጻድቕ ከኣ ክትርእዮን ካብ ኣፉ ቃል ክትሰምዕ ቀደም ሓረየካ። ግን ብምርጭኡ ይኸይድ ስለ ዝነበረ ክሳብ ሎሚ ተዳናጉያ ማለት እዩ። ደንጊጹ ግን ሎሚ እቲ ዝገበርክዎ ኩሉ እዩ። ሎሚ ድንጋጽ ይሃበና ንኣምላኽ። ብማእሰርቲ ኣሕዋትና፣ ብሞት ኣሕዋትና፣ ብስደት ኣሕዋትና፣ ብኸርተት ኣሕዋትና ምድንጋጽ ዝኣበና ብዙሓት ኢና ዘለና። ምድንጋጽ ዝኣበና ብዙሓት ኢና ዘለና። ክነስተውዕሎ ይግባአና እዩ። ንኻልኦት ምውንጃል ዘይኮነ ንሕና ኸ ከመይ ንድንግጽ ዶ ኣብ ዘለናዮ ኮይንና? ነስተውዕሎ እሞ እዚ ናይ ላምባዱሳ ዝጠፍኡ ኣሕዋትና እኮ ትሬሶም ኣብ ምንታይ እዩ ዘሎ ክሳብ ሕጂ? እዚ ቀሚጥና ኢና ንስዕስዕ ዘለና። እዚ ቀሚጥና ኢና መሊስና። እቲ ሞትን ጥፍኣትን እናቐጸሎ እንከሎ ኢና መሊስና ዕሽሽ ንብሎ ዘለና። ድንጋጽ ካብ ውሽጥና ጠፊኡ። እንታይ ኮይንና? ስስዕቲ በዚሑ እዩ። ስስዕቲ፣ ተተጠንቀቑ ዝብል ቃል ፍቕሪ ገንዘብ፣ ፍቕሪ ምቾት ናይ ዓለማዊ እምበር ፍቕሪ ኣምላኽ የለን ኣብ ውሽጥና። ሃዋርያ ያዕቆብ እንታይ ኢልና? ገበርቲ ቃል ኩኑ እምበር እናጠበርኩም ሰማዕቲ ጥራይ ኣይትኹኑ። ሰማዕቲ ጥራይ ኣይትኹኑ፣ ገበርቲ ቃል ኩኑ። እቲ ፍርሓትካ ናብ ፍርሓትካ ዝመርሕ ቃልካ ውሽጠይ ይጽናዕ ዝበሎ ቅዱስ ዳዊት ሰሚዕናዮ ኣብ ውሽጥና ጸኒዑ እንተዘይተመሪሕናሉ ክሳራ እዩ ዝኸውን ደሎ። ክሳራ እዩ ዝኸውን ደሎ። ተን ዝረኣናየን ፍቕሪ ኣምላኽ ብምሉእ ልብና፣ ብምሉእ ሓይልና፣ ብምሉእ ሓሳባትና፣ እዚኣ እታ ቀዳመይትን ቀንድን እያ። እታ ካልኣይታ ድማ ንሓውካ ከም ነፍስኻ ኣፍቅሮ እንተ ደኣ ኮይና፣ ነቲ ተፍቅሮ ትድንግጸሉ፣ ትረድኦ፣ በጃ ትሓልፈሉ፣ በጃ ኣሕዋትኩም ሕለፉ እዩ ዝብለና። ትሓልየሉ፣ ስሊኡ ትልምን ናብ ቅድሚ እግዚኣብሔር። ከምቲ ጎይታ ኣሕዋተይ ኢልና ዝረኣናዮ ነቶም ንድሕነቶም ኢሉ ስለ ዝመጸ ድማኒ እንዳወግእዎ እንከለውስ፣ "ዋ ኣቦይ ዝገብርዎ ይፈልጡን እዮም እሞ ይቕረ በለሎም።" እስጢፋኖስ ሰማዕቲ እውን ከምኡ እንዳጨፍጨፍዎ እንከለዉ ስኒ ብሰንኩ ምእንቲ መንግስቲ ኣምላኽ ከይስእኑ ስኒ ይቕረ በለሎም ጎይታ፣ በደሎም ኣይትሕሰበሎም። ንሱ እንተጨፍጨፍዎ ይረኣዮ ኣሎ። ኣብ ቅድሚኦም እውን ዝረኣዮ ክብሪ ኣምላኽ፣ ሰማይ ተኸፊቱ ሲ ክብሪ ኣምላኽ ዝረኣየ። እታ ስጋ እዚኣ እንተሞተት ምሟታ ኣይተርፋን እዩ። ክትሓልፍ ኣለዋ ብክብሪ ክትስእ ተኾይና። ግን ኣብቲ ናይ ዘለኣለም ሞት ብሰንኩ ዝኣትዉ ዘለዉ እንታይ ክገብረሎም ኣለዎ? ይድንግጸሎም። ስለዚ ፍቕሪ ኣሕዋት እንተሊና እዚ ድንጋጽ እዚ ክህልወና ይግብኦ። ኣይጨከናን ዲና ኣሎ። ርዳእኒ እዩ። ክንድንግየኩም ከለና ደንጊኹምና ትብልና ብዙሕ ግዜ ደግመ እያ እዚኣ። ናብ ቤት ኣምላኽ ንረብሓና እሞ ብሰናይ ነገር ተኣኪብና እንከለና፣ ክንድንጉ ከለና፣ ቀጭቀጭ ደብለና ሓቀይ፣ እወ፣ ጽቡቕ፣ ካልእ ተቋጺርና ስለ ንመጽእ ብዙሕ ኣሎ፣ መደባት ስለ ዘለና እዩ። ግን ኣብዚ ህሞት እዚ ክንከውን ከለና፣ ኣነስ ንነብሰይ፣ ንህይወተይ ክብል ኣብ ቤት ኣምላኽ ኣለኹ። ክንደይ ዓመት ዝተኣስሩ ኣለዉ? ካብ ኣቦና ጀሚርካ 30 ዓመት። ናጽነት ኢልና ነብዕሎ ዘለና እምበር፣ ናጽነት ዘይረኣዩ ድማ ኣሕዋትን ኣቦታት ድማ ኣለዉና። ስለዚ እዚኦም ክንድንግጸሎም ኣይግብኣናን እዩ። ክንሓስቦም ይግብኣና ዶ? ፍቕሪ ኣሕዋት እንተልዩና፣ እዚኦም ኢና ክንሓስብ ዝግብኣና። ነቲ ዝዕምጽ፣ ነቲ ፍትሒ ዘጉድል ዘሎ፣ እግዚኣብሔር ኣምላኽ ምሕረት የውርደሎም። እግዚኣብሔር ኣምላኽ ንንስሓ ዝኸውን እዋን ይሃቦም፣ ልቦም ይተንክፍ እግዚኣብሔር ክንብል፣ ነቲኦም ድማ ራህዋ ይፍጠረሎም ኢልና ክንጽሊ ይግብኣና። ፍቕሪ ኣሕዋት ስለ ዘይብልና እኮ ኢና ከምዚ ተጨኻኺንና ዘለና። ስለዚ ሃዋርያ ጳውሎስ ሓደ እኳ ነቶም ናቱ ምናዳ ግና ንስድራ ቤቱ ዘይሓሊ እንተሎ እምነቱ ዝኸሓደ ካብ ዘይኣምን እውን ዝገደደ እዩ ይብለን። ንስድራ ቤቱ ነዝማዱ ዘይሓሊ እንተኾይኑሲ ካብቲ ዘይኣማኒ ዝገደደ እዩ ይብለና። ሓልዮት ክህልወና እዩ። ፍቕሪ ገንዘብ ዘይኮነ ፍቕሪ ኣሕዋት ክህልወና። ፍቕሪ ገንዘብ ከጥፍኣና እዩ። ፍቕሪ ኣሕዋት ግን እንታይ እዩ? ህይወት እዩ ዝኾነና። ስለዚ ሓውካ ሓብትኻ ኣበይ ኣለዉ ንዝብል ሕቶ ክንምልሶ ክንክእል ኣለና። ነፍቅሮም እንተኾይንና ሃለዋቶም ኢና ንፈልጥ። ዝኸበረ ገንዘብና፣ ዝኸበረ ንብረትና ርግጸኛ እየ መቐመጢታ ፍልጥቲ እያ። ሓቀይ ድየ? ተኾነ መፍትሒ ትህልዋ። እታ ዝኸበረት፣ ዝኸበረ ህያብና ንዓና ድማ የሕዋትናን ኣሓትናን እዮም። ኣበይ ከም ዘለዉ፣ እንታይ ይኾኑ ከም ዘለዉ፣ እንታይ ክንገብር ኣለና? ክንፈልጥ ኣለና። ደሃዮም ክንፈልጥ ኣለና። ህይወት ሰብ ብብዝሒ ገንዘብ ኣይኮነትን ከጠቓልላ እያ። እሞ ተጠንቀቕ። ካብ ኩሉ ስስዐ ኸዓ ርእስኹም ሓሉ። ከመዮ ብዙሕ ዝኣከበ ኣየትረፈን። ኣብዛ ሎሚ ካልኣይ ቆሮንጦስ ምዕራፍ 8 ዝተነበትልና ብዙሕ ዝኣከበ ኣየትረፈን። ሒደት ዝኣከበ ድማ ኣይጎደሎን። እቲ ብዙሕ ዝኣከበ ሰሲዑ እምበር ካብታ ልክዕ ካብ ሓንቲ ጣይታ ንላዕሊ ዝበልዕ ዋላ ሓደ የብልናን። ዋላ ዝሃብትሙ እንተሃብተሙ ካብኣ ንላዕሊ ይበልዑን እዮም። እቲ ሒደት ዘትረፈ ከምታ ዝተባህላ ኣብዚኣ ኣብ ዘጸኣት ምዕራፍ 16 ፍቕዲ 18 ድማ በቲ መስፈር ጌርኩም ናይ ዕለቱ ጥራይ ኣክቡ እዮም ዝበሃሉ ነይሮም። ሕጂ እቶም ኣብዚሖም ዝኣከቡ እንታይ ይኸውን ነይሩ? ይሕስኽ፣ ይባላሾ ነይሩ። ከምኡ እዩ ድማ እዚ ቁንቁኔ እዩ ዝበልዖ። ቁንቁኔ እዩ ዝበልዖ። እቲ እግዚኣብሔር ዝባረኾ ድማኒ ዋላ ሒደት ይኹና እንታይ ይኸውን? ኣይጎደሎን። ምስ ኤልያስ ነቢይ ዝነበረት ሰበይቲ ኣብ መቐርሰሚትኣ ዘይቲ ከይጎደለ፣ ምኽንያቱ ንመን ስለ ዘቐደመት? ንእግዚኣብሔር። ዘይታ ከይተወድአ፣ ሕሩጫ ከይተወድአ፣ እቲ ናይ ፈተና እዋን፣ ናይ ድርቂ እዋን ሓሊፋቶ። ህይወት ሰብ ብብዝሒ ገንዘብ ኣይኮነትን። እሞ ተጠንቀቑ። ካብ ኩሉ ስስዕቲ ነብስኹም ሓልዉ። በዘን ፍቕሪ እዚአን ተኣሲርና ክንነብር እግዚኣብሔር ኣምላኽ ይደግፈና። ንእግዚኣብሔር ኣምላኽካ ብኹሉ ሓይልኻ፣ ብኹሉ ሕልናኻ፣ ብኹሉ ሓሳባትካ ኣፍቅሮ። ካብኣ ዘይትንእስ ንዓ እትመስላ ድማኒ ንሓውካ ከም ነብስኻ ኣፍቅሮ እዩ። ኣብዚአን ፍቕሪ ገንዘብ የለን። በዚአን እንድሕር ተመሊእና ኣሊና፣ እቲ ካልእ ቦታ የብሉን። ስስዕቲ ቦታ የብሉን። እዚአን እንድሕር ሒዝና ከዓኒ፣ እቲ ኩሉ ንስጋ ዘድልየና ከዓኒ፣ መንፈሳዊ ዘድልየና ከኣ እግዚኣብሔር ክህበና እዩ። ቅድም መንግስቱን ጽድቅን ድለዩ እሞ፣ ድሕሪኡ ኩሉ ክውስኸኩም ይብለና። ስለዚ እግዚኣብሔር ኣምላኽና ካብ ስስዕቲ ክንሕሎ፣ ህይወት በቲ ህይወት እንረኽበሉ መንገዲ ክንመላለስ፣ ከምቲ ንሃዋርያ ጳውሎስ መንገዱ ዝቐየረ፣ ሎሚ መንገደይን መንገድኹምን ይቐይር። ኣዒንቲ ናይ መንፈስ ይዓድለና ኣምላኽ። ክብርን ምስጋናን ንኣምላኽና ይኹን። ስለ ቃሉ ዝተመስገነ ይኹን። ሰላም መዓልቲ። በስመ አብ ወወልድ ወመንፈስ ቅዱስ። ይኹኑ መድኃኒ ክርስቶስ፣ መድኃኒ ክርስቶስ። በስም ቅዱስ ስምካ ብንጹህ ሕሊና፣ ብንጹህ ሕሊና ኣብ ዙርያ መቅደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድኅነት ሥጋ ነፍስ፣ ድኅነት ሥጋ በጃ ኩሉ ዓለም መስዋዕቲ ድኅነትና፣ መስዋዕቲ ድኅነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ፣ በሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ፣ ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝደሃዮም ዜማ የዜሙልካ፣ ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ብሰማይን ኣብ ምድርን ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ፣ ብምሉእ ሓይሎም ክንብርከኹ ኣብ ቅድሜኻ። ብጥዑም ዝደሃዮም ዜማ ከዜሙልካ፣ ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ፣ ብምሉእ ሓይሎም ክንብርከኹ ኣብ ቅድሜኻ። ብጥዑም ዝደሃዮም ዜማ ከዜሙልካ፣ ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ፣ ኣብ ሰማይን ኣብ ምድርን ምልኪ ኣሎካ፣ ኣብ ሰማይን ኣብ ምድርን ምልኪ ኣሎካ። ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ። ማርያም እመ መድኃኔ፣ ማርያም እመ ብዙኃን፣ ማርያም እመ መድኃኒነ፣ ማርያም እመ ብዙኃን፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ ማርያም እመ መድኃኒነ፣ ማርያም እመ እግዚእነ፣ ማርያም እመ መድኃኒነ፣ ማርያም እመ እግዚእነ። ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ። ማርያም እመ መድኃኒነ፣ ማርያም እመ እግዚእነ፣ ማርያም እመ መድኃኒነ፣ ማርያም እመ እግዚእነ። ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ፣ ሰኣሊ ለነ። ማርያም እመ መድኃኒነ፣ ማርያም እመ እግዚእነ፣ ማርያም እመ መድኃኒነ፣ ማርያም እመ እግዚእነ። ሰኣል ወጸሊ በእንቲአነ። ሰላምነ መልአከ ሰላምነ ኡራኤል መልአከ ሰላምነ መልአከ ሰላምነ ኡራኤል መልአከ ሰላምነ መልአከ ሰላም በል ኡራኤል መልአከ ሰላምነ መልአከ ሰላምነ ኡራኤል ሰኣል ወጸሊ በእንቲአነ ሰኣል ወጸሊ በእንቲአነ መልአከ ሰላምነ መልአከ ሰላምነ ኡራኤል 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 ሰኣል ወጸሊ በእንቲአነ ሰኣል ወጸሊ በእንቲአነ መልአከ ሰላምነ መልአከ ሰላምነ ኡራኤል መልአከ ሰላምነ መልአከ ሰላምነ ኡራኤል መልአከ ሰላምነ መልአከ ሰላምነ ኡራኤል መልአከ ሰላም መልአከ ሰላምነ ኡራኤል ሰኣል ወጸሊ በእንቲአነ ሰኣል ወጸሊ በእንቲአነ መልአከ ሰላምነ መልአከ ሰላምነ ኡራኤል መልአከ ሰላምነ መልአከ ሰላምነ ኡራኤል መልአከ ሰላምነ መልአከ ሰላምነ ኡራኤል መልአከ ሰላምነ መልአከ ሰላምነ ኡራኤል። ሃላዊናዩ ጓሳይናዩ እግዚኣብሔር ሃላዊናዩ ጓሳይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ ድኻምና ዝጸውር፣ በደልና ዝዕገስ፣ ፍጹም ከይንመውት ሕማምና ዝፍውስ፣ ትጉህ ሓላዊና ፍጹም ዘይታኸስ፣ ምሳና ወፊሩ ምሳና ዝምለስ እግዚኣብሔር ሓላዊና እዩ፣ ሓላዊና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ኣብ በረኻ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ እስኪ ንዘክሮ ዘሕለፍናዮ ህይወት፣ ተስፋና ኣኺሉ ክንምለስ ካብ ኣፍ ሞት። ትማሊ ውሑዳት ሎሚ ኣእላፍ ኮይና፣ ስራሕ ኣምላኽና እዩ ኣይኮነን ካባና። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ደጊም ንበራበር ግዜና ኣኺሉ፣ ሓድሽ ምዕራፍ ንኽፈት ህይወት ንረኽበሉ፣ ተስፋና ብሓባር ንስሞ፣ ኢየሱስ ክርስቶስ ሰላም ያ ዓለሙ። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ በረኻ ኣብ ስደት፣ ኣብ በረኻ ኣብ ስደት፣ ናብ ዝኾነ ቦታ፣ ንዑ ናብ ቤት ኣምላኽ ብመንፈስ ክንዓቢ፣ ይጽውዓና ኣሎ ንኽፈተሉ ልቢ። ጻውዒት ናይ ጎይታ ሸለል ኣይንበሎ፣ ሓቀኛ ዕረፍቲ ኣብ ቤቱ እዩ ዘሎ። እግዚኣብሔር ሓላዊና እዩ፣ ጓሳይና እዩ። እግዚኣብሔር ሓላዊና እዩ፣ ጓሳይና እዩ። ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ናብ ዝኾነ ቦታ፣ ኣብ በረኻ ኣብ ስደት፣ ኣብ በረኻ ኣብ ስደት፣ ኣብ ዝኾነ ቦታ፣ ነፍሰይ ናብ ኣምላኽ የማዕቁባ ኢላ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኢላ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬ መላእኽቲ የስምዓልና። ዝማሬና ዝማሬ መላእኽቲ እተቐበለ እግዚኣብሔር ይቀበለልና። ኣቦና ኣቦ ቀሺ ተስፎም ቃለ ህይወት የስምዓልና። ህይወት ሰብ ብብዝሒ ገንዘብ ኣይኮነትን እሞ፣ ካብ ኩሉ ስስዐ ርእስኹም ሓልዉ ድብል ኣርእስቲ ኢና ተማሂርና እሞ፣ ነዚ ንዓለም ኣሲርዋ ዘሎ ካብኡ ወጺና፣ ንሕና እውን ካብቶም እሱራት ኢና እሞ እግዚኣብሔር ክፈትሓና፣ ናብ ክብሩ ክንጥምት፣ ከም ቃሉ ክንነብር እግዚኣብሔር ንኹልና ጸግኡ የብዝሓልና። እዚ በዚ ሎመዓልቲ ጸጋ መንፈስ ቅዱስ ዝተቐበለ ወድና ድማ ተባረኸ ተቐደሰ ይግበረልና። እግዚኣብሔር ዝኸብረሉ፣ ንእግዚኣብሔር ዘገልግል፣ ወለዱ ድማ ዝሕጎስሉ ውሉድ ይግበረልና። ወለዲ ድማ ናይ ኣምላኽ ገርኩም፣ ኣማኒ ገርኩም፣ ኣብ ቤት ኣምላኽ ኣምጺኹም ከተዕብይዎ መድኃኔ ዓለም እደሊ፣ መድኃኔ ዓለም ይእዝዝ እሞ፣ ኣብ ቤቱ ኣምጺኹም ከተዕብይዎ ድማ እግዚኣብሔር ሓይሊ ይሃብኩም። ኩልና ደቅና ንእግዚኣብሔር ዝኾኑ ይግበረልና። ሕራይ ኣቦና ኣቦይ መርጌታ ገሾም ኣለዉ። ናይ ቤተሰብ ጉዳይ ስለ ዘሎ እሞ ጽባሕ ክመጹ እዮም። ደሓን ክመጹና ድማ ብጸሎት ንዘክሮም። ንዝመጽእ ዘሎ ዓርቢ መድኃኔ ዓለም እዩ፣ ወርሓዊ ማለት እዩ። ንግሆ ሰዓት 6 ማህሌት ክሳዕ ፍርቂ መዓልቲ፣ ካብ ፍርቂ መዓልቲ ድማ ዓርቢ ስለ ዝኾነ ቅዳሴ ክንኣቱ ኢና እሞ፣ ናይ ሽዑ ሰባት ይግበረና። እቶም ግዜ ዘሎና፣ እቶም ዕረፍቲ ዝኾንና መጺና ኣብ ቤቱ ክንውዕል፣ ናይቲ ጸሎት ተኻፈልቲ፣ ናይ ቅዱስ ቁርባን ድማ ተኻፈልቲ ክንከውን እግዚኣብሔር ሰላም ይቐንየና። እግዚኣብሔር ንኹልና ድማ ነገርና፣ ስራሕና፣ ኩነታትና ኩሉ ኣቃኒዑ ኣብዚ ክንውዕል እግዚኣብሔር ንኹልና ይሓግዘና። ሓውና ብርሃነ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጹ ኢና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ከመይ ሓዲርኩም? ከመይ ኣርፊድኩም? ጾም ፍልሰታ ብሰላም ዘፈጸመና ኣምላኽ ዝተመስገነ ይኹን። ከምኡውን ብሶሻል ሚድያ ካብ ሙሉእ ዓለም፣ ካብ ኣልባከርኪ ኒው ሜክሲኮ፣ ቶሮንቶ ካናዳ፣ ፊላደልፊያ፣ ከምኡውን ካብ ሙሉእ ዓለም ቤተ ክርስቲያን፣ no, that's okay. ትከታተሉ ዘለኹም፣ ሰላምታ ናይ ኩላህና ብሰላም ይምጻሕኩም። ናይ መጀመርታ ሓበሬታይ ብዕለት ነሓሰ 14፣ ኦገስት 14th፣ ዝተገብረ ዓመታዊ ጉባኤ ሓውና ዳዊት ኣስፍሃ፣ ሓፍትና ህይወት ሓድጉ፣ ከምኡ እውን ሓውና ሳሙኤል ተኽለ ተተካእቲ ሰለስተ ኣባላት ኣመሓደርቲ ሽማግለ ኮይኖም ከም ተመርጹ ብድጋሜ ንዘይሰማዕኩም ንሕብር። ሓውና ብርሃነ ገብረመድህን ኣብቲ ዓመታዊ ጉባኤ ዝሓለፈ ጉባኤን ዝሓለፈ ሰንበትን ከም ዝገለጸልና፣ ብ2021 ቤተ ክርስቲያን 500,000 ሞርትጌጅ ከፊላ። ካብዚ 500,000፣ 350,000 ንወለድ፣ እቲ ዝተረፈ ድማ 150,000 ካብቲ ዘሎ ዕዳ ተቐኒሱ ማለት እዩ። ሕጂ እዚ ኩነታት ከመይ ክቕየር ይከኣል? ናይ ፋይናንስ ክኢላታት ዘለኹም፣ እንታይ እንተገበርና ዕዳ ብ10 ዓመት ክኽፈል ይከኣል? ምኽርኹም ንኽንቅበል ቅሩባት ኢና። ብ2020 ዓመተ ምህረት ብኮቪድ ምኽንያት ቤተ ክርስቲያን ተዓጽዩ ከም ዝነበረ ኩልኻትኩም ትዝክሩ ኢኹም። ሽዑ ማዕረ 70 ዝኾኑ ግዱሳት ኣባላት ቤተ ክርስቲያን ምእመን ብወርሒ 100 ቅርሺ እንዳኸፈሉ ንሞርትጌጅ ሓገዝ ይህቡ ነይሮም። ሕጂ ግን እቲ ቁጽሪ ወሪዱ ካብ 30 ንታሕቲ ኮይኑ ኣሎ። እቶም ክእለትን ዓቕምን ዘለኩም ከም ክእለትኩም ክትሕግዙ ኣመሓዳሪት ሽማግለ ሰበኻ ጉባኤ ሓደራ ትብል። እቲ ትግርኛ እንዳተመሓየሸ ይኸይድ ስለ ዘሎ ይመስለኒ፣ ኣመሓዳሪት ሽማግለ ሰበኻ ጉባኤ ኢለዮ ኣለኹ። ግን ኣመሓዳሪ ሰበኻ ጉባኤ ዝኸውን ነይሩ ነው። ሽማግለ እውን የብልናን። እቶም መብዛሕትኦም ኣብኡ፣ እቶም ኣብ ሰበኻ ጉባኤ ዘለዉ መንእሰያት እዮም። But anyway፣ እቲ ትግርኛ የመሓየሽ ከም ዘሎ ንኽትፈልጡ እዩ። ዶክተር ማህተመ፣ ዝሓለፈ ሰሙን ዝሃብካዮ ትምህርቲ ምስጋና ይብጻሕካ። እቲ እዚ ሕጂ ዝቕጽል ዘሎ ሓበሬታ እኳ ብሶሻል ሚድያ እውን ክመሓላለፍ ዝግብኦ እውን ኣይኮነን። እንታይ እዩ ኣብ ውሽጢ ቤተ ክርስቲያን ዝተሓየኸ ማስቲካ፣ ከምኡ እውን ኩኪ፣ ወዲ ኩኪ ንረክብ ስለ ዘለና፣ በጃኻትኩም ጽሬት ንሓሉ። ሳምሶም ካብ ፈንድሬዚንግ ኮሚቴ ትማሊ ዝተገበረ ንኸረድኣልና ንዓ። ኦኬ፣ ህይወትን ኣለኺ። ነይ፣ ኦኬ። ከመይ ሓዲርኩም? እግዚኣብሔር ይመስገን። ንስማዕ ኣለና ዲና ወላ? ከምዚ ብርሃነ ዝበለኩም ትማሊ ኣብ ፎርት ሃንት ኣሌክሳንድሪያ ናይ ፒክኒክ መደብ ነይርና። ናይ መጀመርያ መደብና እዩ። እዞም ሓደሽቲ ፋንድሬዚንግ ካብ ንምስረት ማለት እዩ። ኣብቲ ፒክኒክ ክልተ ዕላማ ሒዝና ኢና እቲ ፒክኒክ መዲብናዮ። ሓደ ሰልዲ ክነዋህልል፣ ካልኣይ ከኣ ነንሕድሕድና ክንፋለጥ፣ ደቅና ከኣ ነንሕድሕዶም ክፋለጡ ኢልና ኢና እቲ መደብ ሰሪዕናዮ። ከም ዝሓሰብናዮ ከኣኒ ዕዉት ጥራሕ ዘይኮነ ልዕሊ ዕዉት ነይሩ። ብዙሕ ሰብ መጺና፣ እቲ ዝመጸ ህዝቢ ብቁጽሪ ክትሪኦ ከለኻ ብዙሕ እዩ። ምንም እኳ ሽዑ ተመሳሳሊ ንግደት እንተነበረ ትማሊ ዝበዝሕ ክፋል ናይ ምእመናን እውን ናብኡ ከይዶም እንተነበሩ እቲ ዝመጸ ቁጽሪ እውን ቀሊል ኣይኮነን። ስለዚ ኩልኻትኩም ግዜኹም ከይበቐቕኩም፣ ሰልድኹም ከይበቐቕኩም፣ ጉልበትክን ከይበቐቕክን፣ ጉልበትክን ከይሓባእኽን ዝሰራሕኽን፣ ኣብቲ ምሳና ዝወዓልክን፣ እቲ መደብ ዕዉት ክኸውን ዝሰራሕኩም ኩልኹም ከኣ በዚ ኣጋጣሚ እዚ ነመስግነኩም። እዚ መደብ እዚ ኣብቲ ትማሊ ምሳና ዝወዓሉ ኩሎም ብጣዕሚ ተሓጒሶም ክቕጽል እውን ዘለዎ እዩ። ነንሕድሕድና ዘይንፋለጥ ጥራይ ኣብታ ቤተክርስትያን በጺሕና ንኸይድ እሞ ኣይንፋለጥን። ደቅና ከኣኒ ነንሕድሕዶም ኣይፋለጡን። ስለዚ እዚ መደብ እዚ ክትቅጽልዎ። ዓራይ ጸገም ኣሎ ብሉኒ ኣለዉ ናይ ድምፂ መስለኒ። ይቕሬታ። ሕጂ እቲ ተሳታፊ ህዝቢ ማለት እዩ እዚ መደብ እዚ ክትቅጽልዎ ነንሕድሕድና ክንላለ ክምሕጸኑና ኣምስዮም ማለት እዩ። ተስፋ ንገብር ከኣ ብምትሕብባር ናትኩም ብሓገዝ እግዚኣብሔር እዚ መደባት ክንቅጽሎ ኢና ብዝተፈላለየ ኣጋጣሚታት። ካልእ እቲ ካልኣይ መደብ ምውህላል ሰልዲ እዩ ነይሩ። ኣነ እኳ ካብቲ ሰልዲ ንላዕሊ ዘሐጎሰኒ ነገር ተነይሩ እቲ ነንሕድሕድና ክንፋለጥ፣ ደቅና ከኣ ብፍላይ ውላዳትና ባዕሎም እዮም ኩክ ኣውት ዝገብሩ ነይሮም፣ ባዕሎም እዮም ሰርቭ ዝገብሩ ነይሮም፣ ባዕሎም እዮም ስፖርት ዝውድቡ ነይሮም፣ ባዕሎም እዮም ዝጎዩ ነይሮም። ናይ ብሓቂ ደስ ዝብል ነይሩ። ኣምላኽ ከኣኒ ተደጋጋሚ እዚ መደብ እዚ ክንቅጽሎ ተስፋ ንገብር ማለት እዩ። ካልእ እቲ ናይ ገንዘብ ምድላብ መደብ እዩ ነይሩ። ኣብዚ ከኣኒ ንሕና ኣብ ክልተ መዓልቲ ክነውፅኦ መደብ ዝገበርና ዳርጋ 98 ሚእታዊት ሚት ጌርናዮ ማለት እዩ። ልዕሊ 4000 ኢና ሰልዲ ዋህሊልና። የቐንየለይ። ስለዚ እቲ ናይ ገንዘብ ምውህላል እውን ከም መጀመርያ መጠን ጽቡቕ ኣዋህሊልና ንብል። ኣብዚ ዝተፈላለየ ፒክኒክ ከም ምዃኑ ካብ ገዝኡ ምግቢ ሒዙ ዝመጸ ሰብ ነይሩ። እቲ ዘገርም ግን እቲ መደብ ምንም ተረዲእዎ ሲ ነቲ ናቱ ምግቢ ገዲፉ ካባና እዩ ዝገዝእ ነይሩ። ጥዑም እዩ ኸኣ ነይሩ። ስለዚ ነቶም ነቲ መደብ ንምዕዋት ማለት ተረዲእዎም ማለት እዩ። ሰልዲ ክቁጥቡ ዘይኮነስ ሰልዲ ከወፍዩ ዘምሰዩ ከኣ በዚ ኣጋጣሚ እዚ ነመስግኖም። ካልእ ኣብዚ ብፍሉይ ከመስግነን ዝደሊ ኣዴታት እየን። ኣዴታት ናይ ቡን መደብ ገይረን ሞባእ እንዳበላ ብዘዋህለልኦ ልዕሊ 1000 ቅርሺ ኣበርኪተናልና። ምስጋና ከኣ ይግበአን። ቀጺለ ኣብዚ እቶም ቆልዑ ስፖርት ዝወደቡ ዝተፈላለየ ናይ ኩክ ኣውት መደባት ዝሕግዙ ዝነበሩ ከኣኒ ምስጋና ይብጽሓዮም። ካልእ እዚ መደብ ከምቲ ዝበልኩኹም ናይ ሰልዲ ምውህላል መደብ ስለ ዝኾነ፣ ሕጂ እውን ጥዑም ምግቢ፣ ጥዑም ቁርሲ ኣዳሊናልኩም ኣለና። ኩልኻትኩም ጀጁባኹም ተን ሽሩፋት ዘለዋ ኣራጊፍኩመን ትኸዱ ማለት እዩ። ጥዑም ከኣ ትቆርሱ፣ ጥዑም ቁርሲ እዩ ዘሎ። ስለዚ የቐንየልና፣ እግዚኣብሔር ዝተመስገነ ይኹን። ዘጎደለ ነገር ተልዩ ከኣ ህይወት ሓፍተይ ክትውስኸልኩም እያ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም ናይ እግዚኣብሔር ቤተሰብ? እግዚኣብሔር ተመስገነ ኹን። ከምዚ ሳምሶም ሓወይ ዝበሎ ኩሉ ገሊጽዎ እዩ። ግን ንእሽተይ ክምልኣሉ ደሊ፣ ብዝዓበየ ንመድኃኔ ዓለም ነመስግን። መጀመርታ እቲ ኩክ ኣውት ከምቲ ዝበሎ ብጣዕሚ ሳክሰስፉል ነይሩ፣ ብጣዕሚ ዘሐጉስ እዩ ነይሩ። ከምዚ ተረኣዩን እቲ ፍቕሪ፣ እቲ ዝዓበየ እቲ ፍቕሪ ብርቱዕ ነይሩ። ከምቲ ዝበሎ ኸዓ ኣዴታት ሓሙሽተ ስታንድ ገይረን ናይ ኮፊ ሕምባሻታት ሒዘን ዝመጻ ኸዓ ነቲ ሕምባሻ እውን ተቖሪሱ ተሸይጡ። እቲ ኮፊ ከምኡ ኩሉ፣ ቡን፣ ገርም እዩ ነጊሩኩም እዩ። እቲ ሽዱሽተ፣ I mean፣ ሓሙሽተ ስታንድ ኩለን ነናተን 300ን ገለን፣ እታ ሓንቲ 100፣ እታ ሓንቲ ግሩፕ 40፣ እታ ሓንቲ ግሩፕ 50 ተደማሚሩ ከምዚ ዝበለኩም ኮይኑ ብጣዕሚ ዘሐጉስ እዩ። ክንቅጽሎ ኢና ከዓኒ። ተመስገን መድኃኔ ዓለም። ሓንቲ ኣብኣ ክብላ ዝደሊ እንታይ እታ እዛ ቤተክርስትያንናሲ በቲ መንፈሳዊ ንዓብየላ ኣለና። በቲ ኸዓ ኮሚኒቲ ናይ ህዝብና ኸዓ ንሕግዘላ ኣለና። ብጣዕሚ፣ ብጣዕሚ እቲ ብሓንሳብ ኮይና ከም ኮሚኒቲ ኮይና ብሓንሳብ ኮይና ክንጻወትን ክንስሕቕን ብጣዕሚ ደስ እዩ ዝብል ነይሩ። ኣብኣ ክምልኣላ ዝደሊ ለቀነ እውን ሓዘን ነይሩ እዚ ቤተክርስትያንና። ብጣዕሚ መዓት ናይ ቀደም ዝነበራ መሓዙተይ ደደዊለን ከምዚ በስታ ከይተሰከፍና ፓርኪን ከይተሰከፍና እቲ ቦታ ብጣዕሚ ተሓጒሱ እዩ እቲ ህዝቢ። እዚ እንታይ እዩ ሕጂ እቲ ኮሚኒቲና ኸዓ ንሕግዞ ኣለና ማለት እዩ። እሞ ብጣዕሚ መድኃኔ ዓለም ተመስገነ ኹን። ቀጺለ ክብል ደሊ ኸዓኒ ናይ ኣብኣ ከለና ፋንድሬዚንግ ዲነር ንኦክቶበር 29 ኣለና። ሕጂ ቲኬት ንሸይጥ ኣለና፣ 25 እያ እታ መእተዊት። እሳ ኸዓኒ ንበይንና ክንገዝኦ ኢልና ኣይንፈትን። ዓ10፣ ሓሓሙሽተ፣ ሸሽዱሽተ፣ ተኽእለትና ንኣሕዋትና ንጎረባብትና እንድሕር ስፕሬድ ጌርናዮ፣ ዋላ ይምፁ በረኸት ይኾኖም። እዛ ካንሸሎ ምስ ተወደአት ከዓ በስተ ኩላህና ናይ ብሓቂ ክንሕጎስ ኢና እሞ መድኃኔ ዓለም ተመስገነ ኹን። ሕጂ ከዓ ከምዛ ዝበላ ሳምሶም ሓወይ ተቐሪብና ኣለና። ሃምበርገር ብጣዕሚ ጥዑም እዩ። ቨሪ ናይ ብሓቂ ኩሉ ቺክን ብጣዕሚ እዩ ተሓጒሱ ሰብ እሞ ከምዛ ዝበልወኩም ኢድና ንበል እሞ ጥዑም መዓልቲ። ሶሪ። ኦኬ፣ ሎም መዓልቲ ሓንቲ ኣደ ሞባእ ኢለን 100 ቅርሺ ሂበን ኣለዋ። ከምኡ እውን ሓደ ስድራ ቤት ንቅዱስ ገብርኤል ኢሎም 60 ቅርሺ ሂቦም ኣለዉ። ሓደ ምእመን ናይ ፍትሓት ኢሎም 100 ቅርሺ ሂቦም ኣለዉ። ሓንቲ ኣደ ድማ ድሕሪ 4 ዓመት ኣብ ኣሜሪካ ምጽናሕ ምስ በዓልቲ ቤተይ ብሰላም ናብ ኤርትራ ይምለስ ስለ ዘለኹ ንመድኃኔ ዓለም ምስጋና ኣብጽሑለይ፣ ብጸሎትኩም ዘክሩና ኢለን 60 ቅርሺ ሂበን ኣለዋን። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ብሩኽ መዓልቲ። ኣድንኖ ኣርእስትኪ እሞ ቅድመ እግዚኣብሔር ኣምላክነ በለ ገብሩ ካህን ከመ ይባርክ። አሜን። እግዚአብሔር ይባርከነ ወይዝሃለነ። ኦ እግዚኦ አድኅን ሕዝበከ ወባርክ ርስተከ ረአዮሙ ወአልዕሎም እስከ ለዓለም። ኦ እግዚኦ አድኅን ሕዝበከ ወባርክ ርስተከ ረአዮሙ ወአልዕሎም እስከ ለዓለም። ኦ እግዚኦ አድኅን ሕዝበከ ወባርክ ርስተከ ረአዮሙ ወአልዕሎም እስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ ሐጸይኳ ዘብካ በደሙ ክቡር ለዋህድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ወጸዋዕከ አትኩር ማኅደረ ነገሥት ሕዝብ ቅዱስ እለ መጻእክሙ እለ ተጋባእክሙ እለ ጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋ ቅዱሰ ወእለ ሰተይክሙ ደመ ክቡረ ይስረይ ለክሙ ኃጢአትክሙ ዘኀለፈ ይምሐርክሙ ወዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ንጽሕት ወድንጋጽ ህትምት ለዓለመ ዓለም። እግዚኦ መሐረነ ክርስቶስ መልዓ 12። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ መልዓ 12። እግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ኣሜን። እግዚአብሔር ንባሮቱ ሰላም ይባርኸና። ዝተቐበልናዮ ሥጋኻን ደምካን ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና። ምሕረት ዝመልአ በረኸት ቅድስቲ ኢድካ ንዓ ኩልና ንጽበ ኣሎና። ካብ ኩሉ ክፉእ ምግባር ኣርሕቐና፣ ኣብ ኩሉ ምግባር ሰናይ ከኣ ጸንብረና። ቅዱስ ሥግኡን ክቡር ደሙን ዝሃበና ብሩኽ እዩ። ነሣእነ ወሕይወተ ረከብነ። መስቀሉ ለኢየሱስ ክርስቶስ ኪያከ እግዚኦ አጉዝ ነሲአነ ጸጋ ዘመንፈስ ቅዱስ። እትዉ በሰላም ቅዱስ እግዚኣብሔር ኣምላኽና፣ ከካብ ኣባይትና ምውፃእና፣ ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ፣ ካብዚ ካብ ቅዱስ ቦታኻ ወፂና ነናብ ቤትና ምኻድና ድማ ሰላም ግበረልና። ብቕድሜና መሪሕኻ፣ ድሕሬና ኽብኪብካ፣ ብየማነ ጸጋምና ጋሪድካ፣ መገድና ኩሉ መገዲ ድሓን፣ መገዲ ሰላም ግበረልና። ኩሉ ዘብጻሕናዮ ድማ እግዚኣብሔር ኣምላኽና ንዓኻ ንኽብሪ፣ ንዓና ድማ ገጽካ ንመርኣይ ይግበረልና። ከምቲ ዝመጻናዮ ዘይኮነስ እንታይ ደኣ ካልኦት ሰባት ኮይንና፣ ተቐዲስና፣ ተባሪኽና፣ ተለዊጥና፣ ተመሊእና ክንከይድ ድማ እግዚኣብሔር ንስኻ ሓግዘና። እቶ ዝበላዕናዮ ቅዱስ ስጋኻን ክቡር ደምካን ከም ቃልካ ሓጢኣትና ዝድምስስ ግበረልና። እቶም ዘይበላዕና ዘይሰተና ዘለና ድማ ነቲ ዝሃብካና ዕድመ ክንጥቀመሉ፣ ኣብ ንስሓ ኣብ ቁርባን ክንበቕዓሉ ድማ ንስኻ ርድኣና። ቅዱስ እግዚኣብሔር ኣምላኽና ነቶም ቤተ ክርስቲያን ከጸብቑ ኢሎም ከም መራሕቲ ኮይኖም ወፂኦም ዘለዉ ድማ ንዓታቶም መጎስ ሃቦም። ነቲ ኩሉ ህዝቢ ድማ እግዚኣብሔር ኣምላኽና ብገንዘቡ፣ ብጉልበቱ፣ ብግዚኡ፣ ብጸሎቱ፣ ብሓሳቡ ኣብዚ ንዘብጽሐ ድማ ኣብዚ ንጸጋ ንበረኸት ንዕድመ ንጥዕና ኣብ ሰማይ ድማ ንጽድቅን መንግስተ ሰማይ ቁጸረሎም። ዝያዳ ኩሉ ድማ እግዚኣብሔር ኣምላኽና እዚ ቤት እዚ ንሕና ብቓልካ ክንህነጸሉ ብንስሓ ተሓዲስና ቅዱስ ስጋኻን ክቡር ደምካን ተቐቢልና ሰማያዊ ሃገር እንወርሰሉ ግበረልና። ቤት ኣስሪሕና ንሕና ብቓልካ ተዘይተሰሪሕና ቤት ኣስሪሕና ነቲ ቤትካ ዝፍጸም ምስጢራት ድማ ተኻፈልቲ ተደይኮይንና ክሳራ ኸይኮነና እግዚኣብሔር ኣምላኽና ቤት ምህናጽና ንምንታይ እዩ? ንሕና ክንህነጸሉ፣ ክንስሓሉ፣ ቅዱስ ስጋኻን ክቡር ደምካን ድማ ክንቅበለሉ እዩ እሞ እግዚኣብሔር ኣምላኽና ከምኡ ክኾነልና ንስኻ ሓግዘና። እቶም ኣብዚ 4 ዓመት ገይሮም ንዓዲ ዝኸዱ ዘለዉ ወለድና ድማ መገዶም መገዲ ሰላም፣ መገዲ ድሓን ግበረሎም። ኩሉ ብጉዕዞ ዘሎ እግዚኣብሔር ኣምላኽና እስኻ ንኹሉ ትኸውን ኢኻ እሞ ዝገሹ ናብቲ ዝገሽዎ ብሰላም፣ ዝወፈሩ ካብቲ ዝወፈርዎ ብሰላም ምለሰልና። እቶም ኩሎም እግዚኣብሔር ኣምላኽና መብኦም ሕጆም ዝመፁ ድማ ኣብ ዓንደ ወርቅኻ ጸሓፈሎም። እዚ ሕጂ ኣሰካፊ ነገር ንሰምዖ ዘለና ኣብ ጎረባብትና ውግእን ወረ ውግእን ድማ እግዚኣብሔር ኣምላኽና እስኻ ይኣክል በለና። መዋእልና ኣዴታትና ርእሰን ክድርመማ ኣብ ክንዲ ዳስ መርዓ ዳስ ሓዘን ጥራሕ ክሪኣ ይኣክል በለና፣ ይኣክል በለና፣ ይኣክል በለና። ንሕና ድማ ካብ ካልእ ጫቁጫቁን ካብ ጓይላን ዳንኬራን ሳዕሳዒትን ወፂና ኣብ ቤትካ መፂና ክንነብዕ ክንምህለል ናባኻ ክንገድፎ ኣቱም እትፅዕሩን ጸር ዝኸበደኩምን ኩልኹም ናባይ ንዑ ከዕርፈኩም ኢልካና ኢኻ እሞ ዕረፍቲ ባኻ እምበር ኣብ ካልእ የለን። ሰላም ካባኻ እምበር ካብ ካልእ የለን እሞ ዕረፍቲ ክንረክብ፣ ሰላም ክንረክብ፣ ምሕረት ክወርደልና ናብ ኣቦኻ፣ ናባኻ ኣቦና ኣቦ ምሕረት፣ ናባኻ ኣቦና ኣቦ ሰላም ዝጥምታ የዒንቲ ዝንብርከኻ ኣብራኽ ዝግዝእ ኣእምሮ ሃበና። ቅዱስ እግዚኣብሔር ኣምላኽና ዝበዝሎም መዓልቲ ጸጋ መንፈስ ቅዱስ ዝተቐበለ ህፃን ድማ ብሩኽን ቅዱስን ግበረልና። ንስኻ እትኸብረሉ ወለዲ ዝሕጐስሉ ግበረልና። ኩሎም ዝወለድናዮም ባርኸልና። ነብሳታ ኣግብርቲከ ወኣእማቲከ ወልደ ሚካኤል ግርማ ጽዮን ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።